ነገረይ ካባኻ፣ ካባኻ፣ ካባኻ እየ ዝረኽቦ። ኢየሱስ ኩሉ ነገረይ ካባኻ፣ ካባኻ፣ ካባኻ እየ ዝደልዮ። ኢየሱስ ኩሉ ነገረይ ካባኻ፣ ካባኻ፣ ካባኻ እየ ዝረኽቦ። ኢየሱስ ኩሉ ነገረይ፣ ኢየሱስ ኩሉ ነገረይ ካባኻ፣ ካባኻ፣ ካባኻ እየ ዝደልዮ። ኢየሱስ ኩሉ ነገረይ ካባኻ፣ ካባኻ፣ ካባኻ እየ ዝረኽቦ። ሃሌሉያ! ክብሪ ንእግዚኣብሔር ይኹን። ካብዚ ኣምላኽ እዚ፣ ሃሌሉያ፣ ምውካልና ዓቢ ነገር እዩ። ሃሌሉያ! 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 ነገረይ ምስ ዘፍስስ ናባኻ፣ ቀሊል፣ ቀሊል እዩ ንዓኻ። ርእየ ጥዒመየ ጎይታ፣ ክትምልስ ክትረድእ ዛይታ። ርእየ ጥዒመየ ጎይታ፣ ክትምልስ ክትረድእ ዛይታ። ነገረይ ምስ ዘፍስስ ናባኻ፣ ቀሊል፣ ቀሊል እዩ ንዓኻ። ርእየ ጥዒመየ ጎይታ፣ ኣሰይ፣ ክትምልስ ክትረድእ ዛይታ። ርእየ ጥዒመየ ጎይታ፣ ክትምልስ ክትረድእ ዛይታ። ኢየሱሰይ ኢኻ ካልኣየይ፣ ዝነግሮ ዘዕልሎ ናይ ልበይ፣ ኣባኻ ምስ ደርበኽዎ ሸኸመይ፣ ብሓቂ እዩ ፈኺስኒ እቲ ጾረይ። ኣሰይ! ኣባኻ ምስ ደርበኽዎ ሸኸመይ፣ ብሓቂ እዩ ፈኺስኒ እቲ ጾረይ። ሃሌሉያ! ኢየሱስ ኩሉ ነገረይ ካባኻ፣ ካባኻ፣ ካባኻ እየ ዝደልዮ። ኢየሱስ ኩሉ ነገረይ ካባኻ፣ ካባኻ፣ ካባኻ እየ ዝረኽቦ። ኢየሱስ ኩሉ ነገረይ፣ ኢየሱስ ኩሉ ነገረይ ካባኻ፣ ካባኻ፣ ካባኻ እየ ዝደልዮ። ኢየሱስ ኩሉ ነገረይ ካባኻ፣ ካባኻ፣ ካባኻ እየ ዝረኽቦ። ሃሌሉያ! ሃሌሉያ! ንኣምላኽ ይኹን። ስምካ ኣብ ጽምዋ ባድማ በረኻ ኣራዊት ጸልሞታ ኣውለኻ ኣነ ምስጽዋዕካ ረዳየይ ኣይትፍራሕ። ኣውለኻ ኣነ ምስጽዋዕካ ረዳየይ ኣይትፍራሕ። የሱስ ኩሉ ነገረይ፣ የሱስ ኩሉ ነገረይ። የሱስ ኩሉ ነገረይ። ካባኻ፣ ካባኻ፣ ካባኻ። የሱስ ኩሉ ነገረይ። ነገረይ። ካባኻ፣ ካባኻ እየ ዝደልዮ። ነገረይ። ካባኻ፣ ካባኻ፣ ካባኻ እየ ዝረኽቦ። ካብቲ ጸልማት ናብ ዘገርም ብርሃን ጸዊዕካኒ ኢኻ ናትካ ክኸውን። ሕሩይ ወለዶ ናይ መንግስትኻ ካህን ጌርካኒ ኢኻ። ፍሪድካ ኣምላኸይ ክነግር እየ ክብርኻ የሱሰይ። ጌርካኒ ኢኻ። ፍሪድካ ኣምላኸይ ክነግር እየ ክብርኻ የሱሰይ። ካብ ጸልማት ናብ ዘገርም ብርሃን ጸዊዕካኒ ኢኻ ናትካ ክኸውን። ሕሩይ ወለዶ ናይ መንግስትኻ ካህን ጌርካኒ ኢኻ። ፍሪድካ ኣምላኸይ ክነግር እየ ክብርኻ የሱሰይ። ጌርካኒ ኢኻ። ፍሪድካ ኣምላኸይ ክነግር እየ ክብርኻ የሱሰይ። ኣሃ፣ ሃሌሉያ፣ ሃሌሉያ፣ ኣሃ፣ ሃሌሉያ፣ ሃሌሉያ፣ ኣሃ፣ ሃሌሉያ፣ ሃሌሉያ፣ ኣሃ፣ ሃሌሉያ። እወ፣ ሃሌሉያ እስከ። ኣሃ፣ ሃሌሉያ፣ ሃሌሉያ፣ ኣሃ፣ ሃሌሉያ። ሃሌሉያ። ኣሃ፣ ሃሌሉያ፣ ሃሌሉያ፣ ሃሌሉያ። ኣሃ፣ ሃሌሉያ፣ ሃሌሉያ፣ ኣሃ፣ ሃሌሉያ። ሃሌሉያ። ኣሃ፣ ሃሌሉያ፣ ሃሌሉያ፣ ኣሃ፣ ሃሌሉያ። ኣዒንቲ ልበይ ብወበሪሁ፣ ተስፋ ዝውዐይ እንታይ ምዃኑ፣ ኣብቲ ርስትኻ ክብርኻ ምውራስ እዩ። ኣብ ልዕሊ ኩሉ ርእሲ ዝኾንካ ፈሊጠካ እየ። ስዕብ ምሳኻ ኣብ ልዕሊ ኩሉ ርእሲ ዝኾንካ ሓቂ ተዓሊመ ስዕብ ምሳኻ። ኣሃ፣ ሃሌሉያ፣ ሃሌሉያ፣ ኣሃ፣ ሃሌሉያ፣ ኣሃ፣ ሃሌሉያ፣ ሃሌሉያ፣ ኣሃ፣ ሃሌሉያ። ኣሃ፣ ሃሌሉያ፣ ሃሌሉያ፣ ኣለኹ። ሎሚ ክዝምረልካ ደው ኢለ ኣለኹ። ሃሌሉያ። ከባቢየይ ከይጠመትኩ ሎሚ ከመስግነካ ደው ኢለ ኣለኹ። ሎሚ ከመስግነካ ደው ኢለ ኣለኹ። ሎሚ ክዝምረልካ ደው ኢለ ኣለኹ። ከባቢየይ ከይረኹ ሎሚ ከመስግነካ ደው ኢለ ኣለኹ። ሎሚ ከመስግነካ ደው ኢለ ኣለኹ። ሎሚ ከመስግነካ ደው ኢለ ኣለኹ። ከባቢየይ ከይረኹ ሎሚ ክዕልለልካ ደው ኢለ ኣለኹ። ሎሚ ክዕልለልካ ደው ኢለ ኣለኹ። ሎሚ ክዕልለልካ ደው ኢለ ኣለኹ። ክብሪ ንኣምላኽ ይኹን። ክብሪ። ከመይ ዘይንዝምረሉ ነዚ ዓቢ ኣምላኽ? ጽድቂ ዝሃበና፣ ሃሌሉያ። ፀሓይ ጽድቂ በሪቑለይ፣ ብኽብርኻ ተመሊኣ ህይወተይ። ፀሓይ ጽድቂ በሪቑለይ፣ ብኽብርኻ ተመሊኣ ህይወተይ። ፀሓይ ጽድቂ በሪቑልና፣ ብኽብርኻ ተመሊኡ ህይወትና። ሃሌሉያ። ከምዚ ዝገበረ ኣምላኽ ከመይ ምስጋና ዘይግብኦ? ሃሌሉያ። ከመይ ክብሪ ዘይግብኦ? ከመይ ዕልልታ ዘይግብኦ? ከመይ ምዝላል ዘይግብኦ? ሃሌሉያ። ሃሌሉያ። እዚ ካብ ትንፋስና ዝቐርብ ኣምላኽ፣ እዚ ካብ ትንፋስና ውሽጥና ዘለሊ። ሃሌሉያ። ሳምታይምስ ሓደ ሓደ ግዜ ክንዛረበሉ ዘይንኽእል፣ ንሕና እውን ክንርድኦ ዘይንኽእል ኣብ ህይወትና ብዙሕ ነገር ደጋጥመና ኣሎ። ጎይታ ግን ይርድኣልና። ሃሌሉያ። ሃሌሉያ። ክብሪ ንኣምላኽ ይኹን። ሃሌሉያ። ሃሌሉያ። ተመስገን። ክብሪ ንህበካ ኣለና ጎይታ በዛ ሰዓት እዚኣ። ሃሌሉያ። ሃሌሉያ። ሃሌሉያ፣ ሃሌሉያ። ሕጂ ድማ ደጊምና እስከ ክብሪ ክንህቦ ኢና ንኣምላኽ። ሃሌሉያ። ደጊምና ክንዝምረሉ ኢና ንጎይታ። ሃሌሉያ፣ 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 ሃሌሉያ። እግዚኣብሔር ሲ ክቡር ከነሱስ ካባና ግን በቃ ከነኽብሮስ ደስ ይብሎ፣ ባህ ይብሎ። በቃ ድገርመኒ ነገር ንሱ ክቡር እዩ። ፈጣሪ ኩሉ ዝኾነ ዓለም ካባና ክብሪ ግን ንሕና ከነኽብሮ፣ ንሕና ከነመስግኖ፣ ምእንቲ ምስጋንኡ ንዕኡ ከነመስግኖ፣ ንዕኡ ክንውድሶ እዩ ፈጢርና። ስለዚ እስከ ንጎይታ ድማ ክብሪ ክንህቦ ኢና በዛ ሰዓት እዚኣ። ሃሌሉያ። በዛ ሰዓት እዚኣ ክብሪ ንህበካ ኣለና ጎይታ። ሃሌሉያ። ሃሌሉያ። ጎይታ ኣብ ቅድሚ ንሱ እንተ ደኣ ኸቢሩ ኣብ ህይወትና እዩ ነገራት ዝልወጥ። ኣነ ንሱ እየ ዝኣምን፣ ከምኡ እዩ ከዓ ድኸውን። ኣብ ህይወትና ንሕና ንእግዚኣብሔር ከነኽብሮ ምስ ጀመርና፣ ክብሪ ክንህቦ ምስ ጀመርና እዩ ነገራት ዝልወጥ። ሃሌሉያ። ጳውሎስን ሲላስን ኣብ እስር ቤት ከለውስ ብምስጋና ክብሪ ክህብዎ ምስ ጀመሩ እዩ እንታይ ኮይኑ? ቤት ማእሰርቲ ሽዋሕዋሕ ዝበለ። ሃሌሉያ። ሕጂ ድማ ክብሪ ክንህቦ ኢና እስከ። ሃሌሉያ። ብእምነት ጎይታ እሙን እዩ። ሃሌሉያ። ልብና ጥራሕ እዩ ዝደሊ። ሃሌሉያ። ሃሌሉያ። ክብሪ። ሃሌሉያ። ዎ፣ ሃሌሉያ። ዎ፣ ሃሌሉያ። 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 ስለ ክብረይ ቀና ኣምላኽ እየ፣ ዝግብኣኒ ክብሪ ተወሲዱኒ ክርኢ ኣይደልን እየ። ክብሪ ኣለዎ። ምስ እንጥምት ኣለዎ ብዛዕባኻ ዘዘንትዎ። እቲ ንስኻ ትዝክሮ ሰብሲ ከመይ ኢሉ ኮይኑሉ ክኸውን ወራሲ? ሃሌሉያ። ንስኻ ልብኻ ተንቂዱ መን ኽይኖ ኣገዲዱ? ፍቕርኻሲ ኣኻኺቡና ምሕረትካ ደው ኣቢሉና። ፍቕርኻሲ ኣኻኺቡና ምሕረትካ ደው ፍቕርኻ እስከ ንድገሞ። ሃሌሉያ። ፍቕርኻሲ ኣኻኺቡና ምሕረትካ ደው ኣቢሉና። ሃሌሉያ፣ ሃሌሉያ፣ እግዚኣብሔር፣ ሃሌሉያ። ስምካ ይኽበር። ሃሌሉያ። ሃሌሉያ፣ እግዚኣብሔር። ሃሌሉያ፣ ስምካ ይኽበር። ሃሌሉያ፣ ሃሌሉያ፣ እግዚኣብሔር። ሃሌሉያ፣ ስምካ ይኽበር። እቲ ምግልጋል ክሳዕ እንስእን ዝዓዝዝ ደበና ክብርኻ ዘርእየና። ከይንወፅእ ምስ ዘለና ሕቶ ንልብና ኣዝዩ ዘኽበዶ ክብርኻ ይመስል ህላውነትካ ኣብ ማእከልና ህያው ምኾንካ ኣጋንና መሊኡ ብወይኒ ኩሉ ሳዕ ኣብኡ ክንሰቲ። ሃሌሉያ፣ እግዚኣብሔር፣ ሃሌሉያ፣ ስምካ ይኽበር። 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 የሱስ ተመስገን፣ የሱስ ተመስገን፣ የሱስ ተመስገን፣ የሱስ ተመስገን። ኣይርብርብን ከመስግነካ፣ ስምካ ክውድስ ክባርኸካ። የሱስ ተመስገን፣ ሃሌሉያ። የሱስ ተመስገን፣ የሱስ ተመስገን፣ የሱስ ተመስገን፣ የሱስ ተመስገን። ኣይርብርብን ከመስግነካ፣ ስምካ ክውድስ ተመስገን። የሱስ ተመስገን፣ የሱስ ተመስገን፣ የሱስ ተመስገን፣ የሱስ ተመስገን። ኣይርብርብን ከመስግነካ፣ ስምካ ክውድስ ክባርኸካ። የሱስ ተመስገን። የሱስ ተመስገን፣ የሱስ ተመስገን፣ የሱስ ተመስገን፣ የሱስ ተመስገን። ኣይርብርብን ከመስግነካ፣ ስምካ ክውድስ ክባርኸካ። ተመስገን ይግብኣካ እዩ ክትምስገን። ልዕል በል ብቑዕ ኢኻ ኣምላኸይ ክትነብር። ተመስገን ይግብኣካ እዩ ክትምስገን። ልዕል በል ብቑዕ ኢኻ ኣምላኸይ ክትከብር። ተመስገን ይግብኣካ እዩ ክትምስገን። ልዕል በል ብቑዕ ኢኻ ኣምላኸይ ክትከብር። ተመስገን ይግብኣካ እዩ ክትምስገን። ልዕል በል ብቑዕ ኢኻ ኣምላኸይ ክትከብር። ኣንታ ኩሉ ትኽእል ስኻ። ኣንታ ኩሉ ትኽእል ኤልሻዳይ እዩ ስምካ። ኣንታ ኩሉ ትኽእል። ኣንታ ኩሉ ትኽእል ኤልሻዳይ እዩ ስምካ። ኣንታ ኩሉ ትኽእል ኣዶናይ እዩ ስምካ። ኣንታ ኩሉ ትኽእል ኣዶናይ እዩ ስምካ። ኣንታ ኩሉ። ኣንታ ኩሉ ትኽእል ኤልሻዳይ እዩ ስምካ። ኣንታ ኩሉ። ኣንታ ኩሉ ትኽእል ኣዶናይ እዩ ስምካ። ኣንታ ኩሉ። ኣንታ ኩሉ ትኽእል ኤልሻዳይ ሃሌሉያ። እዩ ስምካ። ኣንታ ኩሉ ትኽእል ኣንታ ኩሉ። ኣንታ ኩሉ ትኽእል ኤልሻዳይ እዩ ስምካ። ኣንታ ኩሉ። ኣንታ ኩሉ ትኽእል። እንደገና፣ እንደገና፣ ሃሌሉያ። እዩ ስምካ። ኣንታ ኩሉ ትኽእል ኤልሻዳይ እዩ ስምካ። ኣንታ ኩሉ ትኽእል ኣዶናይ እዩ ስምካ። ኣንታ ኩሉ። ኣንታ ኩሉ ትኽእል ኤልሻዳይ እዩ ስምካ። ኣንታ ኩሉ ትኽእል ኣዶናይ እዩ ስምካ። ኤልሻዳይ ኢኻ ክበር፣ ኤልሻዳይ ኢኻ ክበር፣ ኣዶናይ ኢኻ ንገስ፣ ኣዶናይ ኢኻ ንገስ። ክትምስገን። ልዕል በል፣ ብቑዕ ኢኻ ኣምላኽ ክትከብር። ተመስገን፣ ይግብኣካ እዩ ክትምስገን። ልዕል በል፣ ብቑዕ ኢኻ ኣምላኽ ክትከብር። ኣታ ኩሉ እስከ ንድገሞ። ሃሌሉያ። ኤልሻዳይ እዩ ስምካ። ኣታ ኩሉ። ኣታ ኩሉ ትኽእል ኣዶናይ። ኣታ ኩሉ። ኣታ ኩሉ ትኽእል ኤልሻዳይ እዩ ስምካ። ኣታ ኩሉ። ኣታ ኩሉ ትኽእል ኣዶናይ እዩ ስምካ። ኣታ ኩሉ። ኣታ ኩሉ። ኩላና ብሓንሳእ እስከ፣ ኩላና ብሓንሳእ። ሃሌሉያ። ኤልሻዳይ። እናተኣመና። እዩ ስምካ። ኣታ ኩሉ። ኣታ ኩሉ ትኽእል ኣዶናይ እዩ ስምካ። ሃሌሉያ። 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 እግዚአብሔር። ሃሌሉያ። ስምካ ይክበር። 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 ሃሌሉያ። ሃሌሉያ። ጎይታ ዓቢ ኢኻ። እቲ ዘሎና ግን እዚ ጥራሕ እዩ ጎይታ። እቲ ዘሎና እዚ ጥራሕ እዩ ጎይታ። ሃሌሉያ። ስምካ ይኽበር። ሃሌሉያ። ሃሌሉያ። ኣታ ኩሉ ትኽእል ኣቦ፣ ስምካ ይኽበር በዛ ሰዓት እዚኣ። ኣታ ኩሉ ትኽእል ኣቦ፣ ሃሌሉያ፣ ስምካ ይኽበር በዛ ሰዓት እዚኣ። ሃሌሉያ፣ ሃሌሉያ፣ ሃሌሉያ። እግዚአብሔር፣ ሃሌሉያ። ናይ ትሕተ ስለ ዝኾነት ግን ክሳዕ ዝመውት ኣይገድፋን እየ። እንታይ ክትገብሩ መጺኹም? ንሰምዕ እምበር እንታይ ደሊኻ ደኣ ኢልኩም ትሓርቁ ተኾንኩም ሕረቑ ደሓን። ኣነ ግን ምኽንያት ኣለኒ ከም ኣገልጋሊ ቃል ኣምላኽ። ደው ኢለ ብዚ ቃል ኣምላኽ ክሰብኽ ከለኹ ስለ ዘፍርሐኒ ኢኹም ኢለ ዝሓትት። ናይ ብሓቂ እየ ዝብለኩም። ስብከት ከተጥዕም ኢልካ ትብሎ ኣይኮነን። ናይ ሎሚ ሜይቢ ሸውዓተ ሸሞንተ ወርሒ ዶ ክኸውን መስለኒ። ሰቢኸ ምስ ወዳእኩ ኣምላኽ ኣብ ልበይ ዘንበረለይ እየ። መን ክስቶ ኢለ ሓሲበ ኣይፈልጥን። እጽሊ ናይ ፍሉይ ዝኾነ ኣዳላልዋ እዩ ዘለኒ። ከምዚ ሲሪየስ ኮንካ ገለ ከይመስለኩም። ሰቢኸ ምስ ወረድኩ ብዚ ተር ኢላ ሓንቲ መዓልቲ ሓንቲ ሓፍቲ መጽያ ንብዓት ዘርባዕባዕ ብል ነይሩ። ኣይፈልጣን እየ። ካብ ካልእ ሃገር እያ መጽያ ትበጽሓና እያ ነይራ። ሓደ ነገር ነጊራትኒ። ጆን ሎማዓንቲ ክትብሎ ዝወዓልካ ኩሉ ንዓይ እዩ ኢላትኒ። ኣብ ኣፋ ወላ ሓንቲ ከይተዛረበት ገጻ ይዛረብ ነይሩ፣ ትነብዕ ነይራ። ኣነ ሰንቢደ፣ እንታይ እዩ ገለ ኢለያ። ድሓር ቁሩብ ነጊራትኒ። ዓቢ መፍትሒ ከም ዝኾና ሽዑ ዝሰምዓቶሲ ተስፋ ከም ዝሃባ ገለ ዓይነት ዘስምዕ ብዙሕ ተዛሪባትኒ። ትፈልጣ ዲኻ ተልኩምኒ? ሜይቢ ብማዕዶ ብገለ ተዘይኮይኑ ኣይፈልጣን። ንዓይ ኢለ ድየ ተዳልየ ትምህርቲ ኢልኩምኒ? ኣይኮነን። ኣምላኽ ኣብ ልበይ ዘንበረ። ንዓይ ግን ኣጥበልቢሉ እግዚኣብሔር ካብ ካልእ ከተማ ካብ ገለ መጺኡስ ከይተኩሩ ሎማዓንቲ ክብላ ከሎ ግን ተኣዚዛ መጽያ። እዚ እምበኣር ደፍርሓኒ ኩሉ ግዜ ዝሓተኩም እንታይ ክትገብሩ መጺኹም ዝብለኩም፣ ሎማዓንቲ ኣብ ከመይ ኩነታት ቀኒኹም ኣይፈልጥን። ናብ ቤት ኣምላኽ ክትመጽእ ከለኻ ኩሉ ግዜ ግና ኣምላኽ ቆጸራ ኣለዎ። ትሰማምዑ ዶ? ኣምላኽ ምስ ነፍሲ ወከፍ ቆጸራ ኣለዎ። ከም ባህሊ ብዙሕ ነገራትና ክነጸብቕ ንፍትን ህዝቢ ኢና። ሓቂ ኣጽሪኻ ምኻድ፣ ቂቕ ኢልካ ምምጻእ ገለ ጽቡቕ ባህሊ እዩ። ሓደ ሓደ ግዜ ግን ቆቁስልኻ ተሸኪምካ ኢኻ ትመጽእ። ሓቂ ገጓሂኻ፣ ስንፍናኻ ሒዝካ ኢኻ ትመጽእ። ብኡ ምኽንያት እዩ እምበኣረይ። ከምኡ ኾንካ ከይተረፍካሲ፣ ኣብዚ ቀነኻ ቀኒኻስ፣ ኖ፣ ኖ፣ ናብ ቤት ኣምላኽ እየ ክኸይድ ኢልካ ክትመጽእ ከለኻ፣ እግዚኣብሔር እዩ ዝደፍኣካ ዘሎ ማለት እምበኣር፣ ከይተሓልፈካ ንኣምላኽ ትልምን ማለት እዩ። ጎይታ ሰባኻይ ሰዓት ሙሉ ተሰበኸ፣ ፍርቂ ሰዓት ሙሉ ተሰበኸ፣ ካብቶም ኩለን ዝበሃላሲ፣ ንዓይ ሓንቲ ኣረፍተ ነገር ከማን ትኾን ኣላትኒ ኢልካ ክትቀርቦ ከለኻ፣ ኣምላኽ ገፋዕ ኣይኮነን፣ ሒዝካ ትኸይድ እያ። ቅድሚ ኣምላኽ እየ ዝብል ዘለኹ፣ ኣነ ከምኡ ኢለ እየ ስብከት ዝሰምዕ። መን ይሰብኽ ኣሎ ይግድሰንን እዩ። ኩሉ ግዜ ከኣ ኤቭሪ ሳንደይ ኣምላኽ ንዓይ ሓንቲ ኣረፍተ ነገር ከሊኡኒ ይፈልጥን እዩ። ስብሓት ንኣምላኽ ይኹን። ካብቲ ዝበሃል ንዓይ ኣለኒ። ኩላትና ንጽሊ ኢና። እንታይ ክትገብሩ መጺኹም? መዓልቲ ክትመጹ ከለኹም እግዚኣብሔር ኣብ ውሽጥኹም ገለ ዝሃበኩም፣ ወይ ምናልባሽ ከምኡ ከይሓሰብኩም መጺኹም ክትኮኑ ትኽእሉ፣ ስቕ ኢልኩም መጺኹም ክትኮኑ ትኽእሉ ኢኹም። ትመጹ ከለኹም ግን ሎማዓንቲ እግዚኣብሔር ዋላ እኳ ኣነ እንተዘየስተውዓልክዎ ንዓይ ዝኸውን ቃል ኣለካ ዶ? እንታይ ኢኻ ክትብለኒ ደሊኻ? እንታይ ማዕዳ ኣሎካ ንዓይ? እንታይ ዘረባ ኣሎካ ንዓይ? ኢልካ ምሕታት ግን ናይ ኩሉ ክርስትያን ሓሳብ እዩ። ንገሌና ተስፋ እዩ እግዚኣብሔር ክበና ዝደሊ። ንገሌና ምጽንናዕ እዩ። ንገሌና ምብርታዕ እዩ። ንገሌና ድማ ነዊሕ ክንጽልየሉ ዝኸረምና መልሲ እዩ። ንገሌና ድማ ኣንፈት እዩ። ንገሌና እሞ ኸዓ ረሲዕናዮ፣ ቀቢርናዮ፣ ኣርጊጽናዮ ነበርና ራእይና ዘዘኻኽር እዩ። ንገሌና ኸዓ ዕድሜና ዘዘኻኽር እዩ። ዋእ፣ ብዛዕባ እዚ ነገር እዚ ስቕ ኢለ ዝዛረብ ሓስብ እምበር ሓንቲ መዓልቲ ገለ ዘይገበርኩ ክንቀሳቐስ ክምርሽ እባ ግባኣኒ ኢልካ ንመንቀሳቐሲ ዝኸውን እዩ ኸዓ ንገሌና። ንዓኻትኩም እምበኣር ሎማዓንቲ ክትሰምዑ ከለኹም ቃል ኣምላኽ ኣሕዋተየ፣ እዚ ነገር እዚ እናሓሰብኩም ክትሰምዑ ደስ ይብለኒ። ክንጽሊ ኢና ኩላትና። ብሩኽ እግዚኣብሔር ኣምላኽና፣ ሎማዓንቲ ድማ ከም ቆጸራና ኣብዚ ቦታ እዚ ክንራኸብ ስለ ዘረዳእካና ክብሪ ንሽምካ ይኹን ንብል ኣሎና። እግዚኣብሔር ንስኻ ዕላማ ኣሎካ፣ ምስ ነፍሲ ወከፍ ሰብ ድማ ኩሉ ግዜ ቆጸራ ኣሎካ እሞ እግዚኣብሔር ሎማዓንቲ ድማ ንነፍሲ ወከፍና ዝኸውን ቃል ሒዝካ ኣዳሊኻ ናብዚ ክንመጽእ ኣእጋርና ስለ ዘቀላጠፍካ እግዚኣብሔር ልዕሊ ኩሉ ድማ ንቃልካ ክንሰምዕ ልብና ስለ ዘዳለኻዮ ተመስገን ንብል ኣሎና። ሕጂ እውን እግዚኣብሔር ኣቦ ከም ኩሉ እዋን ከም ልማድካ ንነፍሲ ወከፍና ክትዛረብ እጽሊ ኣለኹ። ንነፍሲ ወከፍ ሰብ ሓንቲ ቃል ኣላትካ እሞ እግዚኣብሔር ንልምን ኣሎና። ሓንቲ ቃል ጥራይ ተዛረብ ንብል ኣሎና። እግዚኣብሔር ኣቦ ንነፍሲ ወከፍና ሓንቲ ቃል ሒዝና ክንከይድ፣ ነታ ንሎማዓንቲ ዘዳለኻልና ነገር ድማ ክበሃለልና ኩሉ ምእንቲ ከይንስሕት እግዚኣብሔር ክትረድኣና ብሽም የሱስ ንጽሊ ኣሎና። ልብና ክትከፍት፣ ንዓይ ድማ እግዚኣብሔር ኣቦ ንቓልካ ከም ባርያኻ ከምቲ ዘለዎ ከምቲ ብልበይ ዘንበርካለይ ገይረ ምሃብ ክኽእል ድማ ክትረድኣኒ መንፈሰይ ከተንቅሖ ብሽም የሱስ እጽሊ ኣለኹ። ሎማዓንቲ ምሳና ክመጹ እናደለዩ፣ ኣብዚ ክርከቡ እናደለዩ ብዝተፈላለየ መንገዲ ዘይከኣሉ ኣሕዋትና ድማ ብሕማም ድዩ፣ ብጥዕና ድዩ፣ ብስእነት ድዩ፣ ብጭንቀት ድዩ፣ ብዝኾነ ካልእ መከራ ጎይታ ኣብ ዘለዎ ንስኻ ምጽንናዕካን ደገፍካን ክትልእከሎም ንጽሊ ኣሎና። ብሽም የሱስ ክርስቶስ ምንጋፍ ክኾነሎም ንጽሊ ኣሎና። ብስጋ እኳ ካብዚ ኣርሒቖም ተሃለዉ ሎማዓንቲ ኣብ ዘለዎ ግና እግዚኣብሔር መንፈሶም ክተንቅሖ ብሽም የሱስ ንጽሊ ኣሎና። ብፍላይ ድማ ኣብ ሃገርና ኣብ ቤት ማእሰርቲ ተዳጒኖም ንነዊሕ እዋን እምነቶም ከይሰሓቱ ግናኸ ብስጋ ዝሳቐዩ ዘለዉ ኣሕዋትናን ኣሓትናን ድማ ጎይታ ብሽም የሱስ ክርስቶስ ኣብቲ ዘለውዎ ምጽንናዕን ምብርታዕን ክኾነሎም ንጽሊ ኣሎና። ብፍላይ ድማ እግዚኣብሔር ፍታውካ እንተኾይኑሲ ዘመን ዕረፍቲ ከተምጽኣሎም ብሽም የሱስ ንጽሊ ኣሎና። ጎይታ ይውጽኡ ንብል ኣሎና ፍቓድካ እንድሕር ኮይኑ። ዘመናቶም ናይ መከራ ዘመን ኣኺሉ እግዚኣብሔር ኣቦ ብሓቂ ናይ ምፍታሕ ዘመን ይኹነሎም ንብል ኣሎና። ንስኻ ኣብ ግዜኻ ትገብር ኣምላኽ ኢኻ እሞ ክብሪ ንበካ ኣሎና። ሕጂ እግዚኣብሔር ኣቦ ከም ልማድካ ምሳና ኹን፣ መንፈስካ ምሳና ይኹን፣ ይዛረበና፣ ክንሰምዕ ድማ ርድኣና። ስለ ዝሰማዕካና ተመስገን። እዚ ድማ ስለ ሽም የሱስ ክርስቶስ ህያው ሽም ክትብል። ኣሜን። ዓመት እገብር ሓንቲ መዘኻኸሪ፣ ኩሉ ግዜ ክሰብኽ ከለኹ ዝብል ኣሎ፣ ግዜ ከይወሰድኩ ኣዘኻኸረኩሞ ናብ ስብከተይ ክኸይድ። እተን ሰለስተ ነገር፣ ቀዳማይ መጀመርያ ዓመት ክጅመር ከሎ ዝሃብኩኹም ነገር ነይረን። ኣብዚ ዓለም፣ ኣብዛ ዓመት እዚኣ ሲ ፍቓድ ኣምላኽ እንታይ ምግባር? ንህይወትካ ምልላይ። ኦኬ? ኣምላኽ ኣብዚ ምድሪ ሲ እንታይ ክኸውን ይደልይኒ? እንታይ ክገብር ይደልይኒ? እንታይ ክሓስብ ይደልይኒ? ካልኣይ ከኣ ምስ ኣለለኻዮ ፍቓድ ኣምላኽ ከኣ እንታይ ምግባር ኢልና? ምስራዕ። ሓደ ሓደ ግዜ ተሽወትኮም ትኽእል ኢኻ። ኣምላኽ ነጊርካ ከሎ፣ ልብኻ ይመልኦ፣ ትሓስብ፣ ትዕልል፣ ትዛረብ፣ ብኡ እሞ ኸኣ፣ ግን ከኣ ተሽሙ ዘይትኸውን፣ ስጉምቲ ወሲድካ ኸኣ ዘይትስራዕ፣ ዘይትስኳዕ ኣብቲ እግዚኣብሔር ዝበለካ። ኣምላኽ ከምዚ እየ ደልየካ ኣብዚ ምድሪ ክተስልጥ ተኢሉካ፣ ኣብ ገዛኻ ኮፍ ኢልካ ኣይከውንን እዩ፣ ኢድካ ኣኪብካ ኣይከውንን እዩ። ትስራዕ፣ ኣገልግሎታታ ሰው ትብል፣ ምስ ኣገልገልቲ ትዛረብ፣ ጸልዩለይ ትብል። ከይሰንበድካ፣ ዝተዓጽወካ ተመሰለካ፣ ከይተጨነቕካ፣ እግዚኣብሔር ደሓን ግዜ ኣሎካ። ንስኻ ኣብ ሰማይ ዝኸፈትካዮ ኣብ ምድሪ ክዓጽዎ ዝኽእል የለን እሞ፣ ኢልካ ኸኣ ትስራዕ ኣብቲ ኣምላኽ ዝሰኹዓካ ማለት እዩ። ሳልሰይቲ ድማ ተሰኺዕካ ከኣኒ፣ ላዲኻ ምሪጥካ ኸኣ ክትነብር ትኽእል ኢኻ። ኦኬ? ሓንቲ ከይገበርካ። እኳ ደኣ ሓደ ሓደ ግዜ እሾኽ ክትከውን ትኽእል ኢኻ። ከምኡ እንተ ከይከውን ግና ምስ ተሰራዕካ፣ ምስ ተሰኹዕካ ኣብቲ ፍቓድ ኣምላኽ ኢልካ ለሊኻዮ ዘለኻ እንታይ ንገብር ኢልና? ትምርሽ፣ ትንቀሳቐስ። ሓቂ ዶ? 11 ወርሒ ሙሉእ 12 ዳርጋ ክትውዳእ ቀሪባ ኣላ ማለት እዩ። ከመይ ነይርኩም? ክንደይ ካባኹም ፍቓድ ኣምላኽ ንህይወትኩም ኣብዛ ዘመን እዚኣ ኣለሊኹም? ኣለልየያ ኣብ ምስራዕ ከ ኣለኹ ትብሉ ኸ? እወ፣ ምስ ኣገልገልቲ ትዛረብ ኣለኹ፣ እቶም ኣሕዋተይ፣ ልበይ ከምዚ ጸዊዕተይ ጸጋ ይመስል እሞ፣ እሰይ እንታይ ከገልግል እስከ ትረድኡኒ? ብትሕትና እየ ዝሓተኩም ዘለኹ፣ ኣይትፍርሑ ደሓን። እዚኣ ቦታኻ ተኢልኩምኒሲ ኢልኩም ተዛረብኩ። ወይ ከኣ ገሊኹም፣ ኖ፣ ኖ፣ ከምኣ ገይረ ኣትየ ተሰኺዐ ኣለኹ፣ ምምራሽ ግንሲ እንታይ ኣስሊጥካ ተትብሉን ብዛ ዓመት እዚኣሲ ኢልኩም ከኣ ትፈርሑ ከኣ ትህልዉ ትኾኑ። ንሳኻ ዓባይ መከራ እያ። ሓቂ ዶ? ምምራሽ እንድሕር ዘይብሉ ኣብቲ ዘለለኻዮ፣ ኣብቲ ኣምላኽ ኣብ ልብኻ ዘንበረካ መከራ እዩ ኣሕዋተይ። ኩሉ ግዜ ኢልካ ክትጨቃጨቃ ምስ ነብስኻ ትነብር ማለት እዩ። ነጊረኩም ኣሎ፣ ቅድሚ ሕጂ ኣብ ሓደ ሃገር ንትምህርቲ ከይደሲ፣ እንታይ ኢሉ፣ መስሓቂ እቲ ሰብኣይ፣ ትምህርቱ ግን ብጣዕሚ ደስ ዝብለካ። ኣማኒ እዩ፣ መንፈሳዊ ኣኼባ እዩ ነይሩ፣ ብዙ ርሑቕ ሃገር እዩ። እንታይ ኢሉ ሲ፣ ጸፊሕ ግንባር ዘለዎም ሰባት ዶ ትርኢ ኢሉ። ሕጂ እንታይ ኢኻ ትገብር? ንስኹም ከተፈቲንኩም ንሓቂ ክስቶ ክሰልኩም እንድሕር ትሓስቡ፣ ቁሊሕ ቁሊሕ ኢኻ ትብል። መን እዩ ጸፊሕ ግንባር ዘለዎ? ብኸመይ ጸፊሑ ግንባሮም መስለኩም ኢሎም። ስለ ዘብዝሑ ኢሉ። ኩሉ ግዜ ጣዕሳ፣ ገለ ገብሩ ኣሕ! ህይወቶም ናይ ጣዕሳ ስለ ዝኾነ ጸፊሑ እቲ ግንባሮም ኢሉ። ኣብ ፈተና ከይትኣትዉ ጸፊሑ ግንባሩ ዝረኣየ ተጣዕሳይ ማለት ኣይኮነን። ንምስላ እየ ዘምጽኣ ዘለኹ። ዓመት ምስ ተወደአት ሕጂ ኣብ ዲሰምበር ጸፋሕቲ ግንባር ከይንበዝሕ ኣብዚኣ። ራይ ዶ? ጸፋሕቲ ግንባር ከይንበዝሕ ኣብዚኣ። ዓመት ሙሉእ ክትብሉ ዝኸረምኩም ድሕር ኣሊኹም፣ ክልተ ሰሙን ተሪፋታ ኣላ እዛ ዓመት። ጎይታ ኣለልየ ፍቓድካ ተሰሪዐ ከብቅዕ ኣይመረሽኩን። ክልተ ሰሙን ተሪፋናኒ። ሓድሰኒ ከም ብሓድሽ በልዎ። ትሰማምዑ ዶ? ብኡ ኣቢለ ናብ ኣርእስተይ ክኸይድ። ንሎም ኣርእስትና ዳግም ምሕዳስ እዩ ዝብል። ምሕዳስ ዘድልዮ እዋናት ትፈልጡ ዶ? ከምኡ ተሰሚዕኩም ፈልጥ? ኩላትና ርኢና ኣለና። ሃዋርያ ጳውሎስ ብዛዕባ እዚ ብዙሕ ምሂሩና ኣሎ። ሓደ መዓልቲ ሓደ ሰብኣይ፣ እዚ ቅብኣ ገለ ዶ ትርእዩ? ከምዚ ፔይንቲንግ ስእሊ ርኢኹም ዶ ኣለኹም? ብቀመም ቅብኢ ገይሮም ዝሰርሕዎ፣ ብኢድ ዝስእልዎ፣ ብፎቶግራፍ ዘይኮነ፣ ኣብ ዓለም ክሳዕ ሎሚ ማለት እዩ፣ ክሳዕ እታ ዝፈልጣ ኣነ፣ ዝኸበረት ዝተሸጠት ቅብኣ ብክንደይ ተሸይጣ መስለኩም? 450 እንታይ? ሚልዮን ዶላር። ስእሊ 450 ሚልዮን ተሸይጡ ክብሉኻ ኣይርዳእካ፣ ኣይትርድኣንን ነቲ ዓቕመይ። ክርዳእኩም ብዙሕ ድዩ 450 ሚልዮን ከይትብሉ፣ ካብዚ ቀጺላ ንሰሪ ክትከይድ ከለኻ ዘላ ከተማ እንታይ ትበሃል? ትፈልጣ ዲኹም? ኣነ ወየ ዝቕመጥ። እንታይ ትበሃል? ንእሽተይ ከተማ። ኒው ዌስትሚኒስተር ወይ ከዓ ኒው ዌስት ንብላ ብሓጺሩ። ናታቶም ዓመታዊ እቶቶም፣ ካብ ኩላትና ኣብኡ ንነብር ማለት እዩ፣ ግብሪ፣ ካብ ናይ ክራይ፣ ካብ ናይ መኪና ታክስ፣ ካብ ናይ ጎሓፍ ገለመለ ኣብ ዓመት ዝእክብዎ ገንዘብ ካብ እቶቶም ናይ ሬቬኒው ጥራሕ ክንደይ ይመስለኩም? 320 ሚልዮን ዶላር። እዛ ሓንቲ ስእሊ 450 ዶላር ናይ ኣሜሪካ ወይ ከዓ 600ን ገለን ሚልዮን ዶላር ናይ ካናዳ ተሸይጣ። ሓንቲ ስእሊ ሲ እዛ ዝቕመጠላ ዘላ ከተማ ክልተ ዓመት ክትሰርሕ ኣለዋ፣ እቲ ክትረኽቦ። እዛ ስእሊ ተሸይጣ ግን ብሓንቲ 400 ሚልዮን፣ ብሓንቲ ስእሊ ግና ክንድዚ ገንዘብ ዋጋ ይእከብ ማለት እዩ። ገሊኡ እቲ ቅብኣ ስኢኮንኩም ክዛረብ ደልየ። እቲ ገሊኡ ቅብኣ እቲ ስእሊ ዝገርመኩም እቲ ፔይንቲንግ ሕሱር እዩ። ታሪኹ እዩ ትፈልጦ። እቲ ስእሉ ጥራሕ እዩ ዝፈልጥ ሰብ። ክንዲ ተሸይጡ እዩ ዝብል። በድሕሪኡ ዘሎ ታሪኽ ክትሪኦ ከለኻ ግን ይገርመካ እዩ። ብዙሕ እዩ ዘሎ። እዛ ዝብለኩም ስእሊ ሕጂ ሊዮናርዶ ዳቪንቺ ዝበሃል ኣብ 1500 ዓመተ ምህረት ዝሰኣላ እያ። ካልእ ሓደ መዓልቲ ግን ኣብዚ ከተማ ትርእይዎ ስእሊ ወይ ኣብ ቴሌቪዥን ወይ ኣብ ኢንተርነት ትርእይዎ ገሊኡ ታሪኽ ኣለዎ። ሓደ መዓልቲ ሓደ ሰብኣይ ኣብ ዓዲ እንግሊዝ ኮፍ ኢሉ ከሎ ብገዛ ከምዚ ሳመር ሆም ዝብልዎም ኣለዎም። ንኣብነት ሕጂ ኣብ ላንደን ድሕሪ ኮይነ ዝቕመጥ ስርሑ መነባብርኡ ንግዱ ማለት እዩ። ሳመር ክኸውን ከሎ ዘዕርፈሉ ድማ ገዛ ገዚኡ ድማ ኣብቲ ገጠር ኣብ ዓዱ ማለት እዩ ዝወለደሉ ዓዲ የቐምጡ እሞ ሕጂ ከማ ዓዲ ነይራቶ። ሕጂ ብጣዕሚ እያ ስፔሻል እዮም ዝርእይዋ። ምክንያቱ ናይ ዕረፍቲ ቦታ እያ ንሳቶም። ኣብቲ ጽቡቕ መንደቕሲ ቆልዑ ድዮም ገለ ክጻወቱ ከለዉ ድዩ ቡንዲ ፈሳሲ ኣፍሲሶምሉ እቲ መንደቕሲ ተበላሽያ። ሕጂ ጉህይ ኢሉ። ምክንያቱ ካልኣይት ነትዒ ዝኸውን ቀለም ክረክብ ኣይክእልን እዩ። ብዙሕ እዩ ዋጋ ከውፅኣሉ። ኣዝዩ ጉህይ እዩ። ሓደ መዓልቲ ዓርኩ ክበጽሖ ኢሉ መጺኡሲ ኮፍ ኢሎም እንዳዕለሉ ከለዉ ርእየ ኣቢልዋሲ፣ "እሞ እንታይ ደኣ እዛ መንደቕካ ፈሲሳ?" ኢልዎሲ ብሕርቃን ንሱ ኸኣ፣ "እዋ፣ ከምዚ ገይሮም ገጭቦም ኣርሲሖማ" ኢሉ። ሕርቕ ኢሉ። ሕጂ እቲ ዓርኩ ግን ስቕ ኢሉ ሓሲቡ፣ "ደሓን ናባይ ግደፎ" ኢሉ። ቀባኢ ስለ ዝነበረ ከይዱ፣ ገዛ ከይዱ፣ መስኣሊ ሒዙ መጺኡ፣ ነታ ጓሓፍ ኣየልገሳን፣ ኣይሓኸኻን፣ ኣይሓጸባን። ኣብቲ ዝሪኣ ዘሎ ኩሉ ግን ስኢሉ፣ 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 እታ ንእሽተይ ጓሓፍ እንታይ ኮይና መስለኩም? ኣብ ማእከል እቲ ስእሊ ክትሪኣ ከለኻስ፣ እታ መንደቕ ብምልእታ ከመይ ዝኾነት ስፔሻል ስእሊ ኮይና። ደሓር እቲ ሰብኣይ ክሪኣ ከለኹ ድሓርቕ ነበረ፣ ነታ ጸይቂ ተጸየቐ ነበረት ድሓርቕ ነበረ። እታ ስእሊ ክርኢ፣ እታ ቅብኣ ክርኢ ምስ ጀመረ ግን ናብ ሓጎስ ተቐይራ። ንጓሂ ነበረት፣ ዝተጸየቐት፣ ብፍላጥ ድዩ ብዘይፍላጥ ረሲሓ ዝነበረት መንደቕ ከይሓጸበ ከይበለስ ቅይር ኣቢላሲ ናብ ጽቡቕ ነገር ተቐይራ። እታ ሩም እቲኣ ድማ እቲ ሰብኣይ ዋና ኣትዩ ኮፍ ክብል ከሎሲ ንምሕዳስ ምኽንያት ኮይናቶ። ኣይገርመኩምን ኣሕዋተይ? እዚ ገሊኡ ዝሽየጥ ዘኽብሮ እቲ ዋጋ ናይቲ ዝተሸጥሉ ጨርቂ መቅበኢ ወይ ከዓ እቲ ቀመም ዘይኮነ ገሊኡ ታሪኽ እዩ ዘኽብሮ ኣሕዋተይ። ነዚ ሰብኣይ እዚ እታ መንደቕ ክሪኣ ከሎ እታ ርስሓት ጥራሕ ትሕርቆ ነበረት፣ እቲ ክፉእ ነገር ግን ናብ ጽቡቕ ነገር ተቐይሩ ንሓጎስ ኮይኑ ንታሪኽ ድማ ኮይኑ። ሓደ ናይ ሓደ ሰብኣይ ገዛሲ ብዛዕባ እዚ ክዝረብ እንከሎ ይገርመካ ማለት እዩ። ኣሕዋተይ ኣብ ህይወት ሓደ ሓደ ግዜ ነገራት ኩሉ ኣጉሂ ዘብለካ ብልሽው ዝበለ ዝመስሎ ካልኣይ ግዜ ንምሕዳስ ተስፋ ዘይብሉ ዝመስሎ ተመክሮታት ንሓልፍ ኢና። ሓቂ ዶ? Many, many things። ኣብ ህይወት ብዙሕ ኢኻ ትሓልፍ። ይቕየር ኢልካ ክትሓስብ ክሳዕ ዘይከኣለካ፣ ክሕደስ ይኽእል ኢልካ ክትሓስብ ፈጺሙ ዘይከኣለካ ዘጋጥመካ ኩነታት ኣሎ። ልብኻ ተሰይሩ። ሓቂ ንምዝራብ ኣብዚኣ ትመጹ ከለኹም ሕጂ ከምኡ ኢልኩም ዝመጻኹም ሰባት ትህሉ። ጽፊፍካ ኮፍ ትብል፣ ክዝመር ከሎ ትዝመር፣ ሰብ ኣይርእልካን እዩ ኩነታትካ፣ ውሽጥኻ ግን ደም እዩ ዝነብዕ ዘሎ። ኣብ ጓሂኻ ቀኒኻ። ኣገልግሎት ክኸውን ይኽእል፣ ህይወት ክኸውን ይኽእል፣ ጥዕና ክኸውን ይኽእል፣ እቶት ክኸውን ይኽእል፣ ሓዳር ክኸውን ይኽእል፣ ሙያ ክኸውን ይኽእል። ኩሉ ግዜ ግና እናኸበደካ ተመላለስ ትኽእል ኢኻ። ዝገርም ነገር ግን መጽሓፍ ቅዱስ እንታይ ይብለና መስለኩም? ካልኣይ ግዜ ጎይታ ትንክፍ ኣቢሉሲ ነገራት ኩሉ ሓንሳእን ንሓዋሩን ክቕይሮ ብቕዓት ዘለዎ ኣምላኽ ኢና ነምልኽ ዘለና። ስብሓት ንኣምላኽ ይኹን። ኣብ መንደቕ ተለጢፋ ነበረት ርስሓት ልኽይ ኣቢልካሲ ንታሪኽ ትኸውን ስእሊ ክገብር ዝኽእል ኣምላኽ ኣብ ህይወት ድማ ብሂጉ ንኻልእ ኩሉ ብይኹን ፈጢሩሲ ሰብ ክፈጥር ከሎ ግና ስርሐይ ኢሉ ጭቃ ገይሩ ገለመለ ገይሩ ጠፍጢፉ ብሂጉ ዝሰርሓና ሰባት ግዳ ክንደይ ነገራት ክበላሸወና ከሎ ቅብእ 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 ኣቢሉሲ ሓደሽቲ ሰባት ዘይገብረና። ስብሓት ንኣምላኽ ይኹን። ሎማዓንቲ እግዚኣብሄር እስከ ከምኡ ክዛረበና ተስፋ ይገብር። ኣምላኽ ካልኣይ ግዜ ምትንካፍ ዝኽእል ኣምላኽ እዩ። ኣምላኽ ካልኣይ ግዜ ክትንክፈኩም፣ ዳግማይ ምሕዳስ ዘድልዮ ክፋል ናይ ህይወትኩም እንድሕር ኣሎ፣ ብገርህነት፣ ብትሕትና ንጎይታ ስምዕዎ። ጎይታ፣ እዛ ነገር እዚኣ ዳግማይ ተንክፈኒ፣ ዳግማይ ዳህስሰኒ። ኩሉ ዲስኣፖይንትመንትስ፣ ኩሉ ጓህያተይ፣ ኩሉ ሕርቃናተይ፣ ኩሉ ይኣክል እዩ፣ ድሕሪ ሕጂ ተስፋ የብሉን ዝበልክዎ ነገር፣ ኣጻብዕትኻ ጥራይ ስደድ እሞ፣ ኩሉ ነገር ክቕየር እዩ በልዎ። ኣብ መጽሓፍ ቅዱስ ኣሎ፣ ከተንብቦ ከለኻ ፍጹም ኣይርዳእካን እዩ። ኣብ ልቢ ናይቶም ዝበልዎ ሰባት ኣቲኻ ትሓስብ ከለኻ ግና ልበይ ዝትንክፈኒ ብዙሕ ጥቕስታት ኣሎ። እቲ ሮማዊ ወታደር ንጎይታ ክዛረቦ ከሎ ባርያኡ ሞይቱ ምስ በልዎ እንታይ ኢልዎ? ጎይታ፣ ኣነ ኣይበቅዕን እየ። Don't even try to come። ናይቲ ሞይቱ ዘሎ ሰብ ጥራሕ ዘይኮነሲ ኣነ ንባዕለይ ናባይ ክትኣቱ ኣይከኣልን እየ። እንታይ ትብል እታ መጽሓፍ ቅዱስ? እንታይ ኢለና ሽዑ? እንታይ ጥራሕ ኢልዎ ንጎይታ? ጅስት ሓንቲ ቃል። ኣሕዋተይ፣ ከምዚ ሰባኻይ ኮንካ ሕልፍ ክትብላ ከላ እታ ጥቕሲ ቀላል እያ። ዝነበሮ ጓሂ እንተትርእዩ ግን፣ ዝነበሮ ልቢ ስብራት እንተትርእዩ ግን፣ ናቱ ምስባር ጥራሕ ዘይኮነ ኸዓ ከም ሰብ ዘይተጻሕፈ ኣየንብብን እየ። ከም ሰብ ክትሪኦ ከለኻ ግን ብዙሕ ነገር ሓሲቡ ኾን፣ ከም ተዝኾን ዶ፣ ገይረ ተዝኾን ዶ ኣይመሞተን? ከምዚ ዶ ገይረ፣ ቀልጢፈ ከምዚኣ ገይረ ተዝኾንሲ፣ ኣይምሞተን ዶ ኸውን? ሞት ጥራሕ ኣይኮነን ዘሕዝኖ ዘሎ፣ ብዙሕ ነገር እዩ ከቢድዎ ዘሎ። ሕውስውስ ስለ ዝበሎ እዩ ሽዑ። ከምዚ ኢለ ኣእምሮይ ተሓዋዊሱ ከሎ፣ ጊልቲ ፊሊንግ፣ በደል፣ ገለ ገለ፣ ሬሳ ኣብ ገዛይ፣ ገለ ገለ ከሎሲ፣ የሱስ ዝኣመሰለ ቅዱስ ሰብ ናብ ገዛይ ክኣቱ ካልእ መከራ እዩ። ፍርዲ እዩ። ርእዩ ስታ ከውጻለይ፣ ክፈርደኒ እዩ ኢሉ ሓሲቡ እውን ክኸውን ይኽእል፣ ኣይፈልጥን። ስለዚ ጎይታ፣ ስልጣንካ እኣምን ኣለኹ እሞ እንታይ ጥራሕ ግበር? ጀስት ሓንቲ ቃል ጥራሕ ተዛረብ እሞ፣ ወደይ ማ ክሓዊ እዩ። ምንም ጸገም የብሉን። ኣሚንዎ ካብ ውሽጢ ልቡ። ኣሕዋተይ፣ መጽሓፍ ቅዱስና ዳግማይ ምሕዳስ ዝመልኦ ታሪኽ እዩ። ስለዚ ኣርእስተይ ዳግም ምሕዳስ ወይ ከዓ ካልኣይ ምሕዳስ እዩ ዝብል። ሎሚ ኣሕዋተይ፣ ገለ ክፋል ናይ ህይወትኩም እንተ ደኣ ምሕዳስ ዘድልዮ ሃልዩ፣ ከም ባርያ እግዚኣብሔር፣ ከም ናይ ቃል ኣምላኽ ኣገልጋሊ፣ ልብኹም ከፊትኩም፣ ንዓይ ዘይኮነ፣ ንሰባኻይ ዘይኮነ፣ ንጎይታ፣ ንመንፈስ ቅዱስ ከፊትኩም፣ ሃሰስ ክብል ከሎ፣ እቲ ቃል እናተዘረበ ከሎ፣ ልብኹም ክፈትሉ። ጎይታ፣ ሎማዓንቲ መዓልተይ ትኹን። ንስኻ ትፈልጣ እታ ውሽጠይ፣ ንስኻ ትፈልጣ ዳግም ምሕዳስ ተድልያ ዘላ ጉዳይ፣ ጥዕናይ ድዩ፣ እቶተይ ድዩ፣ ኣገልግሎተይ ድዩ፣ ናብራይ ድዩ፣ ስርሐይ ድዩ፣ ኤኒቲንግ ክኸውን ይኽእል። ካልኣይ ምሕዳስ፣ ካልኣይ ምድህሳስ ይኾነለይ በልዎ። ገለ ኣብነታት ክበኩም እግዚኣብሔር ኣብ መጽሓፍ ቅዱስ ዝበሎ ብዛዕባ ምሕዳስ። ንደቂ እስራኤል ሓደ ግዜ ከምቲ ንፈልጦ ምስ በደሉ፣ ምስ ኣጉሃይዎ፣ ምስ ሕረቕዎ፣ ካብ 20 ዓመት ንላዕሊ ዘለዉ ኩላቶም ኣይኣትዉን እዮም ኢሉ ፈሪድዎም እግዚኣብሔር። ኩሎም ተገዚሮም ካብ ግብፂ ዝወፁ ድማ ሞይቶም ተወዲኦም ኣብ ምድረ በዳ። ድሓር ካብ 20 ዓመት ንታሕቲ ዘለዉ፣ ካብቶም 20 ዓመት ንላዕሊ ኢያሱን ካሌብን ጥራሕ እዮም ተሪፎም። ካልኦት ኩሎም ተወዲኦም እዮም። ንኣሽቱ እዮም። እዞም ንኣሽቱ ድማ ኣብ ታሽሙ ዝተወለዱ እዮም። ኣብ ምድረ በዳ ዝተወለዱ እዮም። ኣብ መንገዲ ኣይተገዝሩን እዮም ነይሮም። ንእግዚኣብሔር እታ ግዝረት ናይ ስጋ ነገር ጥራሕ ዘይኮነት ቃል ኪዳን እያ ከምቲ ንፈልጦ። ካብ ሕጂ ንኹሉ ግዜ ምሳኻ ኪዳን ኣሎኒ ኢሉ እግዚኣብሔር ንኣብርሃም ግዝረት ክነግሮ ከሎ ዓብዪ ኮሚትመንት እዩ፣ ዓብዪ ቃል እዩ ዝኣቱ ዘሎ እግዚኣብሔር። ስለዚ እዞም ዘይተገዝሩ ናብቲ ምድሪ ተስፋ ክኣትዉ ማለት ንእግዚኣብሔር ዘይከውን ነገር እዩ ነይሩ። ስለዚ ንኢያሱ እንታይ ኢልዎ? ሙሴ ምስ ሞተ ማለት እዩ። ንኢያሱ እንታይ ኢልዎ? ንደቂ እስራኤል እንታይ ግበሮም እያ ትብል? ካልኣይ ሳዕ ግዘሮም እያ ትብል። ከንብበልኩም እየ። ኢያሱ ምዕራፍ 5 ካብ 1 ክሳዕ 9። ኮነ ኸኣ ኣብ ስግር ዮርዳኖስ ብወገን ምዕራብ ዝነበሩ ኩሎም ነገስታት ኣሞራውያንን እቶም ኣብ ጥቓ ባሕሪ ዝነበሩ ነገስታት ከነኣውያንን እግዚኣብሔር ነቲ ማይ ዮርዳኖስ ክሳዕ እንሳገሮ ኣብ ቅድሚ ደቂ እስራኤል ከም ዘንቀጾ ምስ ሰምዑ ልቦም መኸኸ። ኣብ ቅድሚ ደቂ እስራኤል ድማ ትንፋስ ኣይተረፎምን። በታ ግዜ እቲኣ እግዚኣብሔር ንኢያሱ በሊሕ ጽልጽለ ጌርካ ከም ብሓድሽ ንደቂ እስራኤል ካልኣይ ሳዕ ግዘሮም። ኣብ ከባቢኦም ተኣምር እዩ ዝግበር ዘሎ። እግዚኣብሔር ከመይ ገይሩ ከም ዘሳገሮም፣ ባሕሪ ዝኣክል ሰብ ክገብሮ ዘይክእል ነገር ከመይ ገይሩ እግዚኣብሔር ከም ዘንቀጾ ምስ ረኣዩ ከባቢኦም ዘለዉ ሰባት ፈሪሖም እዮም፣ ተዳሂሎም። ከቢድ ቃል እዩ ዝዛረብ ዘሎ። ልቦም እንታይ ገበረ፣ እንታይ ኮነ ኢሉ? መኸኸ ኢሉ። እንታይ ዓይነት ሰባት እዮም እዚኣቶም? እንታይ ዓይነት ኣምላኽ እዩ ዘለዎም? እንታይ ዓይነት ብናቶም ቋንቋ፣ እንታይ ዓይነት ጣዖት እዩ እዚ ናቶም ዘለዎም? ባሕሪ ዝኸፊሎም ሰንቢዶም ከለዉ እግዚኣብሔር ግን ናቶም ኣይገደሶም። ምክንያቱ ገባር ተኣምራት ስለ ዝኾነ እግዚኣብሔር ኢልካዮ ኣይኢልካዮ ግብሩ ምስክሩ እዩ። እሱ ይኮነን ገሪሞ። ምልስ ኢሉ ግና እዚ ከምዚ ዝኣመሰለ ዝገብር ኣምላኽ ክነሰይ ነዚ ዝርስዑ ሰባት ኣቦታቶም ረሲዖም ኣብ ምድሪ ተወዲኦም እዮም እሞ እዞም ንኣሽቱ ሰባት ድማ ምሳይ ኣገዳስነት ዘለዎ ኪዳን ከይገበሩ ክነብሩ እዮም። እዚ ኩሉ ኣብ ከባቢ ዝግበር ዘሎ ሓይልን ስልጣንን፣ ባሕሪ ምኽፋት፣ ሰማያት ደው ምባል፣ ደበና ሓዊ ጌርካ ምምልላስ ዘይፈልጡ ክመፁ እዮም እሞ ኣነ ምዃንከ ምሳኻ ከም ህዝበይ ምሳኻ ዘለኹ ክፈልጡ ምእንተሲ ኪዳን ክኣትዉ ይደሊ ኣለኹ። ስለዚ ግዘሮም እዩ ዝብሎ ዘሎ። ከም ብሓድሽ ንደቂ እስራኤል ካልኣይ ሳዕ ግዘሮም በሎ። ኢያሱ ድማ በሊሕ ጽልጽለ ኣንጺሉ ንደቂ እስራኤል ኣብ ኩርባ ዓራሎት ገዘሮም። እቲ ኢያሱ ዝገዘረሎም ምኽንያት እዚ እዩ። እቲ ካብ ግብጺ ዝወጸ ህዝቢ ተባዕትዮ ዘበሉ ኩሎም ተዋጋእቲ ካብ ግብጺ ወጺኦምሲ ኣብ በረኻ መንገዲ ሞቱ። እቶም ዝወጹ ህዝብስ ኩሎም ግዙራት ነይሮም። እቶም ካብ ግብጺ ምስ ወጹ ኣብ በረኻ ኣብ መንገዲ እተወልዱ ኩሎም ህዝቢ ግና ኣይተገዝሩን ነበሩ። ደቂ እስራኤል ኩሉ እቲ ህዝቢ እቶም ካብ ግብጺ ዝወጹ ተዋጋእቲ ሰብኡት ንቓል እግዚኣብሔር ስለ ዘይሰምዕዎ ክሳዕ ዝውድኡ 40 ዓመት ኣብ በረኻ ተጓዕዙ። እግዚኣብሔር ድማ እታ ንዓና ዝህበና ንኣቦታቶም ዝመሓለሎም ምድሪ ጸባን መዓርን እተውሕዝ ምድሪ ከየርእዮም መሓለ። ነቶም ኣብ ክንዳኦም ዘተንስኦም ደቆም ከኣ ኣብ መገዲ ስለ ዘይተገዝሩ ዕልቦታት ነበሩ እሞ ኢያሱ ገዘሮም። ኮነ ኸኣ ንብዘሎ ህዝቢ ገዚሮም ምስ ፈጸሙ ክሳዕ ዝሓዊ ኣብቲ ሰፊሮምዎ ዝነበሩ ሰፈር ተቐመጡ። እግዚኣብሔር ድማ ንኢያሱ ሎሚ ነቲ ናይ ግብጺ ነውሪ ካባኻትኩም ኣንከራረኽዎ በሎ። ስም እታ ቦታ እቲኣ ኸኣ ክሳዕ መዓልቲ እዚኣ ጊልጋል ይበሃል ኣሎ። ነውሪ ካብ ግብጺ እንታይ ገበሩ ካባኻትኩም ኣንከራረኽዎ ኢሉ። እቶም ብነውሮም ተወዲኦም ዘለዉ ኣብ ሬስኦም ኣብ በረኻ እዩ ዘሎ። ሓቂ እዞም እንስሳት እዚኣቶም ምንም ኣይፈልጡን እዮም ዘለዉ። ግናኸ እቲ ግዘሮም ክብሎ ከሎ እንታይ እዩ ዝርኢ ዘሎ? ነቲ ህዝቢ ብምሉእ እዩ ዝርኢ ዘሎ እግዚኣብሔር። ነውርኹም ሎም እንታይ ገበርክዎ? ኣንከራርኽዎ ኢሉ። እቶም ህዝቢ ቃል ኣትዮም እዮም ነይሮም እኮ። ከም ወለዶ፣ ከም ዓሌት ክትሪኦም ከለኻ፣ ከም ህዝቢ ክትሪኦም ከለኻ፣ ምስ እግዚኣብሔር ኪዳን ነይርዎም። እዚ ኪዳን እዚ ግና ጠሊሞሞ ስለ ዝነበሩ፣ እግዚኣብሔር ኪዳን ዘይብሎም ህዝቢ ናብ ከነኣን ክኣትዉ ስለ ዘይደለ እንታይ ኢልዎም? ካልኣይ ሳዕ ግዘሮም። ኣብቲ መበቆል ትርጉም እንድሕር ሪኢኹማ፣ እዛ ካልኣይ ሳዕ ትብል ፍሉይ ትርጉም እዩ ዘለዋ። ኣብ ትፈልጦ ብዕብራይስጢ ተጻሒፉ ብሉይ ኪዳን፣ ብጽርኢ ተጻሒፉ ሓድሽ ኪዳን። ሕጂ ገሊኡ ቃላት ኣብ መጽሓፍ ቅዱስና ዘሎ ብኻልእ ቋንቋታት ክትትርጉሞ ኣዝዩ ከቢድ ቃላት እዩ። ዝመስለካ ዝቐረበካ ጌርካ ክትትርጉሞ። እዛ ዳግማይ ወይ ካልኣይ ሳዕ ትብል ትርጉማ እንታይ መስለኩም? ቁጽሪ ጥራሕ ኣይኮነትን ተመልክት። ሓደ ግዜ ተገዚርካ ኔርካስ ካልኣይ ድማ ተገዘር እያ ተስምዕ። ኣብቲ ትርጉማ መጺኣ ክትሪኣ ከለኻ ግን እንታይ ትርጉማ መስለኩም? ናብቲ ቀዲሙ ዝነበረ ኩነት ምምላስ እዩ ዘስምዕ። ናብቲ ቀዲሙ ዝነበረ ኩነት እንታይ ማለት እዩ? ሓደ ዝኾነ ኩነት ነይሩ። ምስታ ኣክሽን፣ ምስታ ምግዛር ገለ ኩነት ነይሩ። እቲ ኩነት ከኣ እንታይ ነይሩ? ኪዳን ነይሩ። ሕጂ ነታ ግዝረት እንታይ እዮም ካልኣይ ክብሎም ከሎ እግዚኣብሔር ነታ ስግኦም ምቑራጽ ኣይኮነን ዝርኢ ዘሎ። ቀዲሙ ዝነበረ ሃሲሱ ዝነበረ ነገር ኣሎ እሞ ንዕኡ ሓድስዎ እዩ ዝብሎ ዘሎ። ሕጂ ካልኣይ ቁጽሪ ኣይኮነን ተመልክት ኣላ። ሓንሳብ ተገዚርካስ ካልኣይ ምግዛር ኣይኮነትን። እቲ ዝነበረ ኩነታት ቀዲሙሲ ልቦም ናብኡ ምለሶ እዩ ዝብል ዘሎ። ከምኡ ስለ ዝኾነ ኢኻ ትሕት ኢሉ እንታይ ኢሉ? ንነውሪ ግብጺ እንታይ ገበርክዎ? እዞም ሰባት እዚኣቶም ኣብ ግብጺ እዮም ተወሊዶም ኣይኮነን፣ ኣብ ምድረ በዳ እዮም። እግዚኣብሔር ዝዛረብ ዘሎ ግና ነውሪ ግብጺ ካባኻ ኣንከራረኽዎ፣ ከም ህዝቢ እዩ ዝዛረብ ዘሎ። ስለዚ ናብቲ ቀዲሙ ዝነበረ ኩነታት ምለሶም እዩ ዝብል ዘሎ ማለት እዩ። እግዚኣብሔር የገድሶ እዩ ኣሕዋተይ። ሓደ ሓደ ግዜ ፈኸኽ ኢልካ ዝሓደግካዮ ነገር እንድሕር ኣሎ፣ ንስኻ ክትርስዖ ትኽእል ኢኻ ኣብ ምድሪ ኾንካ፣ ኣብ ሰማይ ግን እግዚኣብሔር ኩሉ ግዜ ምስ ኣቋመተ እዩ ማለት እዩ። ሰፈርካ ሓዲግካ ኣለኻ፣ ሰፈርኪ ሓዲግኪ ኣለኺ፣ ኪዳንኪ ጠሊምኪ ኣለኺ፣ ኪዳንካ ጠሊምካ ኣለኻ፣ ምሳይ፣ ምስ ኣቦኻ፣ ህይወት ወድኻ፣ ወደ የሱስ ክርስቶስ ጽሩይ ደም ኣፍሲሰ ዝዓደግኩኻ ስሒትካ ኣለኻ ኢሉ ሰማይ ምስ ቆዘመ እግዚኣብሔር ማለት እዩ። ሓቂ እየ። ንደቂ እስራኤል እንታይ ገይርና ኢሎም ክከራኸርዎ ክእሉ ነይሮም። ኣብ ምድሪ በዳ እንዲና ተወሊድና ንሕና። ኣብ ግብፂ ነበረ ነውሪ እንታይ ይምልከተና ክብሉ ምኽኣሉ። ምኽንሻብ ቀሊል ኣይኮነን። ሓቂ ዶ? ቃንዛ ኣለዎ። ከቢድ እዩ። ቆልዑት ከ ኣይኮኑን እኮ እዚኣቶም። ዓብዮም እዮም። ክሳዕ ሒደት እዮም ካብኦም ህፃናት እምበር ቃንዛ ሕማም ዝርድኦም እዩ። ይርድኦም ነይሩ እቲ ቁስሊ። ኩነታት ምስ ረኣዩ ግና እዚ ምግዛር እዚ ናይ ስጋ ዘይኮነ እንታይ ምግባር እዩ? ተረሲዑ ዘሎ፣ ተጠሊሙ ዘሎ፣ ናብ ኣምላኽ ዝነበረ ተወፋይነት እንታይ ምግባር? ምምላስ እዩ ዘስምዕ። ብፍላይ ድማ ናይ መጽሓፍ ቅዱስ ምሁራን ክዛረቡ ከሎ እንታይ ይብሉ መስለኩም? ንደቂ እስራኤል ካልኣይ ሳዕ ናብቲ ቀደም ሒዞምዎ ዝነበሩ ምሳይ ዝነበሮም ስጡም ዝምድናን ኣብ ትሕቲ ክናፈይ ዝነበሮም ብኪዳን ግዝረት ዝቖመ ሓለዋ ወይ ከዓ ጽላል ምለሶም እዩ ዝብሎ ዘሎ። ብኪዳነይ ኣጽሊሎም ነይሮም እዮም እሞ እንታይ ግበሮም? ናብኡ ምለሶም እዩ ዝብሎ ዘሎ ካልኣይ ግዜ ማለት እዩ። ስለዚ እግዚኣብሔር ኣሕዋተይ የገድሶ እዩ። ሎሚ ምናልባሽ ኣብ ህይወትኩም ከምኡ ዝኾነ ነገር ህሉ ዶ ኸውን? እግዚኣብሔር ከንከራርወልኩም ሰብ ኣቢልኩም ሲ እዚኣ እኳ ንዓይ እያ። ቅድሚ ዓመት ከምዚ ነበርኩ፣ ቅድሚ 2 ዓመት ከምዚ ነበርኩ፣ ቅድሚ 5 ዓመት ከምዚ ነበርኩ። ንጎይታ ክስዕቦ ከለኹ ኪዳነይ ምስ ጎይታ ከምዚ እዩ ነይሩ። ከም ዝገብር፣ ከም ዝገብር፣ ከም ዝገብር፣ ከም ዝገብር፣ ከም ዝገብር። ሎሚ ግን እዚኦም ኩለን ጠፊአና ኣለዋ ትብሎ ነገር የጋጥመካ ሓደ ሓደ ግዜ። ኣነ ኣምላኽ ኣመስግኖ፣ ንጎይታ ዝፈለጥኩሉ እዋን ኣብ ንእሽቶ ከለኹ ብዙሓት ሰናይ ንኣምላኽ ብዙሕ ነገር ዝመሃሩኒ ሰባት ኣያታት ነይሩኒ እዩ። ሎሚ ደው ኢለ ክዛረብ ከሎ ብትብዓት ሓደ ግዜ ኣነ ከምዚ ገይረ፣ ከምዚ ገይረ ክዛረብ ከሎ ሰብ ብጌጋ ክርድኣኒ ይኽእል እዩ። ናይ ነፍሰይ ኣብ ክዛረብ፣ ምክንያቱ ብድሕረይ ዓሰርተታት ኣያታት ከም ዘለዉ እንዳተሰማዓኒ እየ ዝዛረብ። ብፁዕ ኣምላኽ ሓውና ትፈልጥዎ ኢኹም። ሓደ መዓልቲ እንታይ ኢሉ ነጊርና መስለኩም? መገዲ ንኸይድ ነርና ክልቴና ሲ፣ ከመይ ኢላ እታ ርእሲ ናባኹም? ንእሽተይ እኮ። ዳርጋ ብዕድመ ሜቢ ወዱ ክኸውን ይኽእል እዩ ማለት እዩ፣ ትሪኦ ከለኻ። ኣኽናስ ኢልኒ፣ ቀደም ሃይ ስኩል ከለናስ ጆን ኢልኒ፣ ክንጽሊ ከለና ኣብ ትሕቲ ዓራትና ንእሽተይ ከረጺት ጸጸር መሊእና ነቐምጥ ነርና ኢልኒ። ስለምንታይ ተበልኩ፣ ክንጽሊ ከለናስ ተወፋይነት ስለ ዝነበረ ሲ፣ ድቃስ ከይወስደና ምእንቲ ሲ፣ ነቲ ጸጸር ኣምጺእና ኣብ ብርክና ንገብሮ እሞ ንጽሊ፣ ድቃስ እንዳተቐንዝኻ ሽዑ ድቃስ ከይመጽኣና ኢልና ሲ፣ ዋይ፣ መንእሰያት ኢና ሕጂ። እዚ ክትሰምዕ ከለኻ እንታይ ይገብረካ ኣሕዋተይ? ንጎይታ ሓዲግካ ኣብ ቅድሚ ጎይታ ክትደክም ፈጺሙ ኣይኮነልካን እዩ። ስቕ ኢለ ኣይኮነን እኮ 35፣ 40 ዓመት ኣብ ጎይታ ክትመላለስ፣ 40 ገለመለን ገይረ ኣለኹ ናብ ጎይታ ዝመጽእ። ናጃራ ክትመስል ትኽእል እያ ንዓኹም ሕጂ። 40፣ ኖ፣ ኖ፣ በዓል እዚኦም እዮም። በዓል እዞም ዝነግረኩም፣ ከምኡ እንዳሰማዕካ ከመይ ጌርካ ትገድም? ከምዚ ኢልና ኢና ንጽሊ ነርና። ንኣሽቱ ከለና ከምዚ ክብሉኻ ከለዉ፣ ዋይ፣ ከምኡ ድዩ ዝግበር? እቲ ሓደ ኸዓ ገለ ነገረካ፣ ከምዚ ኢና ንገብር ነርና ገለ ትብል ከሎ። ኣሕዋተይ፣ ሓደ ሓደ ግዜ ግን እዚ ኩሉ ከምዚ፣ እዚ ሓው እዚ ትዝ ኢልዎ፣ ረኣዮ፣ ምስ ጎይታ ዝነበሮ ቅንኣት፣ መንእሰይ ኮይኑ፣ ክሳዕ ክንድዚ ተወፋይነት ገይሩ ተራእይዎ። ሎሚ ኸ ኣሕዋተይ፣ ከምኡ ረኣየኩም ዶ? ፍሉይ ሎሚ ዝረሳዕኩሞ፣ ኣብ ካናዳ ምስ መጻኻ ኸኣ ነገር ምስ ጠዓመካ፣ ኣብ ካናዳ እንዲ ዝዳ፣ ኣብ ካናዳ ከምዚ ዘይገበርካ ኢሉ ዝቕየም ጎይታ መቸም የለን ኢልካ፣ ዘጸጋዕኩም ነገር ዝህልወኩም ይኸውን? ሜይቢ። ካልእ ኣብነት ክበኩም ናይዚ ካልኣይ ዝብል። ይስሐቅሲ ኣቦኡ ምስ ሞተ ኣብ ሓደ ቦታ እናተቐመጠ ከሎ ዒላ ኩዒቱ፣ ኣብ ከባቢ ፍልስጥኤማውያን ክነብር ከሎ ኩሉ ኣምላኽ ባሪኹ ኩሉ ነገር ሰሊጥሉ። ፍልስጥኤማውያን ሓሪቖም፣ ቀኒኦምሉ፣ ናይ ብሓቂ ቀኒኦምሉ፣ ተባኢሶም። ኪድ ኢልዎ። ከይዱ ኸዓ እንደገና ካልእ ኩዒቱ። ዒልኡ እናደፈኑ እናደፈኑ ኣሕሪቖሞ። ዝገብሮ ስኢኑ፣ ዓቕሉ ጸቢቡ። ኣብ ምዕራፍ 26 ሽዑ እንታይ ይብለና መስለኩም? ይስሐቅ ድማ ኣብታ ምድሪ እቲኣ ዘርአ፣ በታ ዓመት እቲኣ ኸዓ ሽዑ ፍልስጥኤማውያን ነቲ ግዝኣት ኣቦኡ ብዘመን ኣቦኡ ኣብርሃም ዝኳዓትዎ ኩሉ ዒላታት ደበይዎ፣ ሓመድ ከኣ መልእዎ። ኣቢሜሌክ ድማ ንይስሐቅ፣ "ካባና ኣዚኻ ሓይልካ ኢኻ እሞ ካባና ኪድ" በሎ። ይስሐቅ ከኣ ካብኡ ኸይዱ ኣብ ለሰ ጌራር ሰፈረ፣ ኣብኡ ኸኣ ተቐመጠ። ነቲ ብዘመን ኣቦኡ ኣብርሃም ዝኳዓትዎ ዒላታት ማይ ድማ ፍልስጥኤማውያን ድሕሪ ሞት ኣብርሃም ዝደበይዎ ይስሐቅ መሊሱ ኳዓቶ። ስሙ ድማ በቲ ኣቦኡ ዘውፅኣሉ ስም ሰመዮ። ኣብርሃም ዒላ ኩዒቱ ስም ከማን ሰሚይዎ ነይሩ። ንኣብርሃም ዝገብሮ ዘበለ፣ ከምቲ ቅድሚ ሕጂ ዘካፈልኩኹም፣ ናይ ኣብርሃም ታሪኽ ክትሪኦ ከለኻ፣ ኤቭሪቲንግ፣ ዋላ ኣብ ውሉዱ ዝገብሮ ዝነበረ ከይተረፈ፣ ምስ ኣምላኽ ዝተታሕዘ እዩ ናይ ኣብርሃም ነገር። ኤቭሪቲንግ ዝገብራ እንድሕር ኣስተውዒልኩም። እዛ ዒላ ክኹዕት ከሎ፣ ኣምላኽ ኣርሒቡለይ፣ ኣምላኽ ከምዚ ገይሩለይ፣ ኣምላኽ ኣብዚ ውፅዕኒ፣ ኣምላኽ ካብዚ ውፅሑ ከምዚ እንዳገበረኒ ኢሉ ንኹሉ ነገር ብዓይኒ ኣምላኽ እዩ ዝሪኦ ነይሩ ኣብርሃም። ብኡ ምኽንያት እዩ ኣቦ እምነት ተባሂሉ ዝፅዋዕ ኣብርሃም። ኤቭሪቲንግ ንዑ ምስ ኣምላኽ ኣታሒዙ እዩ ዝሪኦ። ስለዚ ሽም ኣውፂኡሉ ነቲ ዒላ ብለና። ሽዑ ይስሐቅ ዒሉ እናተደፈነ፣ እናተደፈነ ጓሂ ምስ መለ ከይዱ ነቲ ኣቦኡ ዝኳዓቶ እንታይ ገይሩ? እንታይ ኢለና? ይስሐቅ መሊሱ ኳዓቶ። ተደፊኑ ኣይነብርን እዩ። ኣቦይ ክኹዕተን እንከሎሲ ህያው እግዚኣብሔር ዝገበረሉ ነገር እናዘከረ እዩ ኩዒትወን እሞ ነዚአን ዒላ ጥራሕ ኣይኮነትን እዚኣ። ኣምላኽ ከምዚ ገይሩ እንከሎ ኢላ ትዛረብ ዒላ እያ። ኣብኡ ዘሎ ማይ ተራ ማይ ኣይኮነን። ኣምላኽ ከምዚ ገይሩለይ ኢሉ ዝዛረብ ማይ እዩ እሞ፣ ደጊመ ክኹዕቶ እየ፣ ተቐቢሩ ኣይነብርን እዩ ዝብል ዘሎ ማለት እዩ ይስሐቅ። እዚ ኢሉ ናብቲ ናይ ኣቦታቱ ከይዱ እዩ ኩዒቱ ኣሕዋተይ። እንታይ ኢሉ ተዛሪቡ መስለኩም ሽዑ? ነቲ ብዘበን ኣቦኡ ኣብርሃም ዝኳዓቶ ዒላታት ማይ ድማ ፍልስጥኤማውያን ድሕሪ ሞት ኣብርሃም ዝደበይዎ ይስሐቅ መሊሱ ኳዓቶ፣ ስሙ ድማ በቲ ኣቦኡ ዘውፅኣሉ ስም ሰመየ ኢሉ። ግዝኣት ይስሐቅ ድማ ኣብቲ ለሰ ኳዓቱ፣ ኣብኡ ኸዓ ፈልፋሊ ዒላ ማይ ረኸቡ። ጓሶት ጌራር ከኣ ምስ ጓሶት ይስሐቅ፣ "እዚ ማይና እዩ" ኢሎም ተባእሱ። ምስኡ ስለ ዝተባእሱ ድማ ስም እቲ ዒላ ዔሳቅ ኣውፅእሉ። ካልእ ዒላ ኸዓ ኳዓቱ፣ ብዛዕባኡ ተባእሱ እሞ ስሙ ሲጥና ኣውፅኣሉ። ካብኡ ድማ ገዓዘ። ካልእ ዒላ እውን ኳዓተ፣ ብዛዕባኡ ግና ኣይተባእሱን። ሕጅስ እግዚኣብሔር ኣርሒቡልና እዩ እሞ ኣብዚ ሃገር ክንፋረ ኢና ኢሉ ስሙ እንታይ ኣውፅኣሉ? ረሓቦት ኣውፅኣሉ። ዒላ እዩ እኮ እዚ ኣሕዋተይ። ንዑ ግን እንታይ እዩ ዝረኣዮ ዘሎ መስለኩም? ሕጅስ ዓሪፍና ኢና። ማይ ኣይኮነን ዝረኣዮ ዘሎ፣ ዕረፍቲ እዩ ዝረኣዮ ዘሎ። ጽልኢ ምትንዃል ከባቢ ምስ በዝሐ እሱ ዘይኮነ ዝረኣዮ ዘሎ፣ ኣምላኽ ምሳና ካብ ኮነሲ፣ መን እዩ ዝቃወመና? ሕጂ ግን ጸገምን መከራን እግዚኣብሔር ኣርሒቑልና ኣሎ እሞ እንታይ ኮይኑልና እዩ? ረሓቦት ኮይኑልና ኢሉ። ኤቭሪቲንግ ዝገብሮ ዘበለ ምስ እግዚኣብሔር እዩ ዘተሓሕዞ ነይሩ። እታ ንደቂ እስራኤል ካልኣይ ግዜ ትብል ዘላ ቁጽሪ ኣብዚኣ ድማ መሊሱ ኳዓቶ ትብል ቁጽሪ ጥራሕ ኣይኮነትን ተመልከት። ምሰልችዎ እኮ ነይሩ ይስሐቅ። 10 ግዜ ዒላ ክትኩዕት፣ እቲኣ ተገበርካ፣ እቲኣ ተገበርካ፣ ክደፍኑልካ 10 ግዜ የጉየካ እምበር። ሓቂ ዶ? ለሽ ትብል እምበር እዩ። እቲኣ ኩዒቶም ድፍን። እቲኣ ኩዒቱ ሕራይ ኢሉ፣ ብፍቕሪ እኳ እዩ፣ ኩዒቱ እኳ እዩ፣ መሰሉ እኳ እዩ፣ ክከራኸር ይኽእል ነይሩ። ግና ኩዒቶም ድፍን ምስ ኣበሉሉ፣ ኖ፣ ክኹዕት እየ በዚኣ። ይደፍኑሉ፣ ኖ ኢሉ። ክሳዕ መዓስ? ኣምላኽ ኣርሒቡለይ ኢሉ፣ ብዓይኒ ኣምላኽ ነቲ ኩነታት ርእዩ፣ ኣምላኽ ምሳይ ተኾይኑ፣ ዝቃወመኒ ኢሉስ ብኣምላኽ ክሳዕ ዝዓርፍ ስቕ ኢሉ ኩዕት ነይሩ። እምበር ክዛረብ ይኽእል ነይሩ ኣሕዋተይ። ኣሕዋተይ፣ ኣብ ህይወት ሓደ ሓደ ግዜ ሰይጣን ከምኡ ገይሩ ላሕ ዘብለካ ፈተናታት ከብዝሓልካ ይኽእል እዩ። ሓቂ ዶ? ውግእ ክበዝሓካ። ሓደ ሓደ ግዜ ዝተቋጸሩ እዮም ዝመስሉ። ኣብ ስራሕ ዝገጥመካን ኣብ ጽርግያ ትራፊክ ድራይቭ ክትገብር ከለኻ ዝገጥመካን ኣብ ገዛ ክትከድካ ዝገጥመካ ወይ ኣብ እንዳ ሻሂ ቲም ሆርተን ምስ ኣተኻሲ ቁጽር ተበልካዮ፣ "ዋ፣ ኣበይ ይፋለጡ እዚኦም? ተቋጺሮም ድዮም ንዓይ? ነጥፍኣዮ ኢሎም" ኢልኩም ዶ ትፈልጡ? ካብ ንግሆ ክሳዕ ምሸት መከራ ተኣኻኺቡ ክመጻካ ከሎ ከም ዝተቋጸሩ እዩ ዝመስል። ኣጋንንቲ ተቋጺሮም እዮም ብርግጽ። ብኹሉ እዮም ዓቕላ ከጽብልካ ተቋጺሮም። እቲ ሰብ ግን ኣይፈልጥን እዩ ንዓኻ ዘጋጥመካ ዘበለ ኩሉ። ሓተይ ሓደ ሓደ ግዜ ዒላኻ ዝተደፍነ ኮይኑ ዝመስለካ ረሽ ትበለካ ክህሉ ይኽእል እዩ። ከምኡ ዝኾንኩም ዶ ትህሉ? ላ እግዚኣብሔር ብኹሉ ክሰምዓኒ ይኽእል እዩ፣ ብጥዕና ግን ኣይመስለንን። ኣብ መዝገቡስ የለኹን ኣነ። ጥዕና ንኹስ ኣይትብጽሖን እያስ ኢሉኒ እዩ ዝበልክሞ ነገር። ኣብ ኣገልግሎት ድማ ብኹሉ እኳ እግዚኣብሔር ረዲእኒ፣ ኣብዚኣ እኳ ኣይትኸውንን እያ። ክሰብኽ ጥራሕ ኣይኮንኩን ዘለኹ። ስድራ ቤተይ ምስ ደንጎዩ ምስ መጻኹ ናብዚ ብግምት ናተይ፣ ብናተይ ካልኩሌሽን ተነውሐ ኣብ ሓደ ዓመት፣ ተነውሐ ኣብ ሓደ ዓመት ክመጽኦም ሰበይተይን ደቀይን ኢለ ሓሲበ። መዓልቲ እናወሰኸት ምስ ከደት ግን ልቢ ትጀጁ፣ ዓይኒ ዘርባዕባዕ ትብል፣ ዓራት ትጸልእ፣ ምግቢ ትጸልእ፣ ኤቭሪቲንግ እዩ ቁልቁል ኣፉ ዝድፍኣካ ኣሕዋተይ። ኣብኣ ክትፍተን ግን ኣምላኽ ኖ ገለስ ኣላታ። ኣምላኽ እዩ ዝዓጽወኒ ዘሎ። ሰብ ዘመነይ ሙሉእ ከኣ ተኣምር ዝረኣኹ ሰብ። ካብ ቁልዑ ካብ ዘኽትምና ዓብየ ኣምላኽ ብተኣምር ዝረኣኹ፣ ብሞያ ድዩ ብገለ መለ ዝረኣኻ ሰብ ኣብኣ ዕጽው ክትብለካ ከላ ምድረ ሰማይ ሕርብት እያ ትብለካ ኣሕዋተይ። ኣምላኽ ከመይ ገይሩ ኣብዚኣ እሱ እዩ ዝዓጽዎ ዘሎ እምበር ሰብ ክሕይሎ ኣይክእልን እዩ። ኣብ ዘመነይ ሰብ ሓይሉኒ ኣይፈልጥን እዩ። ዘኽታም ኮይኑ ርእሰይ ኣየድነንኩን። ብሙያ ማዕቢለ ኣብ ልዕሊ ብዙሓት ሰባት ሓላፊ ኮይነ ኣብ ሓደ ስራሕ ደረጃ ዘይኮነሲ ሓሙሽተ ሃገራት ዘመሓድር ተጸብጸብካ ተጀመር ሽዑ መዛገብ እዩ ዝኽፈት። ኣብዚኣ ኣምላኽ ኩሉ ገይሩለይስ ኣብዚኣ ኢዱ ክእክብ ኣይክእልን እዩ ኣምላኽ። ገለ ግን ኣላታ ትብል። መሊሱ እዩ ኣሕዋተይ ነትብዓካ። ግን መሊስካ ምኹዓት ግን ኣይትሓድግን ማለት እዩ። ተስፋ ትገብር። ኣብቲ ንሱ ዝቆጸሮ መዓልቲ፣ ኣብቲ ንሱ ክገብሮ ዝደለየ ነገር ግን ይመጽእ። ገሊኹም ገንዘብ ክኸውን እዩ፣ ገሊኹም ቁጠባ ክኸውን ይኽእል እዩ። ካናዳ ካልእ ስእሊ ስኢልኩምላ መጺኹም ነይርኩም ትኮኑ ትኽእሉ ኢኹም። ኣብዚኣ ምስ መጸት ግን ቀዳመይቲ ወርሒ 200 ዶላር ሒዝካ መጺኻ 2 ሚልዮን ዝሓዝካ እዩ ዝመስለካ። በሽ በሽ እቲ ትገዝእ እቲ ትገብር እንዳተንጸቐቐ ምስ መጸት ሽዑ ቁሊሕ ምሊሕ ንሻሂ ከማን የለን፣ ንባስ ከማን የለን። ሙያ ረኣየካ ዓቢ ሰብ ኔርካ ወይ ካልእ ኣብ ሰት ኩላ ዕጹ ዕጹ ምስ በለት ልቢ ክትጀጆ እያ ትጅምር። ሓቂ ንዛረብ ኣሕዋተይ፣ ትጀጆ ኢኻ። ከጃጅወካ ዝደሊ ክፉእ መንፈስ ስለ ዘሎ። እግዚኣብሔር ግን ኩሉ ግዜ እናሓደሰ እዩ ዘንብረካ። ስብሓት ንኣምላኽ ይኹን። ናይ ገሊኹም ከኣ ኣገልግሎት ክኸውን ይኽእል። ሕርብት ኢልኩም እግዚኣብሔር ዘመነይ ከምዚ ድዩ ክውዳእ? እወ፣ ኣነ ከምኣ ዝበልኩላ እዋናት እውን ነይራ እያ። ወልማርት ጥቓ ዝቐረበና ሾፒንግ ሰንተር ወልማርት እዩ። ሕጂ ሎሚ ተሪፋ እምበር ጎማ ነይራቶም ምሽ? ትፈልጦ ዶ? ምናልባት ዝዝክራ እንታይ ሕብሪ እያ ነይራ ናይ ወልማርት ሾፒንግ ባግ? ምናልባት ዝዝክራ ሕብራ? ግሬይ ነይራ፣ ሓቂ? ሓመኽሻዊት እያ ነይራ። ኣብኡ ክገዝእ እናኸድኩስ፣ ኣብኡ ስፔዛ እናገበርኩሲ፣ እታ ጎማ ክጸልኣ ዝነበርኩ ክነግረኩም ኣይክእልን። ነቲ ሾክ ዘይጸላእኩ፣ ነታ ጎማ ጸልኣ። ተምጻለይ ጸልኣ። ሓደ ግዜ ህይወተይ ከምኡ እዩ ሰሚዕኒ። ካናዳ ንዓይ እንታይ ኮይናትኒ መስለኩም? ምጽፋዕ ዝለመድካ ሓሙሽተ ኮንቲነንትስ ኣብ ክልተ ወርሒ፣ ሎሚ ዓዲ እንግሊዝ ኣለኻ፣ ደሓር ኬንያ ኣለኻ፣ ድሕሪ ታንዛንያ ኣለኻ፣ ደሓር ሴኔጋል ኣለኻ። ነብሰይ ኣብ ናይ ወልማርት ባግ ሓደ ሒዝኒ ዘሎ ኣይሓዋልኩምን እየ፣ ናይ ልበይ ይዛረብ ዘለኹ። ህይወተይ ከምኣ ኮይናትኒ። ኣውቶቡስ ከይድ ከለኹ ሕርቃን። ከምዚ መን ምዃኑ ይፈልጥን እየ። ኣብኣ ኣትዩ ግን ሰብ ኢሉ ሒዙኒ ዘሎ ከምኣ ትረኣየኒ ነይራ። ህይወት ከምኡ ትኾን እያ ኣሕዋተይ፣ ሓደ ሓደ ግዜ ዝቐርበ ስእሊ ኢኻ ተምጽእ፣ ብርድኣካ መንገዲ ኢኻ ትዛረብ። ሽዑ ንዓ ስለ ዝጸልኣ ካብዚኣ ንታሕቲ ክትመጸኒ ትኽእል ኢና ኢለ ስለ ዝሓሰብኩ፣ እታ ዝተሓተት ነብሰይ ሰብኣ ዝኣተወት ኮይና ተሰሚዓትኒ። ኣብኣ ግን ኣሕዋተይ፣ ኖ ኖ፣ እግዚኣብሔር ኣብ ዝፋኑ ኣሎ፣ እግዚኣብሔር ኣብ ቦትኡ ኣሎ ክትብል፣ እግርኻ ካብ ማሕበር ኣምላኽ ከየብኮርካ፣ ልብኻ ትሓልፎ ኣይፈልጡን። ኣሕዋትካ ግን ጆን ሎማዕንቲ ኣገልግሎት ናትካ እያ፣ ስብከት ናትካ እያ፣ ከምዚኣ ክትብልካ ሕራይ ኢልካ ኣዚዝካ ክትገብር፣ እዚኣ ሰብ ኣይክእላን እዩ። ትእመኑ ዶ? ሰብ ኣይክእላን እዩ። ኣምላኽ ጥራሕ የማነይ ኢዱ ገይሩ ምሕዳስ መሰለማምደካ እያ ትኽእላ። ተመክሕካ ኣይኮነትን ኣሕዋተይ፣ ተጃህር ኣይኮነትን። ኣሓባልኩም ናይ ብግልጺ ዝነግረኩም ዘሎ ስምዒትካ ባይታ ዝወድቀሉ እዋናት ኣሎ። ባይታ ዝወድቀሉ እዋናት ኣሎ። ከም ኣገልገልቲ ብዙሕ ኢና ንሓልፍ። ልብኻ ጉሂ ኢልካ ንገለ ኣሕዋት ክትበጽሖም ትኸይድ ወይ ተዛርቦም ክትዕሎም ከለኻ ቀደም ዝከረኒ ትቐርቦም እሞ ኣብ ሓቂ እየ ዝብለኩም፣ ገሊኦም ጉሂ ኢሎም እታ ርእሲ ንስኻ ክትፈልጣ ከተማኽሮም ከተተባብዖም ክትጽልየሎም ትኸይድ እሞ ኣነ ዝከረኒ ገለ ሓደ ሓው ሓደ መዓልቲ ጆን ናይ ካልእ ጸልየለይ ኣብዛ ነገር እዚኣ ግን ኣይመስለንን ተወዲኡ እዩ ተዓጽዩ እቲ ፋይል እቲ ካልእ ጸልየለይ ኢሎም ከም ዝፈልጡ ከም ኣገልገልቲ ኣነ ዝበሉኒ ሰባት ኣለዉ። ኩላ ሰብ ከምኣ ትሓልፍ እያ ኣሕዋተይ። ጥዕና ክምልስ ይኽእል እዩ፣ ኩሉ ገይሩለይ እግዚኣብሔር። ኣብዚኣ ግን ተዘይጸለኻለይ ደሓን። ኣምላኽሲ ሓኺኹኒ እዩ። ኣብዛ ርእሲ እዚኣሲ ተወዲኣ እያ ትብሎ ነገር ኣጋጢምኩም ዶ ፈልጥ? ንኤሳው፣ ሶሪ፣ ንይስሐቅ ከምኣ እያ ኮይናቶ። ኣይ ናይ ዒላ ይኹዕት ሕጂ ኸ። ኣብ ዝኹዓትክዎን ዒላ ኣምላኽ ባሪኹኒ ኢለ ቅስን ክብል ከለኹሲ ክደፍሉኒ ኣይክእልን። ምኹዓት ይትረፈኒ እኳ እየ ክብል ክግብኦ ነይሩ። ቃል ግን እንታይ እያ ትብለና? እንታይ ገይሩ ኳዓቶ? መሊሱ ኳዓቶ። ረሓቦት ክሳዕ ዝኾነሉ ምኹዓት ኣየቋረጸን። ስብሓት ንኣምላኽ ይኹን። ኣብ ውሽጢ ልቡ ኮይኑ እግዚኣብሔር እድህስሶ ነይሩ። ካልኣይ ዝብል እምበኣር ኣሕዋተይ ኣብ መጽሓፍ ቅዱስ ዓቢ ትርጉም ኣለዎ። እታ ናይ እያሱ ዝገበራ ካልኣይ ግዘሮ ኣብዚኣ መሊሱ ኳዓቶ ተመሳሳሊ ሓሳብ እየን ዘለዋ ኣሕዋተይ። ሓንቲ መወዳእታ ኣብነት ክበኩሞ ኣብ ህይወትና ክመጽእ። እግዚኣብሔር ንኤርምያስ ሓደ መዓልቲ እንታይ ኢልዎ መስለኩም? ኤርምያስ ብጓሂ ብንብዓት ዝፍለጥ ነቢ እዩ፣ ከምቲ ንፈልጦ። ነባዒ ነቢ፣ በኻዪ ነቢ ተባሂሉ እዩ ዝፍለጥ። ህይወቱ ብጓሂ ብኹሉ። እግዚኣብሔር እንታይ ገበርኩኻ? እቲ ሂብካኒ ዘለኻ ቃልሲ ካልእ ዲኻ ስኢንካ? ኣይክእሎን እየ ኣነ። መርገም ክዛረብ ከለኹ ኣነ ድረግሞም እዩ ዝመስሎም ዘሎ። ንስኻ ኢልካኒ እየ ዝዛረብ ዘሎ። ኣምላኽ ኢልኩም እየ ዝብሎም ዘለኹ። ኣነ እንታይ ገበርኩ? ኢሉ ብብስጭት ብብኽያት ዘመኑ ዘሕለፈ ነቢይ ነይሩ ኤርምያስ። ነባዒ ነቢይ፣ በኻይ ነቢይ ተባሂሉ እዩ ዝጽዋዕ። ጠላዕ ሰብኣይ በኻይ ኢሉ ሰብ ክጽውዓካ፣ ነባዒካ ኢሉ ክንዕቀካ ከሎ ካብዚ ዝኸፍእ ነገር የለን። ውሽጥኻ ስለ ዘይፈልጦ። ኣብ ከምዚ ኢሉ እናኾነ ከሎ ግን እንታይ ኢልዎ መስለኩም እግዚኣብሔር ሓደ መዓልቲ? እቲ ካብ እግዚኣብሔር ናብ ኤርምያስ ዝመጸ ቃል፣ "ተንስእ እሞ ናብ ቤት ሰራሕ መሬት ውረድ፣ ኣብኡ ኸኣ ቃለይ ከስምዓካ እየ" ዝብል እዩ። ሽዑ ናብ ቤት ሰራሕ መሬት፣ እዚ ጭቃ ገይሩ ጻሕሊ ጀበና ገለ ዝሰርሕ ማለት እዩ። ናብ ቤት ሰራሕ መሬት ወረድኩ፣ እንሆ ኢሉ፣ ንሱ ብመዘወር ስርሑ ክሰርሕ ጸንሐ። እቲ ብመሬት ዝሰርሖ ኣቕሓ ኣብ ኢድ እቲ ሰራሕ መሬት ምስ ተጸየቐ፣ ጀበና ዝሓሰባሲ ሳንኬሎ ክትመስል ከላ ማለት እዩ። ጻሕሊ ክሰርሕ እንዳበለ ከሎሲ ጀበና ክትመስል ከላ፣ ጥውይ ውይ ውይ ክትብሎ ከላ ሕርቕ ምስ በለ፣ ተጸየቐ ኢሉ፣ ከም ብሓድሽ እቲ ሰራሕ መሬት፣ ኣስተውዕሉላ እዚኣ፣ ከምቲ ጽቡቕ ኮይኑ እተራእዮ ገይሩ ካልእ ኣቕሓ ሰርሖ። ኤርምያስ እዩ ዝሓርቕ ዘሎ፣ ጀበና እተሓሰበ ጻሕሊ ክትመስል ከላ ገለ ገለ እምበር፣ እቲ ሰራሕ መሬት ግን ኣይተጨነቐን። እንታይ ገይሩ? ሓደ ሓደ ግዜ፣ "ኣይ፣ ጀበና ሓሲበያ እሞ ጻሕሊ ካብ ኮን፣ ደሓን ጻሕሊ ክገብራ እየ። እሱ እውን ጽቡቕ እዩ።" ወይ ከዓ፣ "ከምዚኣ ሓሲበ እሞ ጻሕሊ ሓሲበ ግን ኣይጸበቐትን።" ሕውስውስ ኣቢሉ ግን ተስፋ ከይቆረጸ እንታይ ይገብር ነይሩ? ይሰርሓ መመሊሱ። ገሪምዎ ሽዑ ኤርምያስ፣ ከም ብሓድሽ እያ ትብል እታ ቃል ኣሕዋተይ። ምስ ተጸየቐ ከም ብሓድሽ እቲ ሰራሕ መሬት ከምቲ ጽቡቕ ኮይኑ እተራእዮ ገይሩ ካልእ ኣቕሓ ሰርሖ። እዚ እግዚኣብሔር ሽዑ እታ ዛንታ ጌድኩም ኣንብብዋ። ንደቂ እስራኤል ድማ ከምኡ ክገብሮም እየ ኢልዎ። ሕምጥቕጥቕ ኣቢለ፣ ካልኣይ ግዜ ክሰርሖም እየ። ተስፋ ኣይትቑረጽ። ክትዛረብ ከለኻ ትሓርቕ ትኽእል ኢኻ። በኻይ ነቢይ ክብሉኻ እዮም። ነባዒ ጀርባብ ኢሎም ከም ሓደ ሰነፍ ክወስኻ ይኽእሉ እዮም። ኣነ ዝሃብኩኻ ኢኻ ትዛረብ ዘለኻ ንስኻ። በሎም ዝብሉኻ ኢኻ ትዛረብ ዘለኻ። ኣነ ብዝበልኩኻ ቃል ክትርገም፣ ክትጽላእ፣ ክትዋረድ ትኽእል ኢኻ። ግን ደሓን እዚ ቃለይ እዚ ሓደ መዓልቲ ከምዚ ገይሩሲ፣ ጭቃ ገይሩሲ፣ ካልእ ኣቕሓ ክሰርሖም እየ። ፍሉያት ህዝቢ ኮይኖም ከዓ ክወፁ እዮም እሞ፣ ምዝራብ ኣይትሕመቕ፣ ኣነ ምሳኻ ኣለኹ እየ ዝብሎ ዘሎ። ስብሓት ንኣምላኽ ይኹን። ስለዚ ከም ብሓድሽ ምድህሳስ ዘድልዮ መዳይ ናይ ህይወት ክህሉ ዶ ኣሕዋተይ ሎሚ? Any part of your life ክኸውን ይኽእል እዩ። ኣገልግሎት፣ ናብራ፣ ሓዳር፣ ውሉድ፣ ጥዕና፣ ኢንካም፣ ኤኒቲንግ ክኸውን ይኽእል እዩ። ኣይትሓስቡ። ኩሉ ሰብ በዚኣ ይሓልፍ እዩ ኣሕዋተይ። ኩሉ ሰብ በዚኣ ይሓልፍ እዩ። እንታይ ክትገብሩ መጺኹም ኢለ ክሓት ከሎ፣ ናይ ብሓቂ እየ ዝብለኩም። ናይ ብሓቂ እየ ዝብለኩም። ጃህራ ከይመስለኩም። ደው ኢልካ ኣብዚ ቃል ህያው ኣምላኽ፣ ኣምላኽ ከምዚ ይብለል ምዝራብ ቀሊል ከይመስለኩም። ገሊኹም መጺኹም ዓቢ ፌስታ እዩ ሓቂ ደስ ዝብለኩም ቃል፣ ዝቅብዘኩም መዝሙር ሰሚዕኩም ክትከዱ ከለኹም ኮፍ ኢልኩም ትሕልፍዎ ዘመንኩም ኣለኹም። ክቋየቐኩም፣ ከተባብዓኩም ኢለ እየ፣ ዝቋየቐኩም ከይመስለኩም። ኣገልጋሊ ኾንካ ትዛረብ ከለኻ ሓደ ግዜ ግን ንዓኻ እውን ተመሊሱ ትንክፈካ፣ ዝዋግኣካ ቃል ኢኻ ትዛረብ። እናፈራሕካ ኢኻ ትዛረብ። ብፍላይ ከምዚ ዓንተይ ዘህብኩም ኣባነት ማለት እዩ። ኣብ ኬንያ ከለኹ ሓደ መዓልቲ ብዙሕ ግዜ ነጊረኩም ኣለኹ። ኣነ ሰቢኸ ትምህርተይ ወዲአ ተዓዲመ ኣብ ካልእ ቤተክርስትያን እየ የገልግል ነይረ። ሙዚት ዘሚራ፣ ንሕና ኣነ ሰቢኸ ምስ ወጻና፣ ኣነ ይፈልጣኒ እንታይ ኣብ መኪና ምስ ከድኩ ሙዚት መጽያ፣ እዛ ሰበይቲ እንታይ ክትነግረኒ ጸኒሓ መስለካ? ተወዲኡኒ እዩ ነይሩ። እንታይ ከም ዘምጸኒ ይፈልጥን። ሓደ ሓደ ግዜ ነብሲ ክጥፍእ፣ ነብሲ ክጥፍእ ገለ፣ በቃ ከምዚ የቐንየ ነይሩ። ምስ መጸ እዚ ሰብኣይ ክዛረቦ ዝጸንሐሲ፣ በቃ ክሳይ ገለ ስምዒት ፈጢሩለይ ገለ፣ ቃል ብቓሉ ኣይዝክሮን። ከምዚ እኮ እያ ክትብለኒ ጸኒሓ እታ ሰበይቲ ኢላትኒ። ዘይትፈልጦ ሰብ ህይወቱ በቲ ዝተነግረ ቃል ካብ ሞት ድሒነ ክብል ከሎ ከመይ ድየ የፍርሓካ ኣሕዋተይ? ዋ፣ የዘርጠካ እምበር ኣሕዋተይ። ዋ፣ እግዚኣብሔር ከምዚ እምበኣር ስብከት ኣብ ሓደ ሰዓት ሲ እግዚኣብሔር ኮፍ ኢሎም ሁጭ ኢሎም ክሰምዑ ከለዉ ሲ ገለ እምበኣር ይሰርሕ ኣሎ፣ ይኹዕት ኣሎ እግዚኣብሔር። ክትሕሱ ተዘይደሊኻ ኣሕዋተይ፣ ንገሌኻ እምነት ዝውስኽ ቃል እግዚኣብሔር ዝድርብየካ። ገሌኻ ውድእ ኢላትካ ሕልናኻ ዓሪባ ነበረት። ለካ እግዚኣብሔር ኣይሓደገኒ። ከም መዝገቡ እባ ኣይተሓኸኽኩን። ኣነ ንነብሰይ ረሲዐያ፣ እዚኣስ ተረሲዐ ትብል ነይ እምበር፣ ለካ ትብል ኢኻ ኣሕዋተይ። ንገሌኻ ኸኣ ካብ መከራ ምውጻእ ከይከውን ይኽእል። ጥራሕ ኣንፈት ድበካ። ክብሪ ንኣምላኽ። ሎሚ ኣንፈት ረኺበ። እጽልየላ ነይረ እሞ ኩሉ ግዜ ከመይ እየ ዝገብራ እዚኣ ትብል ነይረ እሞ፣ ሎማዓንቲ ዝነበረ ቃልሲ ውግህ ግህልህ ኢሉሲ፣ ኣእምሮይ ክፍት ኢሉስ፣ በሪለይ ክትከውን ትኽእል እያ ሓደ ሓደ ግዜ። ከምዚ ኩሉ ግዜ ዝብለኩም ከኣ፣ ኣለሊኻ ፍቓድ ኣምላኽ ተሰሪዕካ፣ እወ፣ እዚኣ እያ ቦታይ፣ በዚኣ እየ ዘገልግል። ሰብ ሓቲቱኒ፣ ጸጋኻ፣ ኣገልግሎትካ ኣብ ማሕበር ኣምላኽ እንታይ ኢኻ ኢሉኒሲ፣ እዚኣ ኢሉ ብትብዓት ክምልሶ ዝኽእል መስርዕ ኣለኒ ኢልካስ፣ ምምራሽ እንድሕር ጸጊምካ ጸኒሑ፣ ሳምዌር ግና ኣብኡ፣ ኣሕዋተይ፣ እቲ እንዳሓሰብካ እንድሕር ትኸይድ ኣለኻ፣ እግዚኣብሔር ክዛረብ ከሎ፣ ዋ፣ እታ ምምራሽ ጸጊማትኒ ነበረትሲ፣ ለካ በዚኣ እያ። ሎሚ ነበረ ስብከትሲ፣ ኣንፈት ሂቡኒ ክትብል ትኽእል ኢኻ ማለት እዩ። This way or that way፣ ኣሕዋተይ፣ እግዚኣብሔር ይዛረብ እዩ። ሎሚ ካልኣይ ምትንካፍ ዶ ይኹነልኩም? ልብኹም እንታይ ትፈልጡ፣ ኣሕዋተይ፣ ኣብ ውሽጥኹም? እንተስ ኣብ ኣገልግሎትኩም፣ እንተስ ኣብ ህይወትኩም፣ እንተስ ኣብ ናብራኹም፣ እንተስ ኣብ እቶትኩም፣ እንተስ ኣብ ጥዕናኹም፣ እንተስ ኣብ ሓዳርኩም፣ እንተስ ኣብ ደቅኹም፣ ኤኒዌር፣ ኣብ ኩሉ መዳያት ናይ ህይወትና፣ ሎሚ፣ ኣሕዋተይ፣ ካልኣይ ምትንካፍ ይኹን። ጳውሎስ ንሰብ ቆሮንጦስ ክጽሕፈሎም ከሎ፣ ህድእ ኢልኩም ስምዑኒ። ሓደ ግዜ መጽሓፍ ቅዱስ ተንብቦ ከለኻ፣ እቲ ብምሉእ ስእሉ ክትሪኦ ቅኑዕ እዩ። ሓደ ሓደ ግዜ ሓንቲ ጥቕሲ ትወስዳ ከለኻ እቲ ኮንቴክስት ከይተረዳእካ ብዙሕ ኣይርዳእካን እዩ እንድሕር ዘይርኢኻያ። ኣብ ቀዳማይ ቆሮንቶስ ምዕራፍ 3 ጳውሎስ ንሰብ ቆሮንቶስ ተቋይቕዎም፣ ኣሕዋተይ ኢሉ፣ ኣነ ኸኣ ከም ንስጋውያን ከም ንቆልዑ ብክርስቶስ እምበር ከም ንመንፈሳውያን ክዛረበኩም ኣይኮነለይን እዩ። ገና ስጋውያን ስለ ዝኾንኩም ጸባ መገብኩኹም፣ ዕጹም ብልዒ ኣይኮነን። ገና ኣይከኣልኩምዎን፣ ሕጂ ኸኣ ኣይትኽእልዎን ኢኹም። ቅንእን ባእስን ካብ ዝህልወኩምሲ ስጋውያን ምዃንኩም ዶ ኣይኮነን? እዚኣ ኣድልያትኒ ዘላ። ከም ባህሊ ሰብ ዶ ትኸዱ ኣየለኹምን? ኣብ ገሊኡ ትርጉም እንታይ ትብል መስለኩም? ሰብ ዶ ትኾኑ የለኹምን ኢልዎ። እንታይ ኢና ህበይ ሰብ እዮም። ሓቂ ሊትራሊ ክትሪኣ ከለኻ ሰብ ትኾኑ ዶ የለኹምን ኢልዎ። ሰብ እዮም እወ። እንታይ ምስጢር ዝዛረብ ዘሎ ግን? ሰብ ኮንካ ክሳብ ኣብዚ ምድሪ እናተመላለስካ ሲ ምስ ደሓንካ ብደም የሱስ ክርስቶስ ሓጺብካ ብመንፈስ ቅዱስ ምስ መልኣካ ኣብ ምድሪ ክትመላለስ እንከለኻ ሲ ካብቲ ሰብ ተራ ሰብ ዝመላለሰሉ ሲ ክብ ዝበለ ልዕል ዝበለ ናብራ ኢኻ ትመላለስ። ሕጂ ግን እንታይ ኮንኩም ኣለኹም ኢሉ? ንድሕሪት ተመሊስኩም ሲ ሰብ ኮንኩም ኣለኹም። እወ ሰብ እዮም ብስጋ ብፍጥረቶም ብባህሪኦም መንፈሳዊ ነገሮም ኩሉ ግና ሰብ ኣይኮነን። ሰብ ዘይክእሉ ዓይነት ህይወት ካብ ኣምላኽ ብዝኾነ ጸጋን ሓይልን መንፈስን ሒዝኩም እዮም ትመላለሱ ነይርኩም። ካብዚ ኢኹም ወሪድኩም ዘለኹም። ሃንጎን ሓንሳብ ጽንሑ ሕጂ ምልስ ከብለኩም። ምዕራፍ 3 እየ ከንብብ ጸኒሐ። ኣብቲ ምዕራፍ 1 እንታይ ኢልዎም መስለኩም? ንኢድዎም ነይሩ። ኣነ ከምቲ ምዕራፍ 1 ካብ 4 ክሳዕ 6፣ ኣነ ከምቲ ምስክር ክርስቶስ ኣባኻትኩም ዝጸንዐ፣ ኣስተውዕሉ ሙገሳ፣ ስለቲ ብክርስቶስ የሱስ እተዋህበኩም ጸጋ ኣምላኽ ብኹሉ ቃልን ብኹሉ ፍልጠትን ብኹሉ ብኡ ስለ ዝሃብተምኩም ኩሉ ሳዕ ብዛዕባኹም ንኣምላኽ ኣመስግን ኣለኹ። ክልተ ሰባት ዶ መስሉ ሓቂ? ክልተ ዓሌት። ኣብዚ እንታይ ኢልዎም? ብኹሉ እያ ትብል እታ ቃል። ናተይ ኣይወሰኽኩላን። ጸጋ ኣምላኽ ብኹሉ ቃልን ብኹሉ ፍልጠትን ብኹሉ ብኡ ስለ ዝሃብተምኩም፣ ብመን? ብጎይታ። ኩሉ ሳዕ ብዛዕባኹም ንኣምላኽ ኣመስግን ኣለኹ። እንታይ ደኣ ወሪድዎም? ከመይ ጌርካ ደኣ ሸተት ትብል? ክትነኣድ ጸኒሕካሲ ጸጋ ስለ ዝመልአ ብኹሉ ቃል ብኹሉ ፍልጠት ጸኒሕካሲ እንታይ ወረደካ ደኣ? ብስጋ እንታይ ኢልዎም? ከም ባህሊ ሰብ ዶ ትኸዱ ኣለኹም? ከመይ ጌርካ? ከመይ ገይሩ ሰብ ትራንዚሽን ይገብር? ካብዚ ዓይነት ህይወት ናብ ከምዚ ዝኣመሰለ ኣተሓሳስባ፣ ጳውሎስ ንባዕሉ ዝፈንፈኖ ኣተሓሳስባ ሰብ ከመይ ገይሩ እዩ ዝወርድ ደኣ? It's quite shocking ንዓይ ክሪኦ ከለኹ። ኣብቲ ቅድሚኤን ዘለዋ ፍቕድታት ሲ ከምዚ ኢሉ መሞጊስዎም ሲ ብኹሉ ስለ ዝመልኣኩም፣ ኧረ ዝመልኣኩም ጥራሕ ኣይኮነትን፣ ናተይ ውሳኽ ኣይኮነትን፣ ዝሃብተምኩም እያ ትብል። ተራ ሰብን ሃብታምን ክትፈላልዮ ትኽእል እያ፣ ሓቂ? ተራ ህይወት ኣይኮነን። ሃብቲምኩም ኢኹም፣ ጀርደን ጀርብብ እዩ። ተረፍ ነይርኩም እዩ፣ ተሽርፉ ኢኹም ነይርኩም ብጸጋ። ሕጂ ግና ከም ባህሊ ሰብ ኢሉ። ገለ ፋይን ላይን ኣላ ማለት እኮ እዩ። ሱቕ ኢልካ እንዳደኸምካ፣ ሓይልኻ እናሃሰሰ፣ እናሸረፍካ፣ እናጎረፍካ ክትከይድ ከለኻሲ፣ ተዘይተጠንቂቕካላሲ፣ ነታ መስመር ስግር ምስ በልካያሲ፣ ብጸጋን ብፍልጠትን ብኹሉ ዝሃብተምኩም ክትበሃል ጸኒሕካሲ፣ ካብኡ ወሪድካስ ተራ ሰብ ኮንካ ብባህሊ ሰብ ክትከይድሲ፣ ይከኣል እዩ ማለት እኮ እዩ። ገለ ትራንዚሽን ኣላ ማለት እዩ። ርዳእኩም ተሎ? ገለስ ኣላ፣ ተዘይተጠንቂቕካሲ፣ ሸተተተተተተተተተተ እንዳበልካስ፣ ኢልካስ፣ ኣብ ሓንቲ ምዕራፍ ክትነኣድ ጸኒሕካስ፣ ውርድ ኢልካ ኸኣ ከም ባህሊ ሰብ ክትውቀስሲ፣ ህይወትካ ናብኡ ክኸውንሲ፣ ይከኣል እዩ ማለት እዩ። ዝፈጥሮ ዘለኹ ቃል ኣይኮነን ኣሕዋተይ፣ ህያው ቃል ኣምላኽ እየ ዘንብብ ዘለኹ። ስለዚ ኣሕዋተይ፣ ምሕዳስ ዝብል፣ ዳግማይ ምሕዳስ ትዛረብ ከለኻ፣ ከማ ሸተተተተተተተ ኢልካሲ፣ ኣብ ገለ ኣብታ ቀያሕ መስመር ምስጋር፣ ናብ ባህሊ ሰብ ገጽካ ምውራድ እንድሕር ቀሪብካ ኣለኻሲ፣ ኦ፣ ጎይታ፣ ፕሊስ፣ ካልኣይ ሳዕ ተንክፈኒ። ሓድሰኒ፣ ፕሊስ። ቀደም ዝነበርክዎ ምለሰለይ። ናይ ቀደም ናይ ኣቦታተይ ይዝክር ኣለኹ፣ ጸጋ ሒዘ ክመላለስ ከለኹ እሞ፣ ፕሊስ፣ ምለሰኒ ምባል እዩ፣ ዳግማይ ምሕዳስ ኢለ ክዛረብ ከለኹ ማለት እዩ። ከምኣ ተድልየኩም ህይወት ዶ? ደሓን ኣይትመልሱለይ። ኣብ ገለ ዶ ሸተተተት ኢልኩም እታ ቀያሕ መስመር ክትሓልፍ? ሓደ ግዜ ሰብ ይመጽእ ናብ ማሕበር ኣምላኽ እሞ፣ ስጉእ እዩ ኮፍ ኢሉ ዘሎ እምበር፣ ቦኺርካ ከይበሃል፣ ቫይበር መሴጅ ከይበዝሖ፣ ሎሚ ደኣ እንተኾንካ ዘይመጻኻ ኢሉ ሰብ ከይበዝሖ እዩ ዝመጽእ፣ ቅልቅል ዳ ክብል እምበር፣ ዓቕሉ ዘጽብብ ሰብ ኣሎ ገሊኡ ሓደ ሓደ ግዜ። 10 ግዜ ሽንቲ ቤት ትኸይድ፣ ከምኡ ተገይርኩም ፈርደኩም ኣይኮንኩን። 10 ግዜ ደገ ትወጽእ ትኣቱ ገለ፣ ኮፍ ኢልካ፣ ተረጋም ዝኾነት ሞባይል ከኣ ኣላ፣ ኢንተርነት ኣሎ፣ ዋትስኣፕ ኣሎ፣ ቫይበር ኣሎ፣ ገለ ኣሎ። ትገብሮ ዘለኻ ኩሉ እኮ እንታይ ይመስለኩም? ኣቮይድ ንምግባር ሸተተተተተተተ ትብል ስለ ዘለኻ፣ ኣብ ምፍራስ ናብቲ ናይ ባህሊ ሰብ ብጸጋ ብፍልጠት ብኡ ብየሱስ ማለት ዝሃብተምካ ሰብ ነርካሲ፣ ሸተተተተተ ኢልካስ ኣብታ ቀያሕ መስመር። ኣቲ ፍርዲ ኣይኮነን ዝዛረበኩም ዘለኹ። ሽንቲ ቤት ክትከዱ ነጻ ኢኹም። ኣነ ኣብዚ መጽሓፈይ ኣሽሓት መጽሓፍቲ እዩ ዘለኒ፣ ኮሜንታሪ ኣለኒ። ሓደ ሓደ ግዜ ገሊኦም ሰበኽቲ ክሰብኩ ከለዉ ደስ ዝብለኒ እታ ጥቕሲ እሞኒ፣ ምስኦም ልበይ እናሰማዕኩ ከለኹ ይኣቱ ናው ርኢ ርኢ የብላ እታ ቃል። ምንባብ ጌጋ እዩ፣ ሞባይል ኢኹም ትሕዙ ዘለኹም። ሓደ ሓደ ግዜ ግና ንርእዮ ባህርያት ናይ ሸተታታታታት ምልክት እዩ። ኣምላኽ ካብ ሸተት ይምለስኩም ሎማዓንቲ። እቲ ገሊኡ ንመላለሰሉ ኣመላልሳ ናይ ሸተታታታት ምልክት እዩ። ፍርዲ ይኮነትን እዚኣ ኣሕዋተይ። ከምኡ ዝኾነኩም ነገር እንድሕር ሃልዩ፣ ቃል ገለ ክትከውን ከላ፣ ምጽጽ ክትብል ከላ፣ ምስንዳው ክትመጽእ ከላ፣ ህድእ ኢልካ፣ ኖ፣ ኖ፣ ጎይታ ከምዚ ይነበርኩን። ኖ፣ ኖ፣ ንዓ ደኣ ካብ ሸተት ምለሰኒ። ሓደ ግዜ እግሪ ሕጽር ሕጽር ትብል ከላ ካብ ማሕበር ኣምላኽ ናይ ጥዕና ኣይኮነትን። ኦሆ፣ ጎይታ ኣኼባ ናይ ንሕደጋ እያ ትብል ነይራ እሞ፣ ፕሊስ፣ ሸተተተተት ከይከውን ምለሰኒ። ዳግማይ ምሕዳስ ማለት ኣሕዋተይ ከምኡ እዩ። ንሰብ ቆሮንጦስ ብኡ ብጸጋ ብፍልጠት መሊእኩም ሃብቲምኩም ኢሎም ተመስጊኖምሲ፣ ኣብቲኣ ኸዓ ከም ባህሊ ሰብ ፍሉይ መንፈሳዊ ምስጢር እዩ ኣሕዋተይ። ሰብ ዶ ትኾኑ ኣለኹ? እወ ሰብ እዮም። ሰብ ክነሶም ግና በቲ ሃብቲሞምሉ ዘሎ ፍልጠት ሰማያዊ ጸጋ እዮም ዝመላለሱ ነይሮም። ልዕል ዝበለ ህይወት እዮም ዝመላለሱ ነይሮም። ወሪዶም ግና ወሪዶም ወሪዶም ታሕቲሲ፣ ከምዚ ዶ ትኾኑ ኣለኹም ኢሉ። ኣምላኽ ካብ ከምኡ ይሰውረና ኣሕዋተይ። ኣምላኽ ካብ ከምኡ ይሰውርኩም። ሎሚ ክፋል ህይወትኩም ኣሎ ከምኡ ዝኾንኩምሉ ገለ ነገር? ንሰብ ቆሮንጦስ ብፍላይ ስርዓት ኮይንዎም ነይሩ ብዙሕ ነገር። ተበኾርካ ቴሌፎን ምድዋል ክበዝሓካ እዩ። ደሓን ዲኻ ደኣ ትማሊ? ደምጻእካ ዘሎ ቴሌፎን ከይበዝሓካ ኢኻ ትመጽእ እምበር፣ ኖ፣ ኖ፣ እግዚኣብሔር ሎሚ ዝዛረበኒ ነገር ኣሎ። ቃሉ ዝጠልም ኣምላኽ ኣይኮነን። ኤቭሪ ሳንደይ ተስፋ እየ ዝረክብ። መን ይሰብኽ፣ መን ይዝምር ኣይግድሰንን እዩ። ንዓይ ግና ሓንቲ ኢልካ ትመጽእ ዝነበርካ፣ ከም ገለ ኢልካ ሓደ ስርዓት ይኾነካ ማለት እዩ። ኩላትና ኣገልገልቲ ንፈልጥ ኢና። ሓደ ግዜ ሲ ብኻልእ ከይትርድእኒ፣ ብገርህነት እየ ዝዛረብ ዘሎ። ኣነ ልምዲ ኣለኒ፣ ሓንቲ ነገር ምስ ገበርኩ ኩሉ ግዜ ከምኣ እገብር። ተለሚዳ ሲ ሰድያ፣ ሓንቲ ቦታ ሰድያ ኮፍ እብል። ሓደ መዓልቲ ስሒቑና፣ ሓደ መዓልቲ፣ "ዋ፣ ሰድያኻ ጥራሕ ርእያስ፣ ዋ፣ ኣንታ ሓወይ፣ ሰድያ እዩ ዝብሎ፣ ሰድያ ይብለይና ኣነ። ብልምዲ እየ ብኣ ኮፍ ኢለ። ኖ፣ ኖ፣ ጥራሕ እያ እኮ ክትብላ።" ኣስሒቑኒ። ሓደ ሓደ ግዜ ስርዓት ኾነና ማለት እዩ። ሰብ ከምኡ ኸዓ ከይድብሎ፣ "እንታይ ደኣ ሰድያኻ ጥራሕ ነይራ?" ከይበሃል ኢልካ ክትመጽእ ትኽእል ኢኻ ማለት እኮ እዩ። ውይ፣ በዚ እንዲኺ ከምዘን ዕልልል ዝብላ ኣሕዋትና ማለት እዩ። እንታይ ደኣ ቤላ እታ ዕልል ከማ ከይትበሃል ኢልካ ክትመጽእ ትኽእል ኢኻ ማለት እዩ። ኤኒቲንግ ኣሕዋተይ፣ ከይትርከስ ኢልካ ክትመጽእ ትኽእል ኢኻ። ከይትድወለልካ ኢልካ ክትመጽእ ትኽእል ኢኻ። ኣምላክ ኣሕዋተይ፣ ከምኡ ተለኹም ሸተተተተት ዝበጽሓኩም ኣብታ ቀያሕ መስመር ተለኹም ከም ናይ ሰብ ቆሮንቶስ ብጸጋ ዝሃብተምካ፣ ደንጀርብብ ንኻልኦት ትኸውን ቃል ዝመልኣካ ነይርካሲ፣ ሸተት ኢልካ ከም ባህሊ ሰብ ምትንዃል፣ ምክፋእ፣ እሱ ኢልካ ነንሕድካ ግሊ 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 ግሊ። ኣብኡ እንዳ ሸተተተተት ንባል ኣለና። ሎሚ እግዚኣብሔር ዳግማይ ክሕድሰና ስልጣን ኣለዎ። ስብሓት ንኣምላኽ ይኹን። ንኣምላኽ ይኣምኖ ኣሕዋተይ። ስለዚ ኣሕዋተይ ክነስተውዕል ይግባኣና። ጳውሎስ ንሰብ ቆሮንጦስ እምበኣር፣ ሶሪ፣ ንሰብ ሮሜ ምላእ ኣቢለ ምሳኻ ክረድኣኩም። እምበኣርሲ ኣሕዋተይ ክብል ከሎ ምዕራፍ 12፣ ስጋኹም ህያውን ቅዱስን ንኣምላኽ ባህ ዘብል መስዋእቲ ጌርኩም ከተቕርብዎ ብምሕረት ኣምላኽ እምዕደኩም ኣለኹ ምስ በለ፣ እዚኣ ኣስተውዕሉለይ እዛ ቃል እዚኣ። እዚ ማለት እቲ ናይ ኣእምሮ መንፈሳዊ ኣገልግሎትኩም እያ። መንፈሳዊ እንታይ ማለት እዩ? እስከ ረድኡኒ ብኻልእ ቃል ዋላ ብኻልእ ቋንቋ ዋላ እንታይ ምበልኩማ? እታ መንፈሳዊ እስከ ተርጉሙለይ፣ ከመይ እያ ዋላ ካልእ ቋንቋ። ንኣብነት ኣብ እንግሊሽ እንታይ ትበሃል? እንታይ እያ ትትርጎም መብዛሕትኡ ግዜ? ስፕሪቹዋል፣ ሓቂ? ትኣምኑ ዲኹም? እዛ ቃል እዚኣ ኣብ ሓድሽ ኪዳን ኣብ ክልተ ጥቕሲ ጥራሕ እያ ዘላ፣ ኣብ ካሊእ የለን። እታ መንፈሳዊ ትብል ብትግርኛ ግን ኣብ ብዙሕ ጥቕስታት ክትረኽቡዋ ትኽእሉ ኢኹም። እታ መበቆል ጥቕሳ ኣብ ክልተ፣ ኣብ ሮሜ ምዕራፍ 12 ዘንበብኩዋን ኣብ ቀዳማይ ጴጥሮስ ምዕራፍ 2 ቁጽሪ 2 እያ ትኾን። ብእንግሊሽ ይኹን ብኻልእ ቋንቋ ክትትርጉማ ዘይትኽእል ኣብ ጽርኢ፣ ኣብ ግሪክ ጥራሕ ፍሉይ ትርጉም ዘለታ ቃል እያ፣ እታ መንፈሳዊ ኣገልግሎት ክብል ዘሎ። እንታይ ማለት መስለኩም? እትገብሮ ነገር ኣገልግሎት ስኒ ኣመዛዚንካ፣ ተረዲኡካ፣ ርትዒ ተሰሚዑካ፣ ውሳኔ ጌርካ እትገብሮ ነገር ምግባር እያ ተመልክት። ተራ ቃል ኣይኮነትን። መንፈሳዊ ትርጉም ስለ ዝሰኣኑላ እዮም ቃላት መንፈሳዊ ኢሎም ሂቦማ እምበር ተራ ቃል ኣይኮነትን። ስለዚ መንፈሳዊ ኣገልግሎትኩም እዩ ከምዚ ክትገብሩ ከለኹም እንታይ ዝብል ዘሎ መስለኩም? ሓሲብኩም፣ ረቲዕኩም፣ ውሽጥኹም ተረቲዕኩም ሲ፣ "This is the right way to go. This is the right thing to do" ኢልካስ ኣተሓሲብካ ቃል ኣምላኽ ክሰምዕ ከለኻስ፣ "ኖ፣ ኣምላኸይ ይዛረበኒ ኢሎም መዓንቲ። ህያው ኣምላኽ ክሰሚዕ እኮ ዝኸይድ ዘለኹ። ኣምልኾ ክኸውን ከሎ ሰብ እኮ ኣይኮነን ዝዝምር ዘሎ። ኣሕዋተይ ክዝምሩ ከለዉ ሲ ናብቲ ኣጸድ እግዚኣብሔር እዮም ሓፍ ኣቢሎም ክእትውንስ ይስምዓኒ ገጽ ኣምላኽ" እናበልካ ኣመዛዚንካ ኢኻ ትገብሮ እቲ ኣገልግሎትካ ማለት እዩ። መንፈሳዊ ሕጂ ሕስርት ንእሸይ ቃል እያ። እቲ መበቆል ትርጉማ ክትሪኣ ከለኻ፣ እታ መንፈሳዊ ትብል ቃል ንእሸይ እያ። ካብኡ ንላዕሊ ትርጉም ዘለዋ እዩ ዝብሎም ዘሎ። መንፈሳዊ ጸባ ባህጎ ክብል ከሎ ጴጥሮስ ድማ the same ከምኡ። ብስጋ ጥራሕ ከይሓስቡ ኢሉ፣ ብስጋ ጥራሕ ዘይኮነ ቃል ኣምላኽ ስብከት ጥራሕ ባህጎ ከይመስሎም ኢሉ፣ ኖ፣ ኖ፣ ስምዕ ከለኻሲ ኣመዛዚንካ፣ ርትዒ ተሰሚዕካ፣ ተረዲእካ፣ መን ይዛረብ ከም ዘሎ ሓሲብካ፣ ፍሉይ ኣቓልቦ ጌርካ እትቐርቦ ቃል እዩ። ነዚ ባህግዎ እዩ ዝብሎም ዘሎ ማለት እዩ። ስለዚ ኣሕዋተይ፣ ንሰብ ቆሮንጦስ ኣብዚኣ ዝተበላሸወቶም ትመስለኒ፣ ብናተይ ካልኩሌሽን ክሪኦ ከለኹ። እታ ናይ ምምዝዛን ዓቕሞም ሲ ፋሕ ኢለቶም። ምስ ኣምላኽ ጸኒሖም፣ ሃብቲሞም ጸኒሖም ሲ፣ እቲ ምምዝዛን ጠፊእዎም፣ ቅኑዕን ጽቡቕን ምፍላይ ጠፊእዎም፣ ስጋውን መንፈሳውን ተሓዋዊስዎም፣ ፍቓድ ኣምላኽን ፍቓድ ርእስኻን ተሓዋዊሶም ክትዘባርቖም ክትጅምር እንከላ፣ ዳግማይ ምድህሳስ እግዚኣብሔር ሃሰስ ከይበሉ ስለ ዝኸዱ እንታይ ኮይኖም? እናሃሰሱ እናሃሰሱ ከይዶም። መንፈሳዊ ኣገልግሎቶም ናይ ምምዝዛን፣ ናይ ምርዳእ፣ ናይ ምርትዒ ዓቕሞም እንታይ ኮይነ ማለት እዩ? ሃሲሱ፣ ሃሲሱ፣ ሃሲሱ። ሓደ ሓደ ግዜ ንጋገ ኣሕዋተይ፣ ጭሩሲ ብልዕሌኻ ኣይትንፈሪ ክትብል ኣይትኽእልን ኢኻ ይበሃል። ሓቂ? ኣብ ርእስኻ ከይትሸይን ግን ክትገብር ትኽእል ኢኻ ይበሃል። እንታይ ትገብር? ኣላ ጀርባ ብልዮ ሽኒ ፈጺማ ግን ርእሰይ ኣይትትንክፍያን ኢኻ ክትብል ግን ትኽእል ኢኻ። ቆቢዕ ትገብር፣ ጽላል ትኣቱ፣ ኣይትንፈሪ ክትብላ ግን ክትሕዛ ተፈተንካ እውን ኣይትሕዝን ኢኻ ይበሃል ኣብ እንግሊሽ ክዝረብ ከሎ። ሰይጣን ኣይትፈትነኒ ክትብል ኣይትኽእልን ኢኻ። ይፈትን፣ ይዋጋእ፣ ፍላጻታቱ ይደርቢ፣ ርሱን መንትጉ ይወርወር። ኣነ ግን ኣምላኸይ ክሕድሰኒ፣ ጽላል ኣምላኸይ ክነብር እየ ምባል ግን ኣመዛዚንካ ምውሳን ግን ናትካ ሓላፍነት እዩ ማለት እዩ። መንፈሳዊ ኣገልግሎትኩም ዝብሎም ዘሎ ሕጂ ኣመዛዚንኩም ተረዲእኩም። ስርዓት ኣይኮነን። ክትከይድ ስለ ዘለካ ኣይኮንካን ማሕበር ኣምላኽ ትኸይድ፣ ትጽለሎ ስለ ዝበሃልካ ኣይኮንካን ክትጽሊ ትንብርከኽ። ገለ ነገር ትገብሮ ሲ ሰብ ከይብለካ፣ ቦኺሩ፣ ቦኺራ፣ ከምዚ ኮይና ደኺማ ከይትበሃል ኣይኮንካን ትገብሮ። መንፈሳዊ ሪዝናብል ኮይኑካ፣ ውሽጥኻ ሓሲብካ፣ ርትዒ ተሰሚዑካ ኢኻ ትገብሮ። እዚኣ ክትበላሸወካ ከላ እያ እምበኣር ሸተተተተተ ትመጽእ ማለት እዩ። ኣብዚኣ እዩ እምበኣር ጎይታ ምሕዳስ ዝበሃል ናይ ርትዒ ተሰሚዑካ። ካራክተር ሲ what you do when nobody is around ይብሉ እግዚኣብሔር ምሁራት ክዛረቡ ከለዉ። እቲ መንነትካ ሲ ወላ ሓደ ሰብ ኣብ ዘይርእየካ እዋን ትነብሮ እዩ እቲ ናይ ብሓቂ ባህሪካ ይብሉ ማለት እዩ። ናይ ምምዝዛን ክእለትካ እንድሕር ኣሎ ኣሕዋተይ፣ ንጎ ተሲእካ ቃል ኣምላኽ ተንብብ ከለኻ፣ ሰባኻይ፣ ሽማግሌ ወይ ኣገልጋሊ፣ መራሕ ናይ ኣባይቲ ጉጅለ ጥቓኻ ስለ ዘሎ ኣይኮንካን መጽሓፍ ቅዱስ ተንብብ። ሪዝናብል ስፒሪት ኣለካ፣ ውሽጥኻ ግና ናይ ምምዝዛን ርትዒ ተሰሚዕዎ ክትገብሮ ዘለካ ነገር ስለ ዝኾነ ትገብር። ከይጸለኻ እንተወዓልካ፣ ንዓይ ጸሎት ከምዚ ሓደ ወሲንካ ሓደ ሰዓት ኣብቲ ደኻልኩሉ ግዜ ዘሎኒ ይገብር። The whole day ንዓይ። ሓደ ሓደ ግዜ ኣብ ዲቕ ዝበለ ድራይቭ እንዳገበርኩ ከለኹ ቦታ ንጽልየሉ እዋን ኣሎ ኣሕዋተይ። ሽንቲ ቤት ኣቲኻ ከም ገለ ጌርና ናይ ጸሎት መንፈስ ዝመጻካ ኣሎ። ኣነሲ ኣነዊረ ኣይኮንኩን ናይ ጸሎት ኣሕዋተይ። ኣብ ስራሕ ኮፍ ምስ በልካ ሳድል እንዳሰራሕካ ከለኻ ኣብቲ ናይ ብሬክ እዋን ድዩ ኮፍ ኢልካ ኣብ ኮምፒውተርካ ከለኻ ገለ ዝመጻካ ነገር ኣሎ። ፖፖፖፖፖ ኢሉ ዝመጻካ ኣሕዋተይ። ሪዝናብል መንፈሳዊ ኣገልግሎት እንድሕር ኣለካ፣ ሕጂ ናይ ምምዛን ዓቕምኻ እንድሕር ኣሎ፣ ኩሉ ግዜ ኣእምሮኻ ሲ ኣብዚ ዲኻ ዘለኻ፣ ኣብቲ ሓንቲ ክፍሊ ዲኻ ዘለኻ፣ ኣብቲ ሓደ ስራሕ ዲኻ ዘለኻ፣ wherever you go ሲ፣ እታ መንፈሳዊ ናይ ምምዛን ብቕዓትካ ግን እንታይ ኣላ? ኣብ ቦታኣ ኣላ ማለት እዩ። ሰብ እምበኣር ኣሕዋተይ፣ እዚኣ ክትበላሸዎ እንከላ ሸተተተተተ ትመጽእ። ከምዚ ናይ ሰብ ቆሮንጦስ ኣብ ዘየድሊ ነገር ዝመጽእ፣ ፋሕፋሕ ዘየድሊ ነገራት ዝመጽእ፣ እዛ ናይ ምምዝዛን። ኣብ ሳይንስ ክእተወኩም ቁሩብ። ሳይንስ፣ ሓኪም ኣይኮንኩን፣ ግን ኣብቲ ናይ ትምህርተይ እዚ ኢሞሽናል ኢንቴሊጀንስ ገለ ዝብል ቁሩብ ሙያ፣ እንታይ ዝበሃል፣ ኣእምሮኣዊ ብልሒ ገለ ዝብል ኣሎ። ቁሩብ ኣብ ንእሽተይ መጽናዕቲ ገይረ ስለ ዝኾንኩ፣ ነገራት ብዙሕ ነገር ብኡ ይርእየ ሓደ ሓደ ግዜ። ኣምላኽ ንሰብ ክፈጥሮ ከሎ፣ ክልተ ንኣእምሮኡ ሲ ተራቒቑ እዩ እግዚኣብሔር ፈጢርዎ። ተራ ኣእምሮ ዝሃበና ከይመስለኩም። ኮግኒቲቭ ኤቢሊቲ ዝበሃል ኣሎ፣ ኣእምሮኣዊ ብቕዓት ማለት እዩ። ትርእዮ ሓደ ነገር እሞ ብኡ ትርእዮ ማለት እዩ። ትሕጎስ፣ ትሓርቕ፣ ኩሉ ሲ ብኣእምሮ ኢኻ ትርእዮ። ድሕሪ ኣፌክቲቭ ኤቢሊቲ ዝበሃል ከኣ ኣሎ፣ ኣብ ውሽጥኻ ሲ ስምዒት ማለት እዩ። ኣረ ክናዘዘልኩም ሓንቲ ዝገበርኩዋ ተጉህየኒ ማለት እዩ። ድሓር እያ ሓፊራትኒ። ኣብ ብዙሕ ቦታታት ኣገልግል ስለ ዝነበርኩ፣ ብፍላይ ኣብዚ ኮቪድ ነበረሉ እዋን፣ ካብ ብዙሓት ሃገራት ኣብ ዙም ክሳተፉ ትርኢ እሞ ሓደ መዓልቲ ሓደ ነገር ሪኣ። ከም ከሌላ ዓይነይ ሲ ኣብቲ ዙም ማለት እዩ። ሓንቲ ሓፍቲ ኣብ ዓራት ኮይና ፒጃማ ጌራ ትሰምዕ ነይራ ስብከት። ሰባኻይ ሕጂ ከምኡ ስርቕርቕ ከሎ ባክ ትብለካ ሓቂ። ዘይትዕጾኸ፣ እቲ ስእሊ ከ ዘይትሽፍኖ። ፒጃማ ጌራ ኣብ ዓራት ኮይና ትሰምዕ ንሓንሳብ ይርእያ። ሕማቕ ሓሪቐ ግን። ከመይ ጌራ ክትደፍሮ? ሓሪቐ፣ ፈሪደያ፣ ዋ፣ ቆራሪጸያ በእምሮይ ማለት እዩ። ኣብ ዓራት ኮንካ ፒጃማ ጌርካ ተሰሚዑ ፈትያ ኮን፣ ኣሜን ክትብል ከላ እኮ ሪኣ ኣለኹ፣ ሰምዓ ኣለኹ፣ ተባሪኻ ኣላ እኮ። ሓሪቐ ግን። ናተይ ኮግኒቲቭ ፓርት ወይ ከዓ እቲ ኣእምሮኣዊ ክሳየ ፈሪድዋ ማለት እዩ። ውርድ ኢሉ ካልእ ክሓስብ ኣይከኣለን። ድሕሪ ነዊሕ ኣዋርሕ ኣብዚ ሕብረት ኣለዉ፣ ኣብዚ ዓዲ፣ ጸዓዱ ኣዕሩኽተይ ብጣዕሚ ዝፈትዎም ናይ ጸሎት ሰባት፣ ኣብ ዝተፈላለዩ ኣብያተ ክርስቲያናት እዮም። ሓደ መዓልቲ እንዳጸለና ከለና ንግሆ ሲ ሓደ ሓው ውልዕ ምስ ኣበሎ እቲ ናይ ቪድዮ ክሳይ ሲ ኣብ ዓራት ኮይኑ ናይ ሓይሊ ሰኣትዩ ኣብ ሆስፒታል፣ ናይ ሆስፒታል ደቂሱ ሲ ከየብኩራ እታ ፕሮግራም ሲ ኣብኡ ክሳተፍ ጸኒሑ። ሕጂ ኩላትና ሰቢና፣ "ኣዩ ኦኬ እንተኾንካ?" ኢልናዮ ሲ፣ "እወ ትማሊ ብኢመርጀንሲ ኣምቡላንስ ገይረ መጽየ ናብዚ ከየብኩሪ" ኢለ። ግን ደሓን ደሓን ደወረ ኣጆኹም ንቕጽል ጥራሕ፣ ከመይ ጌርና ንቕጽል ፕሮግራምና? ንገረና፣ ደሓን ዲኻ ክንጽልየልካ ዶ ገለ? ደሓር ትዝ ኢለኒ ሲ፣ እታ ሓፍቲ እቲኣ ሲ፣ ኣነ ካልእ ዛረብ ኣሎ። ሓሚማ ተኾነት፣ ከተረሚሳ ተሳቕያ ትህሉ ትኽእል እያ። ኣይ፣ ዋላ ይሕመም እምበር፣ እዛ ትምህርቲ እዚኣ ኣይትሓልፈንን እያ። እዛ ጸሎት እዚኣ ኣይትሓልፈኒ ኢላ ተሃለወትሲ ኢለ ተነሲሐ። እቲ ኮግኒቲቭ ኤቢሊቲ ናትካ እንታይ ይገብር መስለኩም? ኮግኒቲቭ ፓርት ኦፍ ዮር ብሬን እሱ እዩ ዝሓስብ። ርኢ ተብሎ፣ ከምዚ ጫማ ጌራ፣ ከምዚ ክዳን ጌራ ትመጽእ፣ ማስቲካ ተሓይኻ ቤተክርስትያን፣ ጨና ከምዚ ጌራ፣ ከምዚ ገብር። It's very normal። ኣእምሮኻ ትሓስብ፣ ኮግኒቲቭ ናትካ ከምኡ እዩ፣ ከምኡ ኢኻ ትጥመት። እቲ ኣፌክቲቭ ናትካ ግን፣ ስምዒታዊ መዳይ ግን እንታይ፣ ከምቲ ኾና ምስኪናይ። ሓወይሲ ዝፈልጦ ሓዊ፣ ኣገልግሎት ህይወቱ ሪኦ። ከምዚኣ ትበዝሐላ ዘላ ለንቀነ ግን መን ይፈልጥ? ገለ ሳላ። ሕጂ እንታይ ትኸውን መስለካ? እቲ ምምዛን ክእለትካ እንድሕር ጠፊኡ፣ ኣብ ማሕበር ኣምላኽ ከለኻስ ከምዚ ናይ ሰብ ቆሮንጦስ ኣድራጋ ኣድራጋ ከተማላስ ክትጻረፍ ወይ ክትተሓራረቕ፣ it's become so easy። ክትወናጃጀል፣ it's become so easy። ኤቭሪዌር ማለት እዩ። ንቡር ይኸውን ማለት እንታይ ትኸውን? በቲ ኣእምሮ ክትሪኦ ልክዕ እኳ እዩ። You are justified to think that way። ሓቂ እኮ፣ ቅኑዕ ከምኡ ክትሓስብ፣ ጌጋ እኮ ኣይኮነን። እታ ኣፌክቲቭ ተወሲኽካላ ግን እንታይ ትብል? ሓንቲ ጥቕሲ ክርእየኩም፣ ኣብ ኣጋ መወዳእታ ኸይድ። ጳውሎስ እንታይ ኢልዎም መስለኩም ንሰብ ገላትያ? ንሓድሕድና ብምትሕርራቕን ብምቅንናእንሲ፣ ሳይኮነት ናርእሰይ ግን እቲ ቃል፣ ሓይሊ ናይቲ ቃል ክረዳእኩም ኢለ እየ። ብምትሕርራቕን ብምቅንናእንሲ ውዳሴ ከንቱ ኣይንድለይ ኢልዎም። ሰብ ገላትያ ብብዙሕ መንገዲ ጳውሎስ ዝመገሶም ሰባት እዮም ነይሮም። ምስኣ ግን እንታይ ደኣ ዓዘመኩም ኢሎም፣ ድሓቂ ሓደ መዓልቲ፣ የሱስ ክርስቶስ ኣብ ዓይነትኩም እንታይ ኢሎም? ከም ስቑል ተሳኢሉ ነይሩ። ኤቭሪዌር ዩ ጎስ ብኡ ኢኹም ትርእዩ ማለት እዩ። እዛ ኦኪያለይሲ ቀያሕ እንተ ዘለኽያ፣ ኩላትኩም እንታይ ኮንኩም እዮም ትረኣዩኒ? ቀይሕ። ቀጠልያ ተለኽያ ኸ? ቀጠልያ ኮንኩም ትረኣዩኒ። ሓቂ? ኤቭሪቲንግ ኣብ ዓለም ኣብ ህይወትኩም ሲ ብዓይኒ የሱስ ጌርኩም ትርእይዎ ነይርኩም ሲ፣ እንታይ ደኣ ዓዘመኩም ኢሉ ሰንቢዱ ሓደ መዓልቲ። ሕጂ ሓንቲ ካብኣ እንታይ ኢሉ መስለኩም? ብምትሕርራቕን ብምቅንናእን ሲ፣ it doesn't serve anything። ሕጂ ተኣምኑ ዲኹም እዘን ጥቕሲ እዘን ክልተ ብምትሕርራቕን ብምቅንናእን ዝብላ ኸኣ ኣብ ሙሉእ ሓድሽ ኪዳን ኣብዛ ጥቕሲ እያ ጥራሕ እየን ዝርከባ። ካልእ ጥቕሲ ኣሎ ዶ ኣብ መጽሓፍ ቅዱስ ብትግርኛ ምትሕርራቕ ምቅንናእ ዝብል? መሊኡ ተተርጒሙ። ኣብቲ መበቆል ጽርኢ ጌርካ ክትሪኣ ከለኻ ግን እዘን ክልተ ቃላት እዚኣተን ኣብዛ ጥቕሲ እዚኣ ጥራሕ እየን ዝርከባ። ትርጉመን እንታይ ይመስለኩም? ክስእሎ ከሎ ናይ ዝፈቶ ናይ መጽሓፍ ቅዱስ ኣነ ኮሜንታሪ ምርኣይ ይፈቱ እየ። ትርጉም ገለ ይሕግዘኒ እዩ ብዙሕ። ኣብቲ መበቆል ጥቕሱ ገለ ኢለ ክሪኦ ከሎ ብርኽ እዩ ዘብለኒ ኣሕዋተይ። እንታይ ኢሉ፣ እንታይ ኣንቢበ መስለኩም? ጠበቓታት ርኢኹሞም ኣለኹም ኣብ ቤት ፍርዲ? ናይቲ ተኸሳሲ ጠበቓ ናይ ገለ ከጽልኣኒ ማለት እያ ነቲ ቋንቋ እቲ። ግን ምሽ ገብሩ ሕጂ እቲ ቤት ፍርዲ፣ ኖ፣ ኖ፣ ከምዚ ጌርካ ኢኻ፣ ከምዚ ሰሪቕካ፣ ከምዚ ባኢስካ፣ ከምዚ ኣብ ጽርግያ ትራፊክ ከምዚ ጌርካ ትዛረብ። እቲ ሓደ ኸ፣ ኖ፣ ኖ፣ እንታይ መስለካ? ኣሻላሻል ገለ ትበሃል ኣሎ፣ ሓቂ? ይከራኸሩ፣ እቲ ይብል፣ እቲ ይብል፣ እቲ ይብል፣ እቲ ይብል ማለት እዩ። ኩሎም እንታይ እዮም ዝገብሩ ዘለዉ መስለኩም? እቲ ናይ መንግስቲ፣ ሕጊ መንግስቲ ክኸብር ስለ ዘለዎ፣ ድራይቭ ክትገብር ከለኻ ከምዚ ጌርካ፣ ደርሆ ረጊጽካ፣ ገለ መለ ገለ፣ እሱ እዩ ዝረኣዮ። እቲ ሓደ ኸ እንታይ እዩ ዝረኣዮ? ኖ፣ ኖ፣ እታ ደርሆ እያ መጺኣቶ እኮ። እንድሕር ርኢኹሞ እኮ ክትበርር ዝግብኣ፣ ንየማን ክትዕጸፍ ዝግብኣ፣ እሱ ኢሉ ቀንጠመንጠ እዮም ዝዛረቡ ሓደ ሓደ ግዜ። እንታይ ዕላማ መስለኩም? ንምድሓን፣ ካብ መቕጻዕቲ ንምድሓን ነቲ ሰብ እያ። ሓቂ ዶ? ሕሱር እዩ በቲ ሓደ ወገን። በቲ ሓደ ወገን ግን ብዕላማ ክትሪኦ ከለኻ ነናቶም እዮም ዝገብሩ ዘለዉ። ጳውሎስ ነዛ ብምትሕርራቕን ምቅንናእን ከምኣ እያ እዩ ዝብል ዘሎ። ከምኣ እያ ኣብቲ መበቆል ትርጉማ ትፈልጥ ኣለኻ እኮ። ጠበቓ እኮ ሓደ ሓደ ግዜ ክትሪኦ ከለኻ ውጽእ ምስ በሉ እኮ ተሓቋቒፎም ኣብ ሓደ እንዳ ሻሂ እኮ ኢኻ ክትሪኦም። ኣብታ ቤት ፍርዲ ኛኽ ክበሃሉ ከለዉ ውጽእ ኢሎም ግን፣ ምክንያቱ ሙያ እዩ፣ ኣክት እዩ ንዓቶም። ኣክት ማለት እንታይ እዩ? ቲያትር ድራማ እዩ ንዓቶም ማለት እዩ። ሙያኦም እዩ፣ ከምኡ ገብሩ። ተራ ላይፍ ናቶም ግን፣ እታ ጽልኦም ግን ኣይትኸይድን እያ። እንታይ ኢለ እዮም ዘምጽኦ ዘሎ መስለኩም? እሱ ይኮነ እቲ ርእሰይ። ሰብሲ፣ ጳውሎስ ሕጂ እንታይ ዝብሎ ዘሎ መስለኩም? ንምትሕርራቕንሲ፣ ናብ ርእስኻ ናብ ልብኻ ኣይኮንካ። ንኻልእ ከተሕርቕ፣ ንኻልእ ክትቀናናእ ከለኻስ፣ እንታይ ኢኻ ትገብር ዘለኻ መስለኩም? ናይ ምምዝዛን ዓቕሚ ናይቲ ሰብ ኢኻ ዲስቶርት ትገብሮ ዘለኻ ማለት እዩ። ፋሕ ኢኻ ተብለሉ ዘለኻ። ኣብ ሳይንስ ክእትወኩም ሓንሳብ። እግዚኣብሔር ንኣእምሮና ክስእሎ ከሎ፣ ክሰርሖ ከሎ፣ ፍሉይ ነገር ገይሩ እዩ ስኢሉ። ሓደ ክፋል ናይ ኣእምሮና ኣሎ። እንታይ ይገብር መስለኩም? ስምዒት እዩ ዝምልከቶ። ክትሕጎስ ከለኻ፣ ክትሓዝን ከለኻ፣ ስምዒታትና እዩ ዝቆጻጸር። ሕጂ ደስ ይብለካ ከሎ፣ ንሱ ኣክቲቭ እዩ ዝኸውን እቲ ክፋል ናይ ኣእምሮና ማለት እዩ። ግን ገደብ ግን የብሉን። ሓደ ሓደ ግዜ ኤክስትሪምሊ ኤክሳይትድ ክኸውን ይኽእል እዩ። ይሕጎስ ከሎ፣ ክሓርቕ ከሎ፣ እቲ ስምዒት ላዕሊ እዩ ዝኸይድ። ካልእ ክፋል ናይ ኣእምሮና ድማ ሓደ ስራሕ ኣለዎ። እንታይ ክኸውን መስለኩም ኣብዚ ኮይኑ? ፍሬኖ እዩ ዝገብር። እቲ ስምዒት ኤክስትሪም ከይከይድ ፍሬኖ ከም ዝገብር። ጎይታ እዩ ሰሪሐልና ኣሕዋተይ፣ ክፍጠር ከለና። ክትተሓራረቕ እንከለኻ፣ ክትቀናናእ ከለኻ እንታይ ኢኻ ትገብር መስለኩም? ነቲ ናይ ስምዒት ነገር ፑሽ ኢኻ ትገብሮ። ድሕርቕ፣ ድሕርቕ፣ ፉቕ እዩ ዝብሎም ዘሎ ጳውሎስ ንሶም ሽሙ። ፍሬኖኻ ኸኣ ከም ዝሃስስ ኢኻ ትገብሮ። ኣብታ ፍሬኖ ክትሕዘላ ዘይትኽእል የብጽሓካ እሞ፣ ሓንቲ መዓልቲ እያ ትኣኽለካ ሽዑ። ኣብ ሸግር ኣብ ባእሲ ክትበጽሕ ማለት እዩ። ሕቅቕ ተብላ ማለት እዩ። እቲ ፍሬኖ ኢሉ እግዚኣብሔር ዝሃበካ ኣብዚ ዘሎ ክፋል ናይ ኣእምሮኻ እንታይ ይኾን መስለኩም? ትዕግስቱ ይውድእ፣ ይሓቅቕ፣ ይደክም። እቲ ስምዒት ገለ ዝቋጸር ክፋል ናይ ኣእምሮኻ ኸኣ ይትኮስ። ጳውሎስ እምበኣር ተራ ቃል ኣይኮነን ዝዛረብ ዘሎ። ናይ ሓድሕድኩም ምትሕራቕ ትብል ቃልሲ ተራ ቃል ኣይኮነን ዝዛረብ። እንታይ ዝዛረብ ዘሎ መስሎ? ከይተፈለጠኩምሲ ናብ ሰይጣን ኢኹም ኣሕሊፍኩም ትወሃሃቡ ዘለኹም። ሰብ ፍሬንኡ ስሒቱ እንታይ ኮን ኢኹም ትገብሩ ዘለኹም? ፍሬንኡ ስሒቱ ሲ ሕርቃን ሰብኣይ እንታይ ትብል እታ ጥቕሲ? እንታይ ኣይገብርን እዩ? ጽድቂ ይገብርን እዩ። ሕርቃን ኣብ ዘለዎ ኩሉ ግዜ እንታይ ኣሎ? ጽድቂ ኣሎ። ስለዚ ፍሬንኡ ስሒቱ ሰብ እቲ እንድሕር ከምዚ መንፈስ መጺካ ናይ ምምዝዛን ክእለቱ ከም ዘጥፍእ ኢኻ ትገብሮ ዘለኻ፣ እንድሕር ኣብ ምትሕርራቕ ኣቲኹም እዩ ዝብሎም ዘሎ ጳውሎስ። ድሕሪት ክመልሰኩም ሕጂ። ኣብ ከምዚ ክኣቱ ከሎ ሰብ እንታይ ዝኸውን ዘሎ መስለኩም? ኣምላኽ ኣብዛ ምድሪ ክገብሮ ዝሓሰበሉ ኩሉ እንታይ ዝገብር ዘሎ? የጥፍእ እዩ ዘሎ ማለት እዩ። ናይ ምምዝዛን ክእለቱ እንታይ ይኸውን ኣሎ? ኣሕዋተይ፣ ናይ ኣእምሮ ነገር ክምህረኩም፣ ናብ ሳይንስ ገለ ከእትወኩም ኢለ ኣይኮንኩን። እሳ ድዩ ሰይጣን ዝጥቀመላ ገለ ኣብኡ ትእተዉ። ከረድኣኩም ኢለ እየ። ኣምላኽ ክፈጥረና ከሎ ሲ ብዝገርም ነገር ስምዒት ትቆጻጸር ኣሎ። ሓጎስ፣ ሓዘን፣ ሕርቃን፣ ደስታ ኩሉ እዩ ዝቆጻጸር። እሱ ግና ገደብ ዘይብሉ ኸዓ ኤግዛይትድ ክኸውን ከዓ ስለ ዝኽእል ከዓ ፍሬኖ ከዓ ገይሩልና ኣሎ ማለት እዩ። ሕጂ መንጎ ገርሲ ናይ ምምዛን ክእለትካ ሓይሊ ክጠፍእ ከሎ እንታይ ኢኻ ትኸውን ዘለኻ ማለት እዩ? ነቲ መግትኢ ኢሉ እግዚኣብሄር ዝፈጠረልካ ኣእምሮኻ እንታይ ትገብሮ? ንዓይ ከም ዝመስለኒ እንታይ ትርድኣኒ? ንዑ ኢኻ ትድክሞ ዘለኻ ማለት እዩ፣ ከይተፈለጠካ። ስለዚ ሰባት ኣብ ናንሕዶም ገለ ክፍጠሩ እንከሎ እንታይ ኢኻ ትገብር ዘለኻ? ከይተፈለጠካ ሲ ኣብ መንፈሳዊ ውግእ ኢኻ ትጸምድ ዘለኻ ማለት እዩ። ኖ፣ ምስ ሰይጣን ተዘየእትኹኻ፣ ወስኻ ምስ ኣጋንንቲ እዩ ስፍራኻ። እቲ ሓደ ኸዓ ኖ ኖ በል ክርእየካ፣ ናትካ ጋኔን ሓደ፣ ናተይ ከኣ 10 እዮም። ኣቕረበሉለይ፣ ብጌጋ ከይትርድኡኒ ኣሕዋተይ። ከይተፈለጠካ እንታይ ኢኻ ትገብር ዘለኻ መስለኩም? እዚ መንፈስ እዚ እዩ ይኣቱ ማለት እዩ። ንሰብ ቆሮንጦስ ዝተበላሸዎም ነገር እንታይ እዩ? እቲ ናይ ምግታእ ዓቕሞም። ርእስኹም ግትኡ ትብል ጥቕስታት ደሪኹም ኣለኹም መጽሓፍ ቅዱስ? ርእስኹም ግትኡ እንታይ እዩ ዝብል ዘሎ መስለኩም? ኣምላኽ ሲ ኣዕቂቡኩም ኣሎ። ስጋውያን ከለኹም ብስጋኹም ክትቆጻጸሩ ትፍትኑ። እታ ናይ ስጋ ዓቕሊ ድማ ሓጻር እያ፣ ውድእ ክትብለካ ትኽእል እያ። ምስ ተሓደስኩም ብጎይታ መንፈስ ቅዱስ ምስ ተመላእኩም ግና መሊሱ እዩ ዝሕይል እቲ ናይ ምግታእ ዓቕምኹም። ስለዚ እንድሕር ክትሃስስ ጀሚራ፣ ጸጋ ክትጎድል ተጀሚራ፣ ሸተተተት ምባል ክትጅምር ከላ፣ እቲ ናይ ምግታእ ኢሉ እግዚኣብሔር ዝሃበካ ዓቕሚ ይሓቅቕ ክህሉ ክኸውን ይኽእል እዩ። That's why ከምዚ መኪና ክትዝውር ከለኻ ባትሪ ሪቻርጅድ ዝኸውን፣ ሓቂ ዶ? ትፈልጡ ኢኹም ባትሪ ናይ መኪና ከመይ ከም ዝሰርሕ። ክትዝውር ከለኻ ቻርጅድ ዝኸውን ብቐጻሊ። ኮፍ ኢላ እንድሕር ገዲፍካያ መኪና ግን እንታይ ትኸውን? ሓይላ፣ እቲ ባትሪ ቶታሊ እዩ ዝውድእ። ስለዚ እንታይ እዩ ዝብል ዘሎ መስለኩም? ህይወት ክርስትና ሲ ምሕዳስ ዘድልየሉ እዋናት ኣሎ። ብኹሉ ኣጸባቢቕካ ደሓን ኣለኹ ኢልካ ክትከይድ ከለኻ፣ ልቢ ግና ናይ ምምዝዛን ክእለት፣ መንፈሳዊ ኣገልግሎት ኢሉ ኣሕዋተይ፣ እቲ ሪዝናብል ዝኾነ ነገር ኢልካ ስርዓታዊ ዘይኮነ፣ ሰብ ክርእየልካ ኢልካ ምእታው ምውጻእ ምግባር ገለመለ ዘይኮነ ሲ ኣብ ውሽኻ ርትዒ ኣሎካ። ከምዚ ኢልካ ክትመላለስ ዘኽእለካ ድማ ኣምላኽ ሓይልን ጥበብን ምልኣትን ሂቡካ ኣሎ። እዚኣ ግን ክትጎድል እንከላ ጸጋ ግን እንታይ ምግባር እዩ ዘሎ ቃል ኣምላኽ? ዳግማይ ምሕዳስ የድልየካ። ሸተተት ኮን ከላ ከምዚ ናይ ሰብ ቆሮንቶስ መሊእኩም፣ ሃብቲምኩም፣ ብጸጋ ብፍልጠት ክበሃሉ ጸኒሖም ሲ ስጋውያን ኮንኩም ዝተባህሉ ናብኡ ከይወረድካ ከለኻ እንታይ ምግባር ማለት እዩ? ናብ ጎይታ ምምላስ ማለት። ስለዚ ዳግም ምሕዳስ ክብል ከለኹ ኣሕዋተይ ተረዲእኩም ንክትኮኑ ተስፋ ይገብር። ኣብነት ካብ መጽሓፍ ቅዱስ ክበኩም ውድእ ዝበለቶም ሰባት። ሙሴ ኣብ ምድሪ ካብ ዝነበሩ ሰባት እንታይ ዝብል ጥቕሲ? መን ኣሎ ዝሕግዘኒ? Thank you ኬሮ። ዓቃል እያ ትብል ሓቂ። እታ ሓንትን እንኮን ምስ ኣምላኽ ዘባእሰቶ ከነኣን ኣይትኣቱን ኢኻ፣ ሳይኮንካን ከነኣን ትእቱ ዘበለቶም ነገር ግን እንታይ ነይራ? ሓንሳብ ህረሞ ኢልዎ ነቲ ከውሒ እግዚኣብሔር እንታይ ኢሉ መሽ ሙሴ? ክልተ ሳዕ ሃረሞ ኢሉ ጉሂ ኣብ ቅድሚ ደቂ እስራኤል እንታይ ስለ ዘይገበርካኒ፣ ስለ ዘይቀደስካኒ ኢሉ ግና ምስዚ ኩሉ ዓቕሉ፣ ምስዚ ኩሉ ኣምላኽ ምስ ሙሴ ሲ ከምቲ ሰብ ምስ ዓርኩ ዝዛረብ ከምኡ ይዛረብ ነበረ ተባሂሉ ዝተመጎሰ ሰብ ግን ዓቃል ተባህለ ሲ ኪድ ከሪሙስ ኣብ ሓንቲ መዓልቲ ግን እታ ዓቕሊ ተጸንቂቓ። በዚኣ ድማ ከነኣን ካብ ምእታው ተሪፉ። ዳዊት ሓደ ካብቲ መጸውዒኡ እንታይ እዩ? እንታይ ኢልካ? ልቢ ኣምላኽ ዘሎ፣ እዚ ከም ልበይ ኢልዎ እግዚኣብሔር። ዝገበሮ ሓጢኣት ግን ምዝርዛር ኣየድልየኩምን እዩ። ሓቂ? ምስ ሓንቲ ሰብኣይ ካልእ ሰበይቲ ደቂሱ፣ ንሰብኣያ ቀቲልዎ፣ ክሕሱ ፈቲኑ፣ ኩሉ ተጠራሪዎ። ልቢ ኣምላኽ ዘለዎ ሰብ ዶ ከምኡ ገብር እዩ? ሓንቲ መዓልቲ እያ ግን ትኣኽለካ። ሸተተተተተተ ክትብል ከለኻ፣ ውይ፣ ብትኽ ክትብል ማለት እዩ። ጴጥሮስ ንጎይታ ክዛረቦ ከሎ እንታይ ኢልዎ? ጎይታ፣ ይሁዳ ክኸድዓካ ክእል እዩ፣ ዮሃንስ ክኸድዓካ ክእል እዩ፣ ቶማስ ክኸድዓካ ክእል እዩ። ኣነ ጴጥሮስ፣ ኣነ ንየሱስ ክኸድዕ ኢምፖሲብል ኢሉ ዶ ይበልን ጴጥሮስ? ኢሉ እምበር፣ ኣይክሕደካን እየ። ኣቃቂ ዘራፍ ኢሉ ኢሎ ጎይታ ሓደ መዓልቲ። ሰይጣን ከም ስርናይ ክሓሕየኩም ተመንየ። ኣነ ግና እንታይ ገበርኩ? እምነትካ ከይትጠፍእ ለመንኩ ኢሎ። ምስ ተሓሓኻ ሓደ ሓደ ግዜ ኣሕዋተይ ብትኽ ትብለካ። ከምኣ ደይኮነት ነጋጢማቶ። ኣብ መጽሓፍ ቅዱስና ክንደይ ግዜ ከዲዑ ጴጥሮስ? ሰለስተ። ኣብታ መጀመርያ ኣይፈልጦን እየ፣ እታ ሓፍተይ ሰብኣይ እዚ ኢሉ። ኣብታ ካልኣይታ ኣይፈልጦን እየ እኳ እየ ዝብለኪ ዘለኹ። ኣብታ ሳልሰይታ እንታይ ወሲኹላ እዩ ዝብለና መጽሓፍ ቅዱስ? ክረግም ጀመረ እያ ትብል። ሓቂ? ኣባ ጋብር ከምዚ ግበረኒ፣ ኣቡነ መንቆሬስ ክርዳእኩም ኢለ እየ። ከምዚ ናይ ዓድና ማሕላ ዝፈቱ ሰባት ዝምሕሉ ማለት እዩ። ምሒር ክትኣምኖም ክደልዩኻ ከለዉ ሰባት ዘይገብርዎ ዓይነት ነገር ማሕላ እያ። ከምኣ እዩ ገይሩ ጴጥሮስ። ከምዚ ዓይነት ውድቀት ይወድቕ ኢሉ ጴጥሮስ ዝኣምን ሰብ ዋላ ሓደ ኣይነበረን። ካብቲ ጃህርኡን ካብቲ ፈኽሮኡን። ሓቂ ዋላ ተጋግየ? Nobody thought ጴጥሮስ ከምዚ ክገብር እዩ። ጎይታ ጥራሕ ግን ይፈልጥ ነይሩ። ጴጥሮስ ምሕሓይ ምስ በዝሐት ግን ብትኽ ትብል ማለት እዩ። ሓንቲ መዓልቲ ተፈቲኑ። One evening ኮፍ ኢሎም ከለዉ፣ ናይ ምምዛን ክእለትካ ኣሕዋተይ እንድሕር ኬድካ ምሕዳስ ኣላ ማለት። ሸተተተተተተ ኢልካ ብትኽ ምስ በለት፣ ከምዛ ናይ ሙሴ፣ የደንግጸኒ እዩ ሙሴ። ኣይግርም እዩ ዝብለኒ እኮ። ኣብ መጽሓፍ ቅዱስ ዘሎ ሃብቲ እኮ ኣሕዋተይ ከተጽንዕዎ፣ ኣምላኽ መን ዓይነትኩም ክፈተልኩም ከምኡ ገይሮም ከተጽንዕዎ። ኪት ከሪምካሲ፣ ኖ ሙሴ ወደይ፣ ዓቃል ኢኻ፣ ከማይ ዝበለ ነቢ ኢልካ፣ እዋ፣ ከማኻ ዝበለ ነቢ ሓደ የሱስ ወደይ ክመጽእ እዩ። ከምዚ ኢሉ ዝተናእደ ሙሴ፣ ሓንቲ መዓልቲ ሸተተተት ብትኽ ካብ ከነኣን ምትራፍ። ኣይክሕደካን እየ ጃሃር ጸኒሕካስ፣ ሓንቲ መዓልቲ፣ ሓንቲ ምሸት ንእሽተይ ቆልዓ ወረ ትብል ዘይተጋግየ፣ እታ መጀመርያ ዝሓተተተሲ ሓንቲ ገረድ እያ። ፈሪሑ ቀጥቀጥ ኢሉ ዘሪጡ፣ ኣይፈልጦን እየ። ሓንቲ መዓልቲ እያ ትኣኽለካ። ዳዊት exactly the same thing። ሓቂ ተዛረቡ። ሎማዓንቲ ከምኡ እምነትኩም፣ ኣገልግሎትኩም፣ ህይወትኩም፣ ናብራኹም፣ ሓዳርኩም፣ ጥዕናኹም ከምኣ ዝኾነት ነገር ዘትህሉ፣ ትብተኽ ሸተተተተ ዝበጽሓኩም፣ ካብ ከብለኩም ይኽእል እዩ ጎይታ ሎማዓንቲ። ውድቕ ጽድፍ ከይበልኩም ከሎም ኣቢሉ ክሕዘኩም ይኽእል እዩ። ስብሓት ንኣምላኽ ይኹን። እንታይ ምዃና ንጎይታ ክትቀርብዎ ግን ናትኩም ሓላፍነት እዩ ማለት እዩ። በዘን ጥቕሳ እዚኣተን ክውድእ ኣሕዋተይ። ዳዊት ልቢ እግዚኣብሔር ዘበሎ ነገር ኣሕዋተይ፣ ሓደ ስምዒቱ ዘይሓብእ፣ ኣብ ቅድሚ እግዚኣብሔር ክቐርብ እንከሎ ፍስስ ምኽኽ ዝብል ዓይነት ሰብ እዩ ነይሩ። ሓደ መዓልቲ እንታይ ኢሉ ጸልዩ ይመስለኩም? ናይ ሓቂ እዩ ዝገርመካ፣ ቃል ኣምላኽ ክትኩዕቶ ከለኻ። መዝሙር 61 እንታይ ኢሉ ይመስለኩም? ንስኻ መዕቆብየይ፣ ካብ ገጽ ጸላኢ ጽኑዕ ግንቢ ኢኻ እሞ፣ ልበይ እንተተሓለለ፣ ካብ ወሰን ምድሪ ኣባኻ ከእዊ እየ። እንታይ ኢሉ መስለኩም ሽዑ? ናብቲ ካባይ ልዕል ዝበለ ከውሒ እንታይ ግበረኒ? ምርሓኒ። ልበይ እንታይ እንተኾነ? እንተተሓለለ። ኣብቲ መበቆል ትርጉም ክትሪኣ ከለኻ እንታይ ትብል መስለኩም? ኣብ ገሊኡ overwhelmed ኢሎም ተርጊሞም ኣለዉ። ኣብ ገሊኡ ኸዓ ፌንት እንተገበረ ልበይ። ፌንት ዝኾነ ሰብ እንታይ እዩ? ኣነ ኣብ ህይወተይ ሓንቲ መዓልቲ እየ ፌንት ኮይነ ዝፈልጥ። እንታይ እዩ? ዋላ ከበራብሩኻ ተበሉስ ኣእምሮኻ የለን። ካብ ስጋ ድቃስ ኣይኮነን፣ ገለ ኣይኮነን፣ የለን ኣእምሮኻ ማለት። I don't know medically ብሕክምና እንታይ ኮንካ ኣለኻ በሃል ኣይፈልጥን። ፌንት ገይሩ በሃል ሓቂ። ተባበሩ ገለ መለ፣ ብናይ ኣየር ገለ መለ ገይሮም ዘበራብሩኻ መስለና። I don't know። ልበይሲ ኣብኡ ተበጽሐ ኢሉ፣ ተተሓለለ ኢሉ፣ መከራ ምስ በዝሐ፣ ዕንቅፋት ምስ በዝሐ፣ ዒላኻ ምድፋን ምስ በዝሐ፣ ፍላጻታታት ምስ በዝሐ፣ ርሱን መንተግ ምስ በዝሐ፣ ብኹሉ ድማ ኣጋንንቲ ተቋጸሩ መስሉ፣ ብኹሉ፣ ብስራሕ፣ ብትምህርቲ፣ ብጥዕና፣ ብሓዳር፣ ብናብራ፣ ብገለ ተኣኪቦም ክመጹ ከለዉሲ፣ ምስ ተሓለልኩሲ፣ ናብ መን እየ ድርኢ ዝብል ዘሎ መስለኩም? ናብቲ እንታይ መርሓኒ? ካባይ ልዕል ዝበለ። ሓደ ሓደ ግዜ ሰብ ኣብ ጉድጓድ ከለኻ ኣብኡ ከጸናንዓካ ክፍትን ይኽእል እዩ። ሓቂ ዶ? ኣምላኽ ከምኡ ገብር እዩ ሓደ ሓደ ግዜ። ንዳዊት ግን ምርጭኡ እንታይ ነይራ መስለኩም? ነቲ ካብ መን ዝለዓለ ጎይታ ኣብዚ ኾንካ ክትሕግዘኒ ተፈተንካስ ተመሊሰ ናብኣ ክትረኽባ ኢኻ ነብሰይ። ንዓይ ግን እንታይ ግበረኒ? ካባይ ልዕል ዝበለ፣ ብዓቕመይ ክበጽሖ ካብ ዝኽእል፣ በይነይ ተሓዲግካኒሲ ሓኾት ኢለ ክወጾ ኣብ ዘይክእል ነገር ኣይትሕደገኒ። ካባይ ልዕል ንዝበለ ከውሒ እንታይ ግበረኒ? ምርሓኒ ኢሉ። ሓደ ግዜ ነገር ክበጽሕ ከሎ ምብራኽ ጥራሕ እዩ እኮ። ኣውጻኒ እያ እታ ፈውሲ ማለት። ጎይታ ካብዚ ልዕል ኣብለኒ ኢሉ። ንንስሪ ሲ፣ ንስሪ ኩላትና ንፈልጥ ኢና። ሓደ ጥራሕ እዩ፣ ሓደ ዑፍ ጥራሕ እዩ ዝደፍሮ ይበሃል፣ ሓቂ ተኾይኑ። እሱ ኸዓ ኳኽ እዩ። ኳኽ ከኣ ሓይሉ ይፈልጥ እዩ። ብቕድሚት ኣይመጾን እዩ ንንስሪ። ንስሪ ኣብ ላዕሊ እዩ ዝድይብ፣ ንፈልጥ ኢና፣ ሓቂ? ኣብ ላዕሊ እዩ ዝዝንቢ። ኳኽ ግን እንታይ ይገብር ኢሎም መስለኩም? ኣብ ልዕሊ እቲ ንስሪ ደይቡ ብርእሱ እዩ ክስዒ ዝገብሮ፣ ይተኽቦ በዚ። ሕጂ እቲ ንስሪ ዓቕሊ ጸቦ፣ ብድሕሪት ስለ ዝኾነ ሓንቲ ክገብሮ ኣይክእልን እዩ። ከውርዶ ኣይክእልን እዩ። ክፉእ ከኣ ስለ ዝኾነ እቲ ኳኽ ድማ እቶኽቶኽ በቃ። ንቆ፣ ንቆ፣ እቲኣ ትገበር፣ እቲኣ ትገበረ። እታ ፎሳ ግን እንታይ ይመስለኩም? ንስሪ ለሚዱ እዩ ኣብ በሪኽ ቦታ፣ ኣብ ላዕሊ፣ ትፈልጡ ኢኹም ምሽ? ኦክሲጅን እንዳወሓደ፣ እንዳወሓደ እዩ ዝኸይድ ኣብ ላዕሊ። ትንፋስ ሓጽረካ እዩ ኣብ ላዕሊ እንድሕር ጌርካ። ብኡ ምኽንያት እዩ ኣብ ኣውሮፕላን ትኣቲ ከለኻ ንግዜ ዝኾነ ፕሬዠራይዝድ ዝኾነ ኣየር ይገብሩሉ። ንስሪ እንታይ እያ ዝገበረ መስለኩም ሽዑ? ነቲ ኳኽ ክልግሶ ክንጥጦ ኣይክእልን እዩ፣ ምክንያቱ ብድሕሪት እዩ ዝትኽትኾ ዘሎ። ንላዕሊ እዩ ዝድይብ ንስሪ። ይድይብ፣ ይድይብ፣ ይድይብ እሞ እቲ ንስሪ ለሚዱ ስለ ዝኾነ እቲ ኦክሲጅን፣ ውሑድ ኦክሲጅን ይኽእሎ እዩ። ሳምቡኡ ጎይታ ከምኡ ገይሩ እዩ ሰሪሕዎ። ኳኽ ግን ኪኽ ኪኽ ዝብል ከም ብሉም ዝኾነ ኣብ ላዕሊ። ኣየር ውሕዶ እሞ ኪኽ ይገድፎ ነቲ ንስሪ፣ ገዲፎ ንድሕሪት ይምለስ። ምክንያቱ ኣብቲ ላዕሊ ክጻወሮ ኣይክእልን እዩ ኦክሲጅን ስለ ዘየለ። ናብ በሪኽ ብምድያብ እዩ ነቲ ጸላኢኡ ንታሕቲ ዘውርዶ። ዳዊት ካብቲ ካባይ ልዕል ዝበለ ኸውን ምርሓኒ ክብል ከሎ፣ ሕጂ ኣሕዋተይ ከማይ ሓደ ሓደ ግዜ ምትዃብ ኣይኮነን መልሱ። ናብ በሪኽ ጥራሕ ኢኻ ትድይብ። ናብ በሪኽ ምስ ደየብካ ዝትኽትኾካ ዘብሎ ኩሉ ስራሓት ኣጋንንቲ ናይ መናፍስቲ ስራሕ እንታይ ይኾን መስለኩም? ዘፍ ኢሉ እዩ ዝኸይድ። ስብሓት ንኣምላኽ ይኹን። ንጎይታ ክብሪ ሃብዎ ኣሕዋተይ። ብእውነት ደስ ይብለካ ክትሓስቦ ከለኻ። ንስሪ ጥበቡ ፈሊጥዋ። ብቓል ዝመጻካ ኣሕዋተይ፣ ብቓል ክትምልስ ዓቕሚ ክወደካ ክእል እዩ። ምንም ድቕ ዝበለ ዘረባ ትኽእል ሰብ ኣብ ዘረባ ሓደ ሓደ ግዜ ረሽ ትብለካ ትኽእል እያ። ጸሎት ትፈልጥ ሰብ ምጽላይ እውን ክጠፍኣካ ክእል እዩ ሓደ ሓደ ግዜ። ኣምልኾ መጺኻ ትዘልል ነበርካ ሰብ ሓደ ሓደ ግዜ ጎርበብ ክትብል ትኽእል ኢኻ። ናብ በረኽቲ ምውጻእ ጥራሕ ኣሕዋተይ ተስፋ። ናብ በረኽቲ ዘውጽእ ድማ ጎይታ በይኑ ጥራሕ እዩ። ስብሓት ንኣምላኽ ይኹን። ብዎ ምኽንያት እዩ ዳዊት ኣብ መበል 61 ምዕራፍ ዘንበብክዎ፣ ጎይታ ኣብዚ ከለኹ ክትረድኣኒ ትፈትን፣ ኣብ ታሕቲ ከለኹ ተጸናንዓኒ ትፈትን። እግዚኣብሔር በጃኻ፣ ኣብኡ እዚኣ ሰልሚ ጸጽሊኡኒ ኣሎ። ናብቲ ካባይ ልዕል ዝበለ ከውሒ ምርኣኒ። ምሳኻ ኣብቲ ከውሒ ምስ ደየብኩ ትርእየኒ ኢኻ ሽዑ። ሎሚ ገለ መዳይ ናይ ህይወትኩም ኣሎ ኣሕዋተይ። ኣብ በሪኽ ቦታ ምውጻእ ዘድልየኩም እዋን፣ ንጎይታ በርኸኒ፣ ይኣኽለኒ ታሕቲ ታሕቲ ምኹዳድ ትብሎ ነገር ህሉ ኸውን ኣሕዋተይ። It can be anything። ኣነ ኣለኒ ብዙሕ ብዙሕ ነገር ክኸውን ይኽእል እዩ። ከም ዳዊት ግን ሎማዓንቲ ነቲ ካባይ ልዕል ዝበለ ከውሒ መርሓኒ። ኣብዚ ከለኹ ተጸናንዓኒ ኣይትፈትን ጎይታ፣ ይኣኽለኒ። ኣብዚ ለሰ እንታይ ኢልዎም ጎይታ ንደቂ እስራኤል ሓደ መዓልቲ፣ ነዊሕ ጸኒሕኩም ኢኹም እሞ እንታይ ግበሩ? ተበገሱ ኢሎም። እግዚኣብሔር ሓደ ሓደ ግዜ መከራ ዘብዝሓልካ፣ እንታ ወደይ ነዊሕ ጸኒሕካ ኣለኻ ኣብዚ፣ ኣንቲ ጓለይ ነዊሕ ጸኒሕኩም እሞ ሙቭ ክብለካ ክደሊ ከሎ እዩ መከራ ዘብዝሓልካ። መንእሰያት ከለና መጻሕፍቱ ስብከታቱ እናሰማዕና ዓበና። ደስ ዝብለኒ ሓደ ሰባኻይ ኣሎ፣ ሞይቱ እዩ ሕጂ ብህይወት የለን። እንታይ ምስለን ቀር ትማሊ ኮፍ ኢለ ኣብ ገዛ ኣብ ኮምፒውተር እናሰራሕኩ ምሸትሲ ኣብ ዩቲዩብ ገለ ደልየስ ምጽእ ኢላ ናይ 3 ደቂቕ ቆሪጾም እዮም ስብከት ኣውጺኦም። ኣብ ኣገልግሎት ከለኹ ቀደም ኢሉ፣ ከገልግል ከለኹ ኢሉ፣ ማለት ናይ እንታይ ዝበሃል ሚሊታሪ ሰርቪስ፣ እንግሊዛዊ መበቆሉ ድሓር ኣሜሪካዊ ኮይኑ፣ ክልተ ዘጨነቕኒ ነገር ነይሩ ኢሉ፣ ዝኸብደኒ ዓቕለይ ዘጽበለይ ኢሉ። ሓንቲ ዲፕሬሽን እዩ ኢሉ፣ ኣገልጋሊ እዩ እኮ። እቲ ዲፕሬሽን ሲ መብዛሕትኡ ግዜ ከኣ ኢሉ ልበይ ዝተንከፈትኒ። ኣብ ብርቱዕ ናይ ኣገልግሎት እዋን ክህሉ ከለኹ እዩ ጭንቀት ዝበዝሓኒ ኢሉ። ኣይርድኣንን ነይሩ ኢሉ። ፈጺሙ ኣይርድኣንን እዩ ነይሩ። ስለምንታይ ከምኡ ዘጋጥመኒ? ኣብቲ በረኸት ዝስምዓካ፣ በረኽቲ ዝወጻሉ ዘለኻ ዝመስለካ፣ ኣኽናፍካ ዝተዘርግሐ ኮይኑ ዝስምዓካ፣ ዶባትካ ዝሰፍሐ ኮይኑ ኣብ ዝስምዓካ እዋንሲ፣ ኣብኡ እዩ ጭንቀት፣ ዲፕሬሽን ዝፈታተነኒ ኢሉ። ደሓር ግን ጎይታ እንታይ ሂቡኒ ኢሉ መስለኩም? ኢሳያስ 61 መስለኒ ተጋግየ። ቁጽሪ 3 ሲ ጎይታ እዛ ጥቕሲ እዚኣ ሂቡኒ ኢሉ። ኣእዋም ጽድቂ ንኽብሩ ዝኸውን ተኽሊ እግዚኣብሔር ተባሂሎም ምእንቲ ክስመዩ ድማ፣ ንሕዙናት ጽዮን ኣብ ክንዲ ሓሙኽሽቲ ዘውዲ ክደፍኣሎም፣ ኣብ ክንዲ ሓዘን ከኣ ዘይቲ ሓጎስ፣ እዚኣ እያ ልቡ ተንኪፋቶ። ኣብ ክንዲ መንፈስ ጓሂ እውን ክዳን ምስጋና ክህቦም እየ ለኣኸኒ። ኣብ ትግርኛ ኣብ ክንዲ እታ መንፈስ ጓሂ ትብል ዘላ፣ ብእንግሊሽ ኣብ ኣኽላ ትርጉማ maybe spirit of sadness or worry ገለ ምበልናያ። እታ መበቆል ትርጉማ እንታይ እያ ትብል መስለኩም? Spirit of heaviness እያ ትብል። መንፈስ ምኽባድ ካብኦም ከልዕሎ እያ ትብል። ጎይታ እዚኣ ምስ ሃበኒ ኢሉ፣ ለካ ፍላጻ ናይ ሰይጣን እዩ። ሰሊጥኒ ክብል እንከለኹ፣ ዶባተይ ዘስፍሖ እግዚኣብሔር ኮይኑ ክስምዓኒ እንከሎ፣ በረኸተይ ዝበዝሐ ኮይኑ ክስምዓኒ እንከሎ፣ ደጌታት ኣገልግሎተይ ዝተኸፍተ ክስምዓኒ ከሎ ሲ፣ ኣብኣ ዲፕሬሽን ትበዝሓኒ፣ ጭንቀት ዝዋግኣኒ ሰይጣን፣ this is the reason ማለት እዩ። መንፈስ ምኽባድ እያ ትብል፣ ሓዘን ኣይኮነትን። የከባብደለይ ኢሉ፣ ፍላጻ ገይሩ ሲ፣ ገለመለ ገይሩ፣ ብዘይተጸበኻዮ ኣንፈት ገይሩ ሲ፣ የከባብደልካ፣ ጽዕን፣ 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 ጽዕን የብለካ። እዚኣ ምስ ተረድኣትኒ ኢሉ፣ እምበኣር ነዚ ክዋግኦ ዘለኒ ኢሉ፣ ኣምላኽ ብኸምኡ ሓራ ገይሩኒ ካብኡ ኢሉ። ስብሓት ንኣምላኽ ይኹን። ሎሚ ኣሕዋተይ፣ ገለ spirit of heaviness፣ ከም ገለ ጽቕጥ ዘበለኩም፣ ናብ በረኽቲ ውጻኒ ትብልዎ ነገራት ኣሎ? ኣሎ ኣሕዋተይ። ገሊኡ ጥዕና፣ ገሊኡ ኣገልግሎት፣ ገሊኡ ህይወት፣ ገሊኡ ናብራ፣ ገሊኡ ሓዳር፣ ገሊኡ ሙያ፣ ገሊኡ ስራሕ፣ ገሊኡ ኩሉ ግዜ ኣብ ናይ ስራሕ እዋን ዝተሃላለኸ ገለ ክገብረካ ዝደልስ፣ anything ክኸውን ይኽእል ኣሕዋተይ። ሎሚ ግና ናብ በረኽቲ ክወፅእ እግዚኣብሔር ይፅውዓና ኣሎ። ሆሴዕ 11:7፣ "ህዝበይ ካባይ ንምኽዳዕ ልቡ ተሰቕለ" ምስ በለ፣ ናብቲ ልዑል ፀዊዖምዎም ክነሶም ልዕል ዝብል ሓደ እኳ ኣይተረኽበን። እግዚኣብሔር ኣብ በረኽቲ ክንመላለስ ይፅውዓና እሞ፣ ናብቲ ልዕል ዝበለ ፀዊዖምዎም ክነሶምሲ ሓደ እኳ እንታይ ዝኸውን የለን። ዕጫና ኣብኡ ኣይኹን ኣሕዋተየ። ንላዕሊ እንዳተፀዋዕካሲ፣ ናብ በረኽቲ እንዳተፀዋዕካሲ፣ ታሕቲ ታሕቲ ክኹድድ ይሕሸኒ ምባል ኣይኹን። ናይ መወዳእታ ጥቕሰይ ሚክያስ 7 ካብ 7፣ ተጠንቂቕኩም ኣንብብዋ እታ ጥቕሲ፣ ኩሉ ግዜ ነንብባ ጥቕሲ እያ። "ኣነ ግና ናብ እግዚኣብሔር እጥምት፣ ንኣምላኽ ምድሓነይ ድማ ተስፋ እገብር ኣለኹ። ኣምላኸይ እውን ክሰምዓኒ እዩ። ኣቲ ጸላኢተይ፣ እንተወደቕኩ ክትንስእ እየ። ኣብ ጸልማት እንተተቐመጥኩ እውን እግዚኣብሔር ብርሃነይ እዩ እሞ ብኡ ኣይትተሓጎሲ። ንእግዚኣብሔር በዲለዮ እሞ ንሱ ነገረይ ክሳዕ ዝሕዘለይ፣ ፍትሒ እውን ክሳዕ ዘውፅኣለይ ንቁጥዑ ክጽመሞ እየ።" ድሕሪኣ ዘላ ጥቕሲ እንታይ ትብል መስለኩም? "ናብ ብርሃን ከውፅኣኒ እዩ፣ ጽድቂ እውን ክርኢ እየ።" ኣብቲ ዘለኽዎ ኣይኮንኩን። ኣብ ጸልማት እንድሕር ብርሃን ሂቡኒ፣ እታ ብርሃን ምስ ተወደአት ካልኣይ ግዜ ብርሃን ክደሊ እየ። ኣምላኸይ ክመጽእ ከሎ ግን፣ ኣብ ጸልማት ኮይነ ዘይኮነ ብርሃን ዝህበኒ፣ እንታይ ዝገብረኒ? ካብ ጸልማት ንሓንሳእ ንሓዋሩ እዩ ዘውፅኣኒ። ስብሓት ንኣምላኽ ይኹን። ኣብ በረኽቲ እውን ከመላልሰኒ እዩ። ዳዊት እምበኣር ኣሕዋተየ ናብ በረኽቲ ኣውፅኣኒ፣ እሱ እየ ዝደሊ። ኣብ ታሕቲ ከለኹ ተረዳእካኒ፣ ጽባሕ ድጎ ነብሰይ ኣብኣ ክረኽባ እየ፣ ዓቕሚ የብለይን። ካብ መን ዝለዓለ ከውሒ? ካባይ ልዕል ዝበለ። ምሳይ ተተሓዘ እንድሕር ጌርካዮ፣ መበረኽተይ፣ በረኸተይ ኩሉ፣ ኣይ ካንት፣ ክስጉም ኣይክእልን እየ። ነቲ ካባይ ዝለዓለ፣ ካብቲ ኣነ ዝብሎ፣ ናተይ ዘበሎ ኩሉ ግና፣ ፍልይ ተኢሉ ግን ክምካሕ ኣይክእልን። ኣብኡ ኩሉ ግዜ፣ I will be clinging for the rest of my life። ኩሉ ግዜ ኣብኣ ክንጥልጠል እየ። ስለዚ ናብቲ በረኽቲ ኣውፅኣኒ ኢሉ። ስብሓት ንኣምላኽ ይኹን። ሎሚ ኣሕዋተየ፣ ከም ውልቅና፣ ከም ኣገልገልቲ፣ ከም ማሕበር ኣምላኽ፣ ብዙሕ መንፈስ ከቢድ ነገር ክኽዕወልና ዝፍትን ኩሉ ግዜ ኣሎ። እናበለ ድቑስ ከብለካ። በዚ ፍላጻ ተበልካዮ፣ በዚ መጽእ፣ በዚ መጸ፣ በቲ ብደገ መጽእ፣ ናይ ደገ ተዕረፍካ ብውሽጢ፣ በትን በትን፣ ህይወትና ናይ ጥዕና ተዓጽኻ ገለ፣ ናይ ሓዳር ገለ ተዓጽኻ ናይ ውሉድ፣ ናይ ውሉድ ተዓጽኻ ናይ ኢንካም፣ ብዙሕ ፍላጻ ክመጽእ ይኽእል እዩ። ከም ዳዊት ግና ጎይታ ኣይጽቀጥን እየ፣ መንፈስ ክብደት ኣይክረግጸንን እዩ፣ ናብ በረኽቲ ክወጽእ እየ ኢልካ ምጽላይ የድሊ። ዳግማይ ምሕዳስ ማለት እምበኣር ኣሕዋተየ ከምዚኣ እያ። ይቕሬታ ናይ መወዳእታ ጥቕሲ ኢለኩም ሓንቲ ኣላትኒ እታ ጥቕሲ። ሓደ መዓልቲ ጎይታ ክፉእ ናብ ቤተሳይዳ ዝበሃል ከተማ ከይዱሲ ሓደ ዕዉር ኣጋጢምዎ። ድሓር ክጽልየሉ ምስ ደለየ እንታይ ኢሉ መስለኩም? ኢዱ ኣንቢሩ ጸልዩሉ ኢለና። ድሓር እንታይ ኢሉ? ትርኢ ዶ ኣለኻ ኢልዎ። ጎይታ ከም መኪና ቀዳማይ ማርሻ ካልኣይ ማርሻ ዘድልዮ ኣይኮነን። ብቐዳማይ ትኸይድ እሞ ክብድ ምስ በለ ገለ ሜዳ ምስ ረኸብካ እኮ፣ why did he do that? ሓንቲ ግዜ ክፍውሰና ከኣለ ከሎሲ ስለምንታይ ክልተ ግዜ? እቲ መጀመርያ ምዕራፍ ሮሜ፣ ሶሪ፣ ማርቆስ ምዕራፍ 8 እያ። ኢዱ ምስ ተንከፎ ትርኢ ዶ ኣለኻ ምስ በሎ ኩሉ ግዜ ትገርመኒ። እንታይ ኢሉ መስለኩም? ሰባት እርኢ ኣለኹ። ክንቀሳቐሱ ከለዉ ግና እንታይ ይመስሉ ኣለዉ? ኣእዋም ይመስሉ ኣለዉ። ኣብ ህይወተይ እግሪ ዘለዎ ገረብ ርእየ ኣይፈልጥን እየ። ኣብ ኣእምሮ ግን ተሓዋዊስዎ እቲ ሰብኣይ። ክንቀሳቐሱ ከለዉ ገረብ ስለ ዘይንቀሳቐስ ሰብ እዮም ኢለ ሓሲበ ኣለኹ ኢልዎ ንጎይታ። ሰብ እዮም ከይብሎም ድማ ገረብ እዮም ዝረኣየኒ ዘሎ። ገረብ ኣይከይድን እዩ፣ መልክዑ ግን ገረብ ይመስል። ሰብ ገረብ ኣይመስልን እዩ፣ ኣካላት ኣለዎ፣ ግን ይንቀሳቐስ ኣሎ፣ ሰብ እዩ። ጎይታ ተዘባሪቑኒ ኣሎ፣ ክርኢ ንጹር ክርኢ ኣይከኣልኩን እሞ፣ እንታይ ክትገብር ትኽእል እያ ትመስል ንጎይታ። ትርኢ ዶ ኣለኻ ምስ በሎ፣ እርኢ ኣለኹ፣ ግን ተሓዋዊሱኒ ኣሎ፣ ገረብን ሰብን። ጎይታ ሽዑ እንታይ ይብለና? ኢዱ ተንኪፉ፣ ምዕራፍ 25፣ ዳግማይ እንድያ ተርእሰ ሎማዓንቲ፣ ከም ብሓድሽ ድማ ኢዱ ኣብ ኣዒንቱ ኣንበረሉ እሞ ኣጸቢቑ ጠመተ፣ ሓወየ፣ ንኹሉ እውን ተቐሊዑ ረኣዮ። ሎሚ ኣሕዋተይ ድብዝዝ ዝበለኩም ከምዚ ናይ ሰብኣይ ኣእምሮኻ ሰብ ተመሊኡ ከም ናይ ሰብኣይ እዚ ክትክልከሉ ሰብ ጥራሕ ኢኻ ትርኢ። ኦኬ? ኣደይን ዓባይን ክምስላ ከለዋ ኩሉ ዘረበአን ክልተ ዘረባ ዛሪበስ ምስላ ዋይ ተዝህሎ እንተዝፅሕፎ እየ ዝብል ሓደ ሓደ ግዜ። እንዴት ዝተወለዳሉ ከባቢ ምስላ ዝበዝሖ ይመስለኒ። ሕጂ ኩሉ ግዜ ትብላ ነገር ነይራ። ኦይ ጆኖደይ እንጣጢዕ ንዘርእ ኣለና ጌርካዮ። ሕጂ እንታይ ማለት እዩ ኢለ ሓደ መዓልቲ ሓደ ሰብኣይ ሓርሱ ነይሮም ሲ ደሓር እንዳሓረሱ ከሎስ ሓንቲ ሰበይቲ እንዳሓለፋስ ከመይ ሓዲርኩም ኢሎኖም ሲ ኣብ ኣእምሮኦም ግን እንታይ ኮይና ተመሊሳ መስለኩም? ጣጢዕ ንዘርእ ኣለና ኢሎም ኢሎም። ልቦም ቀልቦም ሒዛቶም ነበረት እንጣጢዕ እያ። ሰንቃ ምስ ከይቲ ከመይ ሓዲርኩም እየን ኢለኖም። ኣእምሮኻ ሓደ ነገር እንድሕር መሊኡ ከመይ ሓዲርካ ንዝበለካ ሰብ እንጣጢዕ ንዘርእ ኣለና ክትብል ኢኻ ትነብር ማለት እዩ። ህይወት ከመይ ኣሎ ኢልካ እንጣጢዕ ንዘርእ ኣለና። ስራሕ ደሓን ዘሎ እንጣጢዕ ንዘርእ ኣለና። ደቂ ከመይ ኣሎ ውሉድ እንጣጢዕ ንዘርእ ኣለና። ኣምላኽ ካብ ከምኡ ይሰወረና። ኣእምሮኻ እንድሕር ሓደ ነገር መሊኡ፣ you see everything ብኡ። ናይ ምምዛን ክእለትካ እንድሕር ክፈርስ ጀሚሩ፣ ሸተተት እንድሕር በዚሑ፣ you see everything through that። ብሓንቲ ኢኻ ትሪኣ ማለት እዩ። ኣምላኽ ካልኣይ ግዜ ከም ናይ ሰብ ግን ዳግማይ ምሕዳስ ከምጻልካ ከሎ ግን ኩሉ ተቐሊዑ ይረኣየካ ኣሎ፣ ቅኑዕን ጽቡቕን ትርኢ። ክፉእን ሰናይን ትርኢ። ፍቓድ ኣምላኽን ፍቓድ ርእስኻን ፈሊኻ ትርኢ። ንኣምላኽ ዘኸብርን ንርእስኻ ዘኸብርን ፈሊኻ ትፈልጥ። ኣይክትጋገን ኢኻ ድማ። ብዕሪት መንገዲ ክመርሖም ኣይክጋገየን እዮም ድማ ኢሉ። ስብሓት ንኣምላኽ ይኹን። ሎም ክንደይ ኣለኹም ኣሕዋተይ ህይወትኩም ትርእይዋ ምሕዳስ ተድልየኒ ኣብዛ ማድያ እዚኣ ትብሉ? ካልእ ሰብ ተዝኸውን እዛ ስብከት እዚኣ ሎማዓንቲ ዝሰብካ ነይሩ፣ ኣብዚኣ ኮፍ ኢለ ተዝሰምዓ ቅድሚ ጎይታ እየ ዝብለኩም ዘለኹ፣ ኣነ ክሕደሰሉ ዝደሊ ነገር ብዙሕ ኣብ ልበይ ስለ ዝመጽእ፣ ኩሉ ግዜ ዝጽልየሉ ነገር ስለ ዘለኒ። ንጎይታ ኣይትሕሰቡ፣ ኣይትሕብእሉ ሎማዓንቲ ኣሕዋተይ። It can be anything። ከም ማሕበር ክሕደሰና እግዚኣብሔር ዝደልየሉ። ውግእና ክበዝሕ ከሎ ሓደ ሓደ ግዜ ማዕሪኡ ድማ ዝባረኸካ ነገር ትርኢ። ስለ ዝነገርኩሉ ከይጉህየለይ እምበር፣ ኣብዚ ቦታ እዚ ክንመጽእ እንከለና፣ ደሊና ደሊና ቦታ ነዘን ሰለስተ ኣርባዕተ ሰናብቲ ምስ መጻና፣ ረኺብና ኩሉ ካልኩሌትድ ኮይኑ ሓደ ገንዘብ ነጊሮምና። ነዘን ሰለስተ ሰናብቲ ነግብረለን ኣምልኾ ኣብቲ ዝነበርናዮ ቦታ ወርሕን ፈረቓን ዘኽፍለካ ዋጋ እዩ። ካብኡ ንላዕሊ እዩ ማለት እዩ። ሓር ርእይዋ መስለኒ እዛ ሓው እዛ ኩነታት እዛ ማሕበርሲ ንባዕሉ እየ ዝኸፍል ኢሉ ንዲያቆናት ነጊርዎም። ንባዕሉ እየ ዝሽፍነን። ሰለስተ ወርሒ ኣነ ንስኹም ከምዚ ኢልና ነመልኽ ዘለና ሓደ ሰብ ኣብ ምዝዝን ኣቢሉሲ፣ ኖ፣ ኣነ ከለኹ ኣብ ማሕበር ግደይ ክገብር እየ፣ ኣሕዋተይ ካልእ ስራሕ ይስርሑ። ኣሕዋተይ ንእሽተይ ነገር ክመስለኩም ይኽእል እዩ፣ ብዓይኒ ኣገልግሎት ክትሪኦ ከለኻ። ኣምላኽ ኣብ ማሕበርካ ግን ኣሕዋተይ ብኡ ትርኢ እሞ በቲ ኸኣ ውግእካ ይበዝሕ። ከምዚ ሰብኣይ ሰባኻይ ዝበሎ ዲፕሬሽን ዝበዝሓኒሲ ነገር ክሰልጠኒ ከሎ ብመንፈሳዊ ነገር ዝተነቓቓሕኩ ኮይኑ ዝስምዓኒ እዋን እዩ ዲፕሬሽን ዝዋግኣኒ ሰይጣን ኢሉ ፍላጻ ዝበዝሓኒ ኢሉ። ሓደ ሓደ ግዜ ኣሕዋተይ መከራኻ ክበዝሕ ከሎስ ማዕሪኡ ድማ ምጽንናዕ በትን በትን ይመጽእ። ስብሓት ንኣምላኽ ይኹን። ሎሚ ዳግማይ ተሓዲሱሲ ካብ ሸተተት ብትኽ ከይበለትኩም ከላ እግዚኣብሔር ምልስ ከብለኩም ትደልዩሉ ዝደለኹም ህይወት ኣሎ ዶኹም? ኩላትና ንጸሊ። ከም ብሓድሽ ድማ ኢዱ ኣብ ኣዒንቱ ኣንበረሉ እሞ ኣጸቢቑ ጠመተ። ሓወየ፣ ንኹሉ እውን ተቐሊዑ ረኣየ። ንስኻ መዕቆብየይ፣ ካብ ገጽ ጸላኢ ጽኑዕ ግንቢ ኢኻ እሞ፣ ልበይ እንተ ተሓለለ፣ ካብ ወሰን ምድሪ ኣባኻ ከእዊ እየ። ናብቲ ካባይ ልዕል ዝበለ ከውሒ ምርሓኒ። ሸተተተት ዝበልኩምላ መዳይ ህይወት ኣሕፍሩ ኣሕዋተይ። ኣነ ኣይኮንኩን ዝሓተኩም ዘለኹ። ጎይታ ዓመት ተወዲኣ ኣላ። ፍቓድካ ኣለልየ። ተሰሪዐ፣ ተሰኹዐ። እዚኣ ኣገልግሎተይ ለሲ ኣገልገልትን ኣሕዋተይን የፈልጡ፣ እሰይ ኣገልግሎተይ ተባሂለ። እዛ ዓመት ግን ከይመረሽኩ ትውዳእ ኣላ። ካልኣይ ሓድሰኒ። ሸተተተተት እንዳበልኩ ከም ሰብ ቆሮንጦስ ብቓልን ፍልጠትን መሊእኩም ነይርኩም ኢሎምሲ ናብ ባህሊ ሰብ in the same breath ኣሕዋተይ ኣብ ሓንቲ ምዕራፍ ታሪኾም ኣብቲኣ ብፍልጠት ዝመልኡ ሰባት በቲኣ ኸኣ ከም ባህሊ ሰብ ትኸዱ ኣለኹም። ሓንቲ ቀያሕ መስመር ገለ ነይራ ትመስል ስግር ዝበሉ ኣሕዋተይ። ዓቃል ተባህለ ሰብ ሙሴ ብናይ ሓንቲ መዓልቲ ነገር ግን ካብ ከነኣን ተሪፉ። ጴጥሮስ ኣይክሕድን ኢሉ ዝተመክሐ ሰብ ማለቱ ኮይኑ ኣሕዋተይ ኣይትፍረድዎ። ሓቁ እዩ፣ ካብ ውሽጢ ልቡ እዩ ንጎይታ ከም ዘይክሕዶ ተኣማሚኑ። ሓንቲ ንእሽተይ ጓል ግን ራዕ ኣቢላቶ። ተጠቕሰ ትሪኦ ልብኻ እዩ ዝበልዓካ። ካብኡ ወፂኡ ድማ መሪር ብኽያት በኸየ እዩ ዝብል። ኣታ ጎይታ ትፈልጥ ነርካና፣ ነጊርካኒ ነርካኒ ኢኻ። ሰይጣን ካሕየካ ተመነየልካን ኢልካና። ጎይታ ከመይ ገይረ ኣብዚ ኣትየ? ገና በለኻ ዶ ትጋገ? እታ ጎይታ ኢሉ መሪር ብኽያት በኸየ ኢሉ። ኣምላኽ ግና ሓዲስዎ። ኣነ ክሳዕ ዝፈልጦ ኣብ ሓድሽ ኪዳን ናይ ጴጥሮስ ካልኣይ ግዜ በታ ሓጢኣት እቲኣ ዝኸሶ ሰብ ኣይተረኽበን። ወዲቑ ከዲዑ ክነሱ ሓይሉ ተሓዲሱ ክምስክር ከሎ ኣብቲ መልእኽተቱ ክጽሕፍ ከሎ ድማ እዚ ነግረኩም ዘለና ሲ ጽውጽዋይ ዘይኮነሲ እዚ የሱስ እዚ ብታሪኽ ዘይኮና ንፈልጦ ሲ ኣረምሲስና ጥዓምናዮ እዩ። ሓይሉ ጥዒምና፣ ተመክሮ መለኮታዊ ሓይሉ ዝጠዓምና ሰባት ኢና ኢሉ እሱ እዩ ተራእይዎ። ድኻሙን ውድቀቱን ኣይኮነን። ዋይ? ተሓደሰ ህይወት ስለ ዝነበሮ፣ ዳግማይ ጎይታ ስለ ዝሓደሶ። ሓቲ ብምሕረት ኣምላኽ ክሓተኩም፣ ከምኡ ምግባር ስለ ዝፈቱ፣ ከም ኣገልገለ ቅኑዕ ስለ ዝኾነ፣ ኣይትንገሩኒ፣ ኣብ ልብኹም ግን ጎይታ ዳግማይ ምሕዳስ ተድልየኒ ኣላ እዚኣ ትብልኦ ነገር ተልያ፣ ሓቢርና ንጽሊ ኣሕዋተይ፣ ካብ ዘለኹም ተስኡ። ንኣምላኽ ትዛረቡ ዕድል ዝበኩም ኣሕዋተይ፣ ንዓይ ኣይኮነን። ገለ ተላትኩም ኣብ ህይወትኩም፣ ሎሚ እግዚኣብሔር ንገሮ፣ ጎይታ ከምቲ ዕዉር ሰብኣይ ዳግም ተንክፈኒ። ገረብን ሰብን ተሓዋዊስኒ ኣሎ። ናይ ምምዝዛን ክእለተይ ፋሕ ኢሉኒ ኣሎ እግዚኣብሔር። ክብሎ ዘይግብኣኒ ነገር ክዛረብ ዝመልቆኒ ዘሎ ፈትየ ኣይኮንኩን እግዚኣብሔር። ክኸዶ ዘይግብኣኒ ቦታ ዝኸዶ ዘለኹ ፈትየ ኣይኮንኩን እግዚኣብሔር። ሸተተተተተ ዝበልኩ ይመስለኒ ኣሎ እሞ እግዚኣብሔር ቁለበኒ። ቆብ ኣቢልካስ ምለሰኒ። ሓይለይ ሓድሰኒ። ሓይሊ ሃበኒ ከም ብሓድሽ በሎ ኣሕዋተይ። ኢያሱ እግዚኣብሔር ክነግሮ ከሎ ጀጂ እዩ ነይሩ ኣሕዋተይ። ንዘይፈርሒ ሰብ ኣጆኻ ኣይትብሎን ኢኻ። እግዚኣብሔር ክዛረቦ ከሎ እንታይ ኢሉ መስለኩም? ኣጆኻ ትባዕ ኣይበልኩኻን። ጫማ ሙሴ ዝረኣዮ ዘሎ ኢያሱ። ሙሴ ትማሊ ከምዚ ዝገበረ፣ እዚ ከምዚ ከማይ ነቢ ክትሰኣሉ እዩ ዝተባህለ፣ ኣብ ምድሪ ብምልእታ ዓቃል እዩ ዝተባህለ ሰብ፣ ነገስታትን ህዝብን ዝንቀጥቅጥሉ ዝነበሩ ሰባት፣ ግርማኡን ክብረቱን ዘይድፈር ሰብ፣ ምስኡ ክትዛረብ ሲ ዘይትበቃ ደፍርሓካ ሰብ፣ እግዚኣብሔር ምስኡ ክዛረብ፣ ከም ዓርኩ ገይሩ ምስኡ ይዛረብ ነይሩ ዝተባህለሉ ሙሴ፣ ኣነ ኢያሱ ከመይ ገይረ ከምኡ ክኸውን? ጀጂ ኣሕዋተይ፣ ሕልኑ ክዓርቦ ደልዩ። ሓቂ እየ ዝነግረኩም ዘለኹ። At that point እግዚኣብሔር ጽናዕ ትባዕ ዶ ይበልኩኻን ኢሉ። ኣሕዋተይ፣ ልብኹም ንስኹም ኢኹም ትፈልጡ። ንጎይታ ለምኑ ኣሕዋተይ፣ ጎይታ እዚኣ ህይወተይ። ኣነ ተስእየ ኣለኹ ምሳኹም ኣሕዋተይ፣ ክጽልየልኩም ዘይኮነ፣ ኮላይ ክጽልየለይ። ኣሕዋተይ፣ እስኪ ሕሰብ ሎማዓንቲ፣ ጎይታ እዛ ዓመት ትውዳእ ኣላ። 12 ወርሒ ክውዳእ ቀሪበን ኣለዋ። ኣብዛ መዳይ እዚኣ፣ እንተስ ከም ውልቅኹም ኣሕዋተይ፣ ኣብ ህይወትኩም፣ ኣብ ናብራኹም ኩሉ፣ ወይ ኣብ ኣገልግሎትኩም ኣሕዋተይ፣ ወይ ከም ማሕበር እውን ኣሕዋተይ ንጽልየሉ። እግዚኣብሔር ካልኣይ ሓድሰና። ዶባትና ይግፋሕ እግዚኣብሔር። ይኣክል በለና። ንሓልፎ ዘለና ጎይታ እስኻ ትርኢ ኣለኻ። ብጸጋኻ ተኣሚንና ገስጊስና ኣለና። ክብሪ ንሽምካ። እንተኾነ ግን እግዚኣብሔር ክንዘልል ናብ በረኽቲ ምእንቲ ክንወጽእ እግዚኣብሔር ካባና ናብ ልዕል ዝበለ ከውሒ ምሓን ምርሓና። እስከ ክጽሊ ዕድል ክህበኩም ኣሕዋተይ። እታ ነገርኩም ንስኹም ትፈልጡ። ከምዚ ሰብኣይ ዕውር ተኾንኩም፣ ጎይታ ሰብን ገረብን ተሓዋዊሱና፣ ወይ ከም ሰብ ቆሮንጦስ ምልኣት ኣለኩም ተባሂልኩም ተናኣድኩምሎ፣ ግናኸ ሕልፍ ኢልኩም ግን ከም ሰብ ክትመላለስሉ ዘለኩም ህይወት ኣለኹም ኣሕዋተይ። እስኪ ንዓይ ሓዊሱ ፍሉይ መዓልቲ ይኹነልና ኣሕዋተይ። ከም ኢያሱ እግዚኣብሔር ኣጆኻ ይብለና ኣሎ ኣሕዋተይ። እስከ ኣሕዋተይ፣ ኣብ ናይ ኢያሱ ጫማ ጌርኩም ሓቂ ኣብ ቅድሚ እግዚኣብሔር ዝጥበር ዝሕባእ ነገር የለን ኣሕዋተይ። ኢያሱ እግዚኣብሔር ልቡ ስለ ዝረኣዮ እዩ። ከም ሙሴ ኣይከውንን ኢሉ ምስ ዘረጠ፣ ምስ ፈርሐ፣ ምስ ተጨነቐ ኣባይ ኣጆኻ ኢልዎ። እስከ ናይ ጸሎት መንፈስኩም ተፈቲሕኩም ኣሕዋተይ። ጎይታ፣ ከምቲ ወዲ ዳዊት መሓረኒ፣ መዓልተይ እያ ሎማዓንቲ ዓይነተይ ክፈት ዝበለ እቲ ዕውር ሰብኣይ ኣይትሕለፈኒ በልዎ ንጎይታ። ብትብዓት ድማ ቅረቡ ኣሕዋተይ። እግዚኣብሔር እንታይ ትገብሩ መጺኹም ኢለ ክሓትት ከለኹ ኣሕዋተይ፣ ኩሉ ግዜ እዚኣ ክትሓስቡ ስለ ዝደለኹ እየ። ካብ መጻና እሞ ካብ ተዘረበና መዓልታ ትኹን እዚኣ ኣሕዋተይ፣ መወዳእታ ትኹን ሎማዓንቲ በሉ። ኣብታ ንዓኹም ምሕዳስ ዳግማይ ክትንክፈኩም እግዚኣብሔር ተደልዩልኩም ዘሎ ህይወት ኣብኣ እግዚኣብሔር ኣጆኹም ክብለኩም ከሎ ጎይታ ተቐበሎ ብእምነት። ጎይታ የስ ኣብርኸኒ፣ ከምቲ ዳዊት ዝጸልዮ ናብቲ ካባይ ዝዓበየ ከውሒ፣ ዝበረኸ ከውሒ እንታይ ግበረኒ? ናብኡ ምርሓኒ። እግዚኣብሔር ንኢያሱ ኣጆኻ ኢልዎ። ተስፋይ ድማ ንዓኻትኩም ኣሕዋተይ ከምኡ እዩ። እግዚኣብሔር ንዓይን ንዓኻትኩም ዝሃበና ተስፋ ኣሎ። እስኪ እዚኣ መዝሙር እናዘመርና ተፈቲሕኩም ኣሕዋተይ፣ ብመዝሙር ድዩ ብጸሎት ድዩ ሓራ ኮይነ መንፈስኩም። እወ፣ ብመንፈስ ክጽሊ ተደሊኹም እውን እግዚኣብሔር ኣብ ውሽጦም እናተሰምዓኩም፣ የስ፣ ሎማዓንቲ መዓልቲ እያ፣ ክሰግር እየ፣ ክብርኽ እየ፣ ከም ማሕበር ድማ ክንብርኽ ኢና፣ ናብ ኣኽራን ክንድየብ ኢና፣ ኣብ ታሕቲ ዘቒጥና ንነብር ኢና፣ ብርሃንና ክሰፍሕ እዩ። ብርሃነይ ክሰፍሕ ኢልኩም እስከ በዚኣ ምስዛ መዝሙር ኮይንና ክንጽሊ ኢና። ድሓር ሓቢርና ክንጽሊ ኢና። ኣሕዋተይ፣ እታ ኣተሲኣትኩም ዘላ ርእሲ ናብ እግዚኣብሔር እናሓሰብኩም፣ ጎይታ ኣጆኻ ክብለኩም ከሎ እግዚኣብሔር ኣብታ ተተሲኣትኩም ኣርእስቲ እስኪ ሓይሊ እዩ። ወዘመርቲ ከምኣ እዮም ዝብሉ ዘለዉ። ኣብ ሕማምካ ፈውሲ፣ ኣብ ጭንቀትካ ድማ ኣብ ዝሕልናኻ ዝዓረቦ ሓይሊ ኢኻ ኣነ። ሃሌሉያ። ጸሊ ኣሕዋተይ፣ እታ ዝኸበደትኩም ነገር፣ መንፈስ ክብደት ዘላትኩም ጉዳይ እግዚኣብሔር ንገርዎ። ከምቲ ዕውር ሰብኣይ ድማ ካልኣይ ግዜ ክትብሉ ተነጺሩ ናይ ምምዝዛን ክእለትኩም ክሕደስ ከም ብሓድሽ ሓይልኹም ክመልእ ኣሕዋተይ። ክንወጽእ ከለና ካብዚኣ እዚ ካልኦት ሰባት ኬና ክንወጽእ፣ ጽባሕ ሰንበት ክንራኸብ ከለና ካልእ ሰብ ኬና ክንወጽእ። እግዚኣብሔር ተስፋ ሂቡና እዩ። ኣጆኻ ኢሉና ኣሎ። ኣብ ሕማምካ ፈውሲ፣ ኣብ ጭንቀትካ ተስፋ፣ ኣብ ድኻምካ ሓይሊ ኣለኹልካ ኣነ። ጎይታ ተስፋ ሂቡና እዩ ኣሕዋተይ። እስኪ እናተሰማዓኩም። ዘመርቲ እንታይ ኢሎም ኣለዉ? ሰሓበኒ ኢሉ። ሓደ ሓደ ግዜ እግዚኣብሔር፣ ኩሎም እዞም ባሮት እግዚኣብሔር ዝረኣናዮም፣ ዳዊት ከምኣ ኢሉ፣ ናብቲ ካባይ ልዕል ዝበለ ከውሒ እንታይ ገበረኒ? ኣውፅኣኒ፣ ኣበርኸኒ። ኣብ ዘለኹ ኾንካ ክትሕግዘኒ ኣይትፈትን። ኣበርኸኒ። እዛ ሓዳሽ ዓመት ትመጽእ ዘላሲ ጎይታ ፍሉይቲ ዓመት ትኾነለይ። ኣብ በረኽቲ ድመላለሰላ። ነገራተይ ኩሉ ተቐይሩሲ ናይ ምምዝዛን ዓቕመይ፣ እቲ መንፈሳዊ ኢልዎ ዘሎ ነገርሲ ተሓዲሱ፣ ዳግማይ ተተንኪፉሲ ኣነጺረ ዝርእየላ ዓመት ክትከውን። እንተስ ኣብ ምልላይ ፍቓድካ፣ እንተስ ኣብቲ ዘለለኽዎ ፍቓድካ ምስኳዕ፣ እንተስ ኣብቲ ተሰኳዕኩሉ ምምራሽ ክኽእልሲ እግዚኣብሔር እዛ ዓመት እዚኣ ፍልይቲ ትኾነለይ። ከምዚ ኢልኩም ኣይትውጽኡ ኣሕዋተይ። እታ ትስማዓኩም ዘላ ነገር ንጎይታ ደገ ክፈትሉ። ቁጽርና እዚ ስለ ዝበዝሐ ዳርጋ ኩላትና ተሲእና ስለ ዘለና ናብ ቅድሚት ወጺና ክንጽሊ ኣይንኽእል ኢና። ኣኣብ ዘለኹሞ ግና ክንጽሊ ኢና ኣሕዋተይ። ኢድኩም ንላዕሊ ኣንቢርኩም ተኣምንዎ ንጎይታ እሞ ሓቢርና ክንጽሊ ኢና። ጎይታ ኣተሲኣትኒ ዘላ ነገር እስኻ ትፈልጥ። ነገረይ እስኻ ትፈልጥ እግዚኣብሔር። ደብዚዙኒ ዘሎ ናይ ምምዝዛን ክእለተይ ድዩ? ሓይለይ የዕሪብዎ ዘሎ? ንስኻ ትፈልጥ እግዚኣብሔር። ነገረይ ክቕየር፣ ታሪኸይ ሎማዓንቲ ክቕየር፣ ሓድሽ ነገር ኮይነ ክወጽእ፣ ናብ በረኽቲ ክወጽእ እሞ ጽባሕ ንግሆ ነዛ ዝሓለፈት ዓመት ክሪኣ ከለኹስ ኣብ ትሕተይ ክሪኣ፣ ኣነ ብላዕሊ ኮይነ ንዓመት፣ እዛ ዓመት እዚኣስ የስ ረሲዐኪ እንዴ፣ ኣብ በረኽቲ እየ ዘለኹ፣ 2024 ሲ is a special year for me ክንብል ክንክእል ኣሕዋተይ። እስኪ ሃሌሉያ። እግዚኣብሔር ናብቶም ንዕኡ ዝመጹ ሽሙ ዝጽውዕ ዘበለ እንታይ ኢልና መጽሓፍ ቅዱስ ኣይሓፍርን እያ ትብል። እግዚኣብሔር ጸዊዑ ዝሓፍር የለን። ኣሕዋተይ፣ ሓደ ሓደ ግዜ ኣብ ከቢድ ኩነታት ከለኻ እውን ልብኻ ምስጋና ዝመልእ ዝጠዓምካዮ ኣምላኽ ስለ ዘሎ እዩ። ስብሓት ንኣምላኽ ይኹን። ኢያሱ፣ ሶሪ፣ ዳዊት ሳኦል መጺኡ ከዕጥቖ ምስ በለ ሓጺንን ገለመለን ምልእ ምስ ኣበሎ እንታይ ኢሉ? ኖ ንጉስ፣ እዚ ክኸብደኒ እዩ፣ እዚ ሓጺን እዚ ድርዒ ገይረ ኣይፈልጥን እየ። ብናይ ሎሚ ዘመን ቋንቋ ክትሪኦ ከለኻ ታህዲድ እዩ ዝመስል ጳውሎስ ዳዊት ዝዛረቦ ነበረ። ቆልዓ ከለኹ፣ ንእሽተይ ከለኹ ኣብ በረኻ ድቢ መጺኡሲ ጠለ በጊዐ ክወስደለይ ከሎ ብጭሕሙ ሒዘ ከምዚ፣ ኣነ ከማ ክትሓስቦ ከማን ኣይትኽእልን፣ ከመይ ገይሩ እዩ ቆልዓ ከምኡ ዝገብር? ንዳዊት ግና ተመክሮኡ ምኽንያት ነይርዎ ኣሕዋተይ። ኣምላኽ ኣርእዩኒ እንድዩ። ዝጠዓምክዎ ኣምላኽ ሕጂ ኸኣ ከውጸኒ። ሎሚ ከፊእኒ ሕማቕ ኣለኹ ማለትሲ፣ ትማሊ ዝረኣኽዎ ኣምላኽ ስለ ዝኾነሲ ምሳይ ኣሎ፣ ይእመኖ እየ ማለት እዩ ኣሕዋተይ። ተስፋ ይገብር ኣሕዋተይ፣ እግዚኣብሔር ንነፍሲ ወከፍና ገለ ተዛሪቡና ክኸውን። ሓይልና ክሕደስ፣ ዝጠፍኣና ዝሃሰሰ መንፈሳዊ ጸጋታት እንድሕር ኣሎ ክሕደስ ኣሕዋተይ። እንብህጎ ግናኸ ዘይተመኮርናዮ መንፈሳዊ ውህበታት ተሎ ድማ እዚ ውህበት እዚ ኣሕዋተይ ውሽጥና ክኣቱ ሓድሽ ተመክሮ ክኾነና። ዝለመንዎ ዝሓለፈ ሰንበት ነበረና ስብከት ኣሕዋተይ። ኣቦ ዶ ዓሳ ለሚንዎሲ ኣይናይ ዕንቅርቢት ዝህብ ኢሉ። ነቶም ዝለመንዎ ግዳ ከመይ ኣብዚሑ መንፈስ ቅዱስ ዘይህቦም። ንሰብ ኤፌሶን ድማ ካብቲ ንልምኖ እንሓስቦ ኣዕዚዙ ክገብር ዝከኣሎ። ኣሕዋተይ፣ እዚ ሓሳብ እዚ ሒዝና ንውጻእ ሎማዓንቲ። ስብሓት ንኣምላኽ ይኹን። እስኪ ንጎይታ ክብሪ ንሃቦ፣ ነመስግኖ። የስ ጎይታ ተዛሪብካኒ ኢኻ። Next Sunday I'm not going to be the same person. መዘላ መዓልታተይ ፍሉያት እየን። ነገረይ ተዛሪብካ ኢኻ ሎማዓንቲ። ከምቲ ንዳዊት፣ ንሙሴ፣ ንኹሎም ተዛረብካዮም፣ ነገረይ ሓዲስካ ኢኻ ሎማዓንቲ በልዎ። ሃሌሉያ። መስገን። ሃሌሉያ፣ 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 ሃሌሉያ። ሃሌሉያ። ካባይ ልዕል ናብ ዝበለ በረኽቲ ቦታ ኣውጻኒ ንበሎ እስኪ እግዚኣብሔር ይመስገን። ካባና ልዕል ናብ ዝበለ፣ ካባና ልዕል ናብ ዝበለ።